ምናልባት ከምዚ ክንገልጾ ዝጸናሕና ኣብ ከባቢኹም ንዝካየድ ዘሎ ፈተነታት ናይተን ተቐዳደምቲ ብምልኣት ኩለን ተቐዳደምቲ ብሓባር ኣብ ምፍሻል ከመይ ይሰርሓ ኣለዋ ናይ ነፍሲ ወከፍ ሃገራዊት ጋንታ? ሕጂ እቲ ጸወታ ክብራብ ኣብ ሰለስተ ሃገራት ዝተደረተ ይመስል። ኤርትራ፣ ደቡብ ኣፍሪቃ ከምኡ ድማ ኢትዮጵያ። ብሓቂ ካብዚ ግን እተን ዝተረፋ ሃገራት ዳርጋ ዝወጻ ክንብለን ንኽእልና። ናይጀርያ ብውሑዳት ዝኾኑ ተቐዳደምቲ እያ ትሳተፍ ዘላ እምበር ዘርጠብጠብ ይብላ ኣለዋ። ብሓቂ እቲ መጥቃዕቲ ዝበዝሕ ግዜ በዚ ናይ ከባቢና ወላ ብገለ ዜረ ዝተዓዘብኮ ደቡብ ኣፍሪቃ እየን ዝፍትና ዘለዋ። ከመይ ይመስል ግን እዚ ኣብ ናይ ሓይሊ ደይኮነ ኣብ ናይ ሓንጎል ጸወታ እዩ። ስለዚ ናይ ደቡብ ኣፍሪቃን ኤርትራን ዝገብሮ ዘለዋ መጥቃዕታት ኢትዮጵያ ልእም ኢላ ትዕዘቦ ዘላ ትመስል። ጽቡቕ፣ ሕራይ ሚካኤለ፣ ጸኒሕና ክንምለሰካ ኢና። ምናልባት ካብዛ ሚካኤለ ዘለዓላ ነጥቢ ክንወስዶ ንኽእል፣ ተቐዳደምቲ ሃገራዊት ጋንታ ኢትዮጵያ ዝበዝሐ ሓይሊ ናብ ምክልኻል ምግባረን ምናልባት ምስ ምንዋሕ ውድድር ዝሓዝኦ ስትራቴጂ ክህሉ ይኽእል ዶ? ምናልባት እንድዒ በዚ ክንሪኦ ዝጸናሕና ምናልባት ምናልባት እሰን ኣብ ሙሉእ ብቕዓት ዘለዋ ይመስላ። ምክንያቱ ኣርባዕተን ተዛማዲ ብቕዓት ኣለዎም። ብሓንሳብ ዓቐበት ክድይባ ንርእየን ኣለና። ብውህደት እናኹለላ ውድድር ክመርሓ ንርእየን ኣለና። ስለዚ እቲ ዝበለጸ ብቕዓትና ካብቲ 65 70ን እዮም ኢና መጥቃዕትታት ክንገብር ዓይነት ሓሳብ ወይ ስትራተጂ እውን ክህሉ ይኽእል መስለኒ። ኣብቲ ናይ በዓል ሚካኤለ ዘለዎ ቦታ ምናልባት ደቡብ ኣፍሪቃውያን ዝያዳ ይወጻ ኣለዋ ክኾና ክእላ እየን። ብድበዝሕ በቲ ንዕዘቦ ዘለና እተን ኢትዮጵያውያን ነቲ ውድድር ዝቕልስኦ ዘለዋ ኮይኑ እዩ ዝረኣየና ዘሎ ንዓና። ግን ከምዚ ዓንተወይ ተኽሉ ጽብቕቲ ዘለዓላ ኣርእስቲ እቲ ምቹእ ቦታ ንብሎ ማለት እዩ። በቲ በዓል ሚካኤለ ዘለዎ ስቱድዮ ቦታ ምቹእ ቦታ ናይ ደቡብ ኣፍሪቃውያን ከይከውን እሞ ደቡብ ኣፍሪቃውያን ከኣ ኣብኡ ምናልባት ነቲ ጸወታ ይቕልስኦ ክህልዋ ይኽእላ እየን። እምበር ብሓፈሽኡ ከምዚ ክንትንትኖ ዝጸናሕና ዝያዳ ኣብ ኤርትራውያን ናብ ኢትዮጵያውያን ምቕላስ እዩ ዘሎ በቲ ንሪኦ ዘለና ማለት እዩ። ምናልባት ሕጂ ተቐዳደምቲ ብልክዕ ኣበይ ቦታ ኣለዋ፣ ንመናሃርያ ከይደን ኣብ ምምላስ እየን ዝርከባ ዘለዋ ንሓምሻይ ዙርየን። ካብዚ ግዜ እዚ ጀሚሩ ጸዓት እናጎደለ፣ ምርድዳእ እናወሓደ፣ ኣተኩሮ እናጎደለ እዩ ዝኸይድ። ኣብዚ እዋን እዚ ገለገለ ተቐዳደምቲ ኣይርኢ ሰምዑ ዓይነት ዝኾኑሉ ግዜያት እውን ኣሎ። ስለዚ ክሳብ ክንደይ ካብ ካልእ ዓይነታት ስፖርት ፍልይ ዝበለ ሃልኪ ኣለዎ ቅድድም ብሽክለታ እግሪ መንገድና ካብ ጥቕስ ከነብሎ? ብሽክለታ ብዙሕ ግዜ ገሊጽና ኢና። ድሕሪ ኣትሌቲክስ ኣብ ማራቶን ጉያ ማለት እዩ ትሰርሖ ሃልኪ ኣብ ብሽክለታ እዩ ዘሎ። እንዳበላዕኻ እንዳሰተኻ እዩ ዝኽየድ እኮ። ኣብ ሰውነትካ ዘሎ ጸዓት ክውዳእ ምዃኑ ስለ ትፈልጥሲ ንዕኡ እንዳተካእኻ ንዕኡ እንዳተካእኻ ዝኽየድ ስፖርት እዩ። ስለዚ ከም ዝገለጽካዮ ኣብ ብሽክለታ ንልዕሊ 2 ሰዓት ንልዕሊ 3 ሰዓት ሓንሳብ ሓንሳብ 5 ሰዓት ዝጸንሕ ውድድራት እዩ ዝግበር። 5 ሰዓት ኣብ ኦፊስ ከለኻ ኢኻ ትጠሚ። እሶም 5 6 ሰዓት ኣብ ብሽክለታ ተወጢሖም ኣማኢት ኪሎ ሜተራት ንኽሽፍኑ እዮም ዝሕተቱ። ዓቐበት ክድይቡ፣ እዚ ኩርኳሕ ዝኾነ መንገዲ ክሓልፉ፣ ገለመለ ብዙሕ ብዙሕ ብድሆታት እዩ ዝቕረበሎም ኣብቲ ቅድሚኦም። ነዚ ኩሉ ብድሆታት በዲሆም ክኸዱ እንድሕር ኮይኖም እቲ ተኸዚኑ ዝመጸ ጸዓት ፈጺሙ ኣኺልዎም ኣይፈልጥን እዩ። ስለዚ ጸዓት እናወሰኽካ ትኸዶ ስፖርት እዩ። ብጣዕሚ ከቢድ ስፖርት እዩ፣ ፍሉጥ እዩ። ሕጂ ኣብዚ መወዳእታ ከዓ ከምዚ ንስኻ ዝገለጽካዮ ሓንጎል ይጎድል እዩ፣ እግሪ ይጎድል እዩ። ኣሰልጣኒ ክገብሮ ዝደለየ ነገራትሲ ሰማዒ እዝኒ ዝስእነሉ እዋናት ኣብቲ ናይ መወዳእታ። ምናልባት ኣብ ሓንቲ ውድድር ኣነን ተስፋልደትን እኳ ብዝግባእ ንዝክራ ንኸውን፣ ኣስመራ ከረን ኣስመራ ዝነበረትሉ መርሃዊ የማነ ሃዲሙ፣ ካብ 20 ካብ ሰረጀቃ ሕልፍ ምስ በልና ዝሃደመሉ እዋን ፈሳሲ ደልዩ። ሕጂ ነብሱ ከዓ ኣቃጺልዎ እዩ ማለት ክሰቲ ከማን ኣይኮነን ደልዩ። ሕጂ ፈሳሲ ደልዩ ማይ መሲልዎ ብራኮ ጽማቕ ነይሩ ዝክሮ እንድሕር ኮንካ በቃ ማይ መሲልዎ ንዑ ኣይርድኦን እዩ ዘሎ። ስቲል ኣብ ነብሱ ልክዕ ከምዛ ማይ ከስኪስዎ ማለት እዩ፣ እቲ ረስኒ ስለ ዝፈጠረሉ። ደሓር ምስ ኣተወ እዩ ማይ ገይሮም ምስ ኣዝሓልዎ ገለ እዩ እቲ ጽማቕ ኣብ ነብሱ ምስ ተጨማለቐ ጽማቕ ከም ዝሓጸቦ ነብሱ ተረዲእዎ። ከምዚ ዓይነት ነገራት ብዙሕ ኣሎ፣ ብፍላይ ኣብ ማእከል ቅድድም ዘጋጥም። ኣብ ቁሪ ኣለካ ተቐዳደምቲ ሕጂ ናይ መርሃዊ ቅዱስ ዘዕለለኒ ኣብ ሳንሪሞ ዝበሃል ውድድር 300 ኪሎ ሜተር እዩ። እታ ዝነውሐት ውድድር ኣብ ዓለምና ምናልባት እሳ እያ። ሚላኖ ሳንሪሞ። ሚላን ሳንሪሞ። 300 ኪሎ ሜተር ቀሪቦም ከመይ ኢሎም ክሽፍንዎ እዩ እቲ ዝበዝሕ ሰብ ክሓስቦ ዝኽእል። እቲ ዝበርትዐ ቁሪ ከዓ ሽዑ እዩ። ኢድካስ ዘይኢድካ ኾን። በዚ ውድድር ጽበየካ ኣሎ፣ በዚ ፍሬኖ ክትሕዝ ትሽገር ኣለኻ። ግደፎ እቲ ምዝዋር፣ እቲ ካሎሪ፣ እቲ ገለ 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 ግደፎ። እቲ ቁሪ ጥራሕ ዝጻባኣካ። 300 ኪሎ ሜተር ከዓ ይጽበየካ ኣሎ ብቅድሚት። ሕጂ እስካዕ ክንደይ በቃ ብርቱዕ እዩ ቅድድም ብሽክለታ። እቲ ዓቕሊ ንዑ ዝኸውን ከይወነንካ፣ ንዑ ከየዋህለልካ እንተ ደኣ ኣቲኻዮ፣ ኣብ ሓጺር እዋን ብዙሕ ግዜ ድሕሪ ኣስተውዒልካ ብሽክለታ ተስፋ ምሃብ ይኸልኣካ እዩ፣ ማለት ተስፋኻ ጽንቀቖ እዩ። እዚ እንታይ ዘርእየካ፣ ከምዚ ዝበልካዮ፣ ከቢድ ስፖርት ምዃኑ እዩ ዘረድኣካ ማለት እዩ። ኣብ ርእሲኡ ግን ተወሳኺ እንታይ ኣሎ? እስኻስ ከምኡ ትሃልኽ ኣለኻ፣ ተጥፍእ ኣለኻ። እዚ ትእዝዞ እስኻ እዩ። እስኻ ኣእምሮኻ ክትእዝዞ ትኽእል ኢኻ። ክደኽመካ ክእል እዩ ኣእምሮኻ፣ ግን ክትእዝዞ ትኽእል ኢኻ። የእጋርካ ክደኽመኻ ክጠልመኻ ክእል እያ፣ ግን ክትእዝዘን ትኽእል ኢኻ። ክትእዝዛ ዘይትኽእል ነገር ከኣ ምሳኻ ኣላ፣ ብሽክለታኻ ማለት እዩ። ክትእዝዛ ትኽእል ኢኻ፣ ግን 100 ካብ 100 ከኣ ትእዝዛ ኣይትኽእልን ኢኻ። ንእምሮኻ እኳ ምእዛዝ እናሰኣንካ። እታ ብሽክለታኻ እኮ ገለ ነገር ሃሪምዋ ክትስበር ትኽእል እያ። እዚ ኩሉ ሃሊካ፣ እዚ ኩሉ ጎይኻ፣ ካቴና ክስቀለካ፣ ክሞልቀካ ይኽእል እዩ። ባዕልኻ ደምጸኻዮ ዘይኮነ፣ ብኮ ኮነካ ይኽእል እዩ ጎማ። መሊሱ ከኣ እዚ ዓይነት ክብደት ከኣ ኣለዎ ማለት እዩ ብሽክለታ። ነብስኻ ጥራሕ ደይኮንካስ ካልእ ኣካል ከኣ ኣለዎ። እስኻ ክትእዝዞ ዘይትኽእል እሞ ከጋጥመካ ዝኽእል ከኣ ነገራት ከኣ እዚ ኣሎ። ኣሜሪካዊ ናይ BMC ቲጄ ቫን ጋርደን። ቲጄ ቫን ጋርደን። ኣብ ናይ ብጫ ማልያ ተወዳዳራይ ከሎ ኣብ ቱር ዲ ፍራንስ ሰዓል ሓመም። ሰዓል ከኣ ኣብ ምዝዋር 60 70 ሚእታዊት እያ ተጉድለካ። ምክንያቱ ስርዓተ ምስትንፋስ ስለ ተጥቅዕ። ሻምፒዮን 97 ናይና ዘካርያስ ህያው ኣብነት ኣለና። ቅድሚያ ዝነበረት ውድድር ጅራ ስዒሩ በቲኹ መፂኡ ሰዓል ሓሚሙ ንሰንበቱ ኣስመራ ከነራሕሪሖም ማለት እዮም። ሰዓል ክሳብ ክንደይ ከቢድ ውድድር። ምስ ኦክሲጅን እያ ተፃባእካ ተባእሰካ ሰዓል። እዚ ናይ በዓል ብሽክለታ ኣትሌቲክስ ገለ መለ ከዓ መን ብዙሕ ኦክሲጅን ኣቃፀለ እዩ እቲ ውድድር። እቲ ናይ ኦክሲጅን ዘቃፅል ሞተረ ኣብ ውሽጥኻ ዓኪሰ እንተኢሉካ ኦክሲጅን ከየቃፀልካ ዋላ ሓንቲ ክትገብር፣ ወላ እቲ ሓይሊ እኮ ኣሎ ውሽጥኻ። ግን ነዳዲ እዩ ኦክሲጅን፣ ነዳዲ ከዓ ከም ድላይካ ተውፅእን ተእቱን እንተዘይክኢልካ ፀገም እዩ። ሕጂ እዚ ኩሉ ስዒሩ ነታ ውድድር ተዳልዩላ ናይ ቲጄ ቫን ጋርደን እሞ እታ ዝዓበየት ናይ ዓለም ውድድር እያ። ኣብ GC ከዓ ናይ ካልኣይ ናይ ሳልሳይ ተወዳዳራይ እናሃለወ ሰዓል ሓሚሙ። ብጣዕሚ ፈታኒ ብሽክለታ፣ ፈታኒ ፈታኒ። ናይ ውሽጢ ሃገር እውን ኣለና። ኣስመራ ባረንቱ ዝነበረሉ ኣብ ውፅኢት ክኣቱ እዩ እናተባህለ ማሕሙድ ዓብዱ ኣብ ማእከል ብሽክለታ እናሃደ ተወጢሑ ናብ ውድድር እናቐረበ ከሎ ከብዱ ክቆፃፀር ኣይከኣለን። ናይ ውፅኣት ዓይነት ገይሩሉ። ኣብ ሬትስ ከለዉ እዩ። ከይፈተወ ብትእዛዝ ናይ ደሳለ ነጋሽ ኣብታ ዘለዋ ኣብታ ብሽክለታ ኮይኑ እተን ርስሓቱ ደፊእዎ። እዚ ህያው ኣብነት ኣብ ብሽክለታ እዩ። ደሓር ከማን ከም መስሓቅ ይጥቀምሉ ነይሮም። ምክንያቱ ቀዳማይ ምስ ኣተወ፣ ቀዳማይ ዲ ካልኣይ ኣትዩ ይመስለኒ፣ ኣብታ ምስቶም ቶፕ ገለ ምስ ኣተወ እቲ ህዝቢ ክሕዞ ኢሉ ምስ መፀ ክስታይ ኮይኑ ተባላሽ እዩ ገለ መለ። ሓቅኻ እንዲኻ፣ ቀዳማይ ክትኣቱ ብድሕሬኻ መን ክኸይድ? እዚ ኣዝዩ ፈታኒ ዓይነት ስፖርት እዩ። ምክንያቱ ኣብ ኩዕሶ እግሪ እንድሕር ርኢናዮ መን እንታይ ሓሚሙ ዕረፍቲ ይወስድ ሲ ይወፅእ ከማን። እወ፣ ንፈልጦም ኢና። ይቕየር። ብጣዕሚ ብዘይጠቅም ሕማም ካብ ሃገራዊት ጋንትኦም ዘዕርፉ፣ 10 መዓልቲ ሰሙን ዘዕርፉ ተፃወትቲ እውን ኣለዉ። እዚ ክሳብ ክንደይ ቅድድም ብሽክለታ ኣዝዩ ኣህላኺ ፈታኒ። ናይ ተስፎም ዑቕባማርያም ኣሎ ናይ ቀረባ ኣብነት። ኣብ ዝሓለፈ ዓመታት ኣስመራ፣ ባፅዕ ኣስመራ ኣብ ዙር እንከለና ኦሞረድዮ ሃንደበት ሓሚሙ እሞ እታ ዝኸፍአት ሕማም ከዓ ከም ተቐዳዳማይ ከተጓንፈካ ትኽእል ሲ ሕራይ ኢድካ ክትስበር ትኽእል፣ ክትሓምም ትኽእል፣ ሰዓል ኮፍ ከይበልካ ግን ኣበይ ክትበፅሕ ትኽእል? ኣነ ሽዑ ንዝክሮ ኢና። ኣብ ህይወተይ እታ ዝኸበደት ስቃይ ኢሉ እዩ ዝገልፃ ተስፎም ዑቕባማርያም። ሕጂ እዚ ነገራት እዚ ተፃዊሮም ግን ተቐዳደምቲ ብሽክለታ ማለት ሲ ብዙሕ ነገራት ዝሰርሑ ብዙሕ። ተስፎም ድሕሪኡ ካብ ኮረሻ ብሽክለታ ኣይወረደን ማለት ሲ ኣይፀላኣን ከማን ነታ ሴላ። መሓሙድ ዓብዱ እዚ ኩሉ ኣጋጢምዎ ንፅባሒቱ እውን እኮ ናብ ውድድር ተመሊሱ እዩ። ሕጂ ፍሉይ ዓይነት ናይ ውድድር መንፈስ፣ ናይ ቃልሲ መንፈስ ዘሕድር ዓይነት እዩ። ንኣብነት ሕጂ ክሪስቶፈር ፍሩም ሲ ብደረጃ ዓለም ሓደ ካብቶም ዓበይቲ ተቐዳደምቲ ኢና ንብሎ። ብደረጃ ኣታዊ ግን ማዕረ ሓደ ናይ ወልቭስ ተፃዋታይ ከማን ገንዘብ ኣየእቱን እዩ ብዓመት። ድሕር ብኩዕሶ እግሪ ኣነፃፂርካዮ። ስለዚ ገንዘብ ዘይትረኽበሉ ክሳብ ክንደቲ ዓብዪ ብዙሕ ነገር ዘይትገብረሉ ዓይነት ውድድር እንከሎ እቲ ፈቕሩ እቲ ዘሕድረልካ ሕማም ግን ኣዝዩ ዓብዪ ዓይነት ውድድር እዩ። ትውስኾ ነጥቢ ተሎ መድረክ ገድፈልኩም። እስኻ ናይ ክሪስ ፍሮም ትብል ኣለኻ፣ እሱ ግዳ ደይጠሚ ሰልሲኑ ሃፍታም እዩ እኮ። ክንቲኦም እዩ ደይኮነ እምበር። እዋ። ንናቶም ክልተ ዝለዓሉ እንዲኽና። ኣብዚ ዓዲ እኮ ንብሽክለቶም ኣሽሓት እንዳቀለቡ 10 ዓመት ኮርሶ ዝገበሩ ጋንታ ከይረኸቡ ሰባት ኢኻ ትረክብ። እታ ብሽክለታ ሲ 1 ኪሎ ሜትር 1 ቅርሺ እያ ትበልዕ። ብጣዕሚ እያ ክብርቲ። 100 ኪሎ ሜትር ዘዊርካ መፂኻ ሲ 100 ናቕፋስ ናይ ገለመለ ናይ ገለመለ ትውዲ ኢኻ። ክቡር እዩ ማለት እቶም ወለዲ ነዚ ተፃዊሮም እዮም ነዞም ተቐዳደምቲ ኣብቲ ዝብፃሕ ዘብፅሖም ዘለዉ። እተን ጋንታታት ነዚ ተፃዊረን ኣብቲ ክሳይ ዘብፅሖም ዘለዋ። ግን እንታይ ትርኢ? መውደቕቲ ኣጓኒፉ ኣሎ ተቐዳደምቲ ሃገራዊት ጋንታ ኤርትራን ኢትዮጵያን እየን መስለኒ። መውደቕቲ ኣጓኒፉ ኣሎ። ክቡራት ተኸታተልቲ፣ እዚ ኣብ ዓቐበት ናይ ከባቢ ፎርቶ ዘጋጥም ዘሎ መውደቕቲ እዩ። ምናልባት ቦታ ንምሓዝ ተቐዳዲምካ ኣብ ቅድሚት ንምፅናሕ ዝዕላሙ ዓይነት እዩ ዝመስል። ዝኾነ ከቢድ መውደቕቲ እኳ ኣይመስልኒ። ድሮ ተቐዳደምቲ ተሲአን እውን ናብ ውድድር ኣምሪሐን ከም ዘለዋ እዚ ንከታተሎ ዘለና ይመስለኒ። ትዕግስቲ ገብረ ህይወት ክትከውን ትኽእል እያ ዝብል ገምጋም ኣለና። ኣብዚ ኮይነ እንድሕር ኣስተፊለ። ሞሳና እያ ሕርቃና ትገልጽ ዘላ። ልዑል ትጽቢት ነይርዋ ይመስለኒ ብዛ ተቐዳዳሚት። ብቴሌቪዥን እያ ትከታተሎ ዘላ ኣብ ባሕቲ መስከረም ኮይና። እዋ፣ እዋ። ብዝኾነ ኣብ ቅድሚት ዘለዋ መራሕቲ ተቐዳደምቲ እንታይ መጥቃዕቲ ፈጺመን ካብ ከባቢ ቤተክርስትያን እንዳ ሚካኤል ንዘሎ ስእሊ ብምምልካት ክንዕዘብ ኢና። ኣዝዩ ከቢድ መጥቃዕቲ ከም ምዃኑ ግን እቲ ካይዳ ናይ ተቐዳደምቲ እውን ክሕብረካ ክእል እዩ። ኩለን ኣብ ሓደ ላይን ተሰሪዐን እየን። ነቲ መጥቃዕቲ ወይ ንመጥቃዕቲ ከካይዳ ወይ ክከላኸላ ክፍትና ተዓዚብናየን። እዚ እቲ መጥቃዕቲ ውፅኢት ናይቲ መጥቃዕቲ እዚ እንከታተሎ ዘለና እዩ። ተቐዳደምቲ ሃገራዊት ጋንታ ኢትዮጵያ እየን ኣብ ቅድሚት ዘለዋ። ስለዚ እቲ መጥቃዕቲ ክቕፅል ድዩ እንደገና ንሰን እውን ትንፋስ ክረኽባ ንድሕሪት ክጥምታ እዚ እንከታተሎ ዘለና ክኸውን እዩ። ሃገራዊት ጋንታ ኤርትራ ኣነ ከም ዝመስለኒ እታ ቀንዲ ተወዳዳሪት ወይ ከዓ ንዓወት ዝፅበያ ከይኮነት ኣይተርፍን እያ። እታ ንድሕሪት ተሪፋ ወዲቓ ንብላ ዘለና ተቐዳዳሚት ክፅበያ ዝደለያ እየን ዝመስላ ዘለዋ፣ ስሒበን ከእትዋ። ስለዚ ንድሕሪት ገፀን ክጥምታ ይርእየን ኣለኹ። ካብታ ዓባይ ጉጅለ ቁሩብ ትርፍ ኢለን ኣለዋ። እዛ ተቐዳዳሚት ወዲቓትና ዘላ ምናልባት ካብተን ኣብ መወዳእታ ስፕሪንት ክገብራ ዝኽእላ ወይ ዝናብ ወይ እዚ ግን ኣዋፃኢ ኣይኮነን። ምክንያቱ ብዝተኻእለካ መጠን ሓደ ተቐዳዳማይ ክትፅበ ኣብ ቅድሚት ንዘሎ መጥቃዕትታት ናይ ምፅዋር ተኽእሎኻ እውን ኣዝዩ ክውሕድ ስለ ዝኽእል ብዝተኻእለ መጠን ኣብ ቅድሚት ምፅናሕ እዩ እቲ ዝሓሸ። ኣበየናይ ውድድር ኢኻ ከምኡ ዓይነት ዕድላት ትፈጥር ወይ ኣበየናይ ውድድር ኢኻ ከምኡ ዓይነት መስዋእትታት ትኸፍል? መብዛሕትኡ ግዜ ኣብዚ ናይ ሓደ መዓልቲ ውድድራት ከምዚ ልሙድ ኣይኮነን። ኣብ ናይ ዙር ውድድራት እዩ፣ ምክንያቱ እቲ ውፅኢት እውን ክትቆፃፀሮ ስለ ዘለካ። በቲ ኮይኑ በቲ ግን ድሮ ተፃወትቲ ሃገራዊት ጋንታ ኢትዮጵያ የጥቅዓ እየን ዘለዋ ከምዚ ንከታተሎ ዘለና። ኣብ ድሕሪአን እውን እዘን ክልተ ተቐዳደምቲ ሃገራዊት ጋንታ ኤርትራ እየን ዝርከባ። ክቡራት ተዓዘብቲ፣ ሕጂ ናብ ካልእ ናይ ውድድር ቦታ፣ ናብ ካልእ ናይ ውድድር መድረኽ፣ ናብ ከባቢ ሜዳ ባሕቲ መስከረም ክንሰግር። ኤርሚያስ፣ ኣብ መስመር ኣለኻ መስለኒ። ናይ ጎልጎል እውን ከምኡ ተቐያይረን እየን ዘለዋ። እቲ ዝበለጸ ከኣኒ ኣብ ቦታኻ ከተጥቅዕ ከለኻ እዩ እቲ ዝበለጸ ነገር። ሕጂ ትዕግስቲ ቅድሚ ምውዳቓ በዚ ኣነ ዘለኹ ቦታ ክትሓልፍ ከላስ ኣብ ዓቐበት ኩኒ ውፂ። ምክንያቱ ቦታ ክንሱ እዩ ውፂ ክንብላ ጸኒሕና። ግን ሰኣን ቦታ መሓዝ ርኢኻዮ መውደቕቲ ኣጋጢሙ ማለት እዩ። ምክንያቱ ምስኡ ስትረስ ኣሎ ገለ ኣሎ ብጣዕሚ ስለ ትጋጮ መውደቕቲ ኣጋጢምዋ እዛ ሰብ እዚኣ። ክሳዕ ካብቲ ዝጸንሓቶ ርሱን ቦታ እውን እንተወዲቓ ብኡ መጠን እቲ ብቕዓት ዝሕል ኣሎ፣ እቲ ኩሉ ነገር ማለት እዩ፣ ተሓዋወሰካ እዩ። ምስኡ እውን ስትረስ ኣሎ ብላዕሊ ብዙሕ ነገር ማለት እዩ። ሕጂ ኣነ ዝብል በቃ ሳውዝ ኣፍሪቃውያን ተቐዳደምቲ ተኣኪባ ግሩፖ እንተውዒላ ተዋፀን እያ ንዐን። ብዙሕ መጥቃዕቲ ክገብራ ኣየገድሰኒ። ኢትዮጵያን ኤርትራን እየን ዝሃልካ ዘለዋ። ኢትዮጵያ ከዓ ናይ ኤርትራ መውደቕቲ ሕጂ ርእየንኦ ኣለዋ። ምኩራት ተቐዳደምቲ እየን ዘለዋ። እዘን ተቐዳደምቲ ብዙሕ ግዜ ኣብ ሃገራዊት ኣብ ናሽናል ቲም ወላ ካብ ሃገረን ወፂአን ተፃዊተን ስለ ዝፈልጣ ይፈልጦ እየን። ልዕሊ ዘን ተቐዳደምቲ ናትና ማለት እዩ። ስለዚ ኣነ ዝብል ገጽ ከየርኣያ ተደጋጋሚ ግዜ መጥቃዕቲ ክገብራለን ኣለወን። ብፍላይ ኣብዚ ናይ ዓቐበት ፎርቶ ቅድሚ ምድያበን ዘሎ ቁልቁል ኣብኡታት ሓንቲ ሰብ እንተ ደኣ ኣዳኺማ፣ ልክዕ እሳ ኣብ ጠጠው ትብለሉ እዋን ከኣ እቲአን ድሕሪ ኣጥቂዐን እተን ተዳልየን ጸንሓ ኣባል ሃገራዊት ጋንታ እንተ ደኣ ኣጥቂዐን፣ እቲ ውድድር ዝያዳ ናይ ምትራፍ ተኽእሎ ኣሎ ማለት እዩ፣ ኢትዮጵያን ሳውዝ ኣፍሪቃን። ቅድም ብሽክለታ ናይ ውልቂ ዓይነት ውድድር እዩ። ኣብ ኮንዲሽን ምሕላው ብጣዕሚ ኣገዳሲ እዩ። ኣብ ኮንዲሽን ክትህሉ ዓቢ ብልጫ እዩ። ይኹን እምበር ውህደት እውን ኣገዳሲ እዩ። ስለዚ ውህደትን ኣብ ኮንዲሽን ምህላውን ኣብዚ ጸወታ እዚ እንታይ ይመስል? እስከ ንኽልቲኤን ብምዝማድን ፍልልይነቱን ከተነጽርለይ። እወ፣ ውህደት ልዕሊ ኩሉ እንድዩ። ዝኾነ ይኹን ነገር ወላ ሙሉእ ዕጥቂ ዓጢቕካ ኣቲኻ፣ በበይኑ ርእሲ እንድሕር ገጢምካ ኣቲኻ፣ እቲ ዝኸፍአ እዚ እዩ። ካብ ከምኡ ውህደት ሃሊካ ብቕዓት ዘይብልካ ክትከውን እቲ ዝበለጸ ማለት እዩ። ወላ ኣይትተዓወት፣ ጸወታ ጽቡቕ ጌርካ ኣርኢኻ ክትወጽእ ትኽእል ኢኻ። ስለዚ ኣነ ዝብል ማለት እዩ፣ እዘን ተቐዳደምቲ እዚአን ኣቐዲመ ገሊጸ፣ ብቕዓት ኣለወን፣ ሙሉእ ዕጥቂ ኣለወን። ምስኡ ኣብ ሃገረን ብምህላዉ ሞራል ኣሎ፣ ብኡ መንጽር ከኣ ጸቕጢ ኣሎ። እዘን ተቐዳደምቲ እዚአን እቲ ዝተባህሎ ብግቡእ ክትግብሮ ኣለወን። ካብ ኣሰልጣኒአን እዚ ሓበሬታ እዚ ይወሃበን ኣሎ ኢለ እየ ዝሓስብ ኣነ ማለት እዩ። ግዲ ብርግጽ ከኣ ይወሃበን ኣሎ። ግን እዘን ምስቲ ዘሎ ጸቕጢ፣ ምስቲ ዘሎ ብዙሕ ነገር ይገብሮ የለዋን። ክልተ ሰለስተ ግዜ ሃገራዊ ጋንታ ኢትዮጵያ መጥቃዕቲ ዘካየደሉ ፍጻሜ ነይሩ። እዚ ክሳብ ክንደይ ኣርባሒ እዩ ንኢትዮጵያ ኢልኪ ትግምቲ? እወ፣ እታ ተጥቅዕ ዘላ ሰብ ሕጂ ናታ ቦታ ኣይኮነን ኣብቲ ዓቐበት፣ ግን ተዳኽም እያ ዘላ። እተን ተዓቂበን ዘለዋ ተቐዳደምቲ ናብቲ ኣብ ዓቐበት ቦትአን እዩ ንሱ። ንሳ ግን ኣብ ዘይቦታኣ ወፂኣ እያ ተጥቅዕ ዘላ። ወይ ኣነ ኸኣ ዝብል ምናት እሳ ኣብ ብዙሕ ብቕዓት ስለ ዘየላ ንዓኣተን ንምድኻም ተባሂሉ እዩ። እተን ቅድሚት ምስኣ ዝመጻ ዘለዋ ግን እተን ኣለዋ ዝበሃላ ናይ ሃገራዊት ጋንታ ተቐዳደምቲ እየን ምስኣ ዝወጻ ዘለዋ። ኣብ ቅልስ ሃገራውያን ጋንታት ኤርትራን ኢትዮጵያን ደቡብ ኣፍሪቃ ክኸስባሉ ኢልኪ ትግምቲ ዶ? ደቡብ ኣፍሪቃ ክኸስባሉ እየን። ምኽንያቱ ንሪኤን ኣለና። ኦልሬዲ ሕጂ ክልተ ዙርያ ክተርፈን እዩ። ክልተ ዙርያ እንተተሪፍወን ተጸሚመን ምውድኡ ጸወታ ኣይትተርፈን ማለት ሳውዝ ኣፍሪቃ። ዋላታ ኸኣ ከምቲ ትማል ዝረኣናዮ እዩ። ሶ ስለዚ ኣብ መወዳእታ ክልተ ዙርያ እንታይ ክፍጸም ኣለዎ ኢልኪ ትግምቲ ንስኺ? ኣነ ትንፋስ ከይሃባ፣ ኣብዘን ክልተ ዙርያ ትንፋስ ከይሃባ እንተ ደኣ መጥቃዕቲ ገይረን፣ ዓወት ናባና እዩ ብርግጽ። የመስግነኪ ሞሳና። ዝኸበርኩም ተዓዘብቲ፣ ከም ትዕዘብዎ ዘለኹም ክልተ ዙርያ ጥራሕ ተሪፍዎ ዘሎ፣ ናብ ስቱድዮ ክመልሰኩም። ኤርምያስ፣ የለን መስለኒ። ብልክዕ ዝኸበርኩም ተዓዘብቲ፣ ከምዚ ትከታተልዎ ዘለኹም፣ ኣብ ድሕሪት ዝነበረ መውደቕቲ ነዛ ጉጅለ እዚኣ ንምቋም መሰረት ኮይኑ ኣሎ። ኣርባዕተ ተቐዳደምቲ ሃገራዊት ጋንታ ኢትዮጵያ እናተሓጋገዛ ከምዚ እንከታተሎ ዘለና ነዛ ጉጅለ ኣብ ምቕላስ ይርከባ ኣለዋ። ካብ ሃገራዊት ጋንታ ኤርትራ ሓደጋ መውደቕቲ ዘጓነፋ ተቐዳዳሚት ትዕግስቲ ገብረሂወት እያ። ትዕግስቲ ንከታተላ ኣለና ምስ ክልተ ደቡብ ኣፍሪቃውያን ተቐዳደምቲ። ንሳ እውን ንከባቢ ሜዳ ባሕቲ መስከረም ኣብ ምስጋር ትርከብ። ናይ ምርካብ ዕድል ኣለዋ መስለኒ። ሰፊሕ ጎላጉል እዩ ዘሎ። ክልተ ደቡብ ኣፍሪቃውያን እውን ጽቡቕ ይኸዳ ስለ ዘለዋ። ትዕግስቲ ድያ ኣሎ ሕቶ። ምኽንያቱ ሓንቲ እዚአን ጎዲላ ኣላ። ተቖሪጸን ዝተረፋ እየን ካብታ ዓባይ ጉጅለ። ኦኬ። እታ ዝወደቐት ተቐዳዳሚት ናይ ሃገራዊት ጋንታ ኤርትራ ብድሕሪት ከይትህሉ ምናልባት። ምኽንያቱ ክልተ ተጻወትቲ ናይ ሃገራዊት ጋንታ ኤርትራ ነይረን እየን። ሓንቲ ኣትያ ኣላ ናብታ ዓባይ ጉጅለ ተሓዊሳ ኣላ ሓንቲ። እታ ሓንቲ ምስዘን ደቡብ ኣፍሪቃውያን እያ ዘላ። እታ ሓንቲ ብድሕሪት ከይትህሉ ምናልባት። ደቡብ ኣፍሪቃ ሰለስቲአን ተሪፈን ኣለዋ። ሕራይ ክቡራት ተዓዘብቲ፣ ምናልባት ኤርምያስ እንድሕር ትከታተለና ኣለኻ ኮንካ ዝርዝራዊ ሓበሬታ ናይቲ ኣቃውማ ዘሎ ኣብ ቅድሚት እንተትህበና ጽቡቕ ነይሩ። መን ኣበየናይ ጉጅለ ኣሎ፣ ድሕሪት መን ይርከብ ኣሎ፣ መን እያ ወዲቓ? ንሕና ምናልባት በቲ ኣቐድም ኣቢልኩም ክትጠቕስዎ ዝጸናሕኩም ትዕግስቲ ገብረሂወት እያ ኢልና ገሊጽና ኣለና እሞ ዝርዝራዊ ሓበሬታ ክትህበና ኣብ መስመር እንተ ደኣ ኣለኻ ጽቡቕ ነይሩ። ምናልባት ስቱድዮ ንኤርምያስ ምስ ኣዳለኹም ሓብሩና፣ እተን ዘለዋ ሓበሬታ ክንወስደን። ኣነስ ኣብዚ ዘሎ ጸወታ ስቲል ናይ ሃገራዊት ጋንታ ረብሓ ይረኣየኒ ኣሎ። ምኽንያቱ ኣብ ድሕሪት ሳውዝ ኣፍሪካ ተሪፈን ኣለዋ። ኣብ ቅድሚት ኢትዮጵያ ይቕልሳ ኣለዋ። ዝምልከተና ስራሕ የለን። ክልተ ተቐዳደምቲ ኣብ ቅድሚት ኣለዋና። ቦላታ ናይ ምግባር ዓቕሚ ኣለዎ እንተኾይኑ ዝምልከተን ስራሕ የለን እስካዕ ሕጂ። ማለት ኣብዚ ሕጂ ተፈጢሩ ዘሎ ኩነታት ኢትዮጵያ ናይ ግድን ክቕልሱ ኣለወን፣ ኣርባዕተን ቅድሚት ስለ ዘለዋ። ኣብ ድሕሪት ሳውዝ ኣፍሪቃ ኣለዋ። ሳውዝ ኣፍሪቃ ናይ ግድን ክጎያ ኣለወን። ወላ እንተተሓዊሰን ሳውዝ ኣፍሪቃ ሃሊኸን እየን ክመጻ። ኣብ ቅድሚት ከኣ ኢትዮጵያ ከኣ ንዐን ክህልኻ ከኣ ክሃልካ እየን። ስለዚ ክልተ ናይ ሃገራዊት ጋንታታ፣ ናይ ኤርትራ ናይ ሃገራዊት ጋንታ ተቐዳደምቲ ኣብ ቅድሚት ዘለዋ ንሳተን ምስ ሓይለን ናብቲ ቦላታ ናይ ምምጻእ ተኽእሎ ኣሎ። ስለዚ እቲ ተፈጢሩ ዘሎ ብቁጽሪ ክንሪኦ ከለና ሃገራዊት ጋንታ ቁሩብ ተሃስያ ኣላ፣ ኣርባዕቲኦም ተቐዳደምቲ ኢልካ ስለ ትሓስብ። እተን ክልተ ግን ኣብ ዝሓሸ ኩነታት እየን ዘለዋ ማለት እዩ። እዛ ተኽሉ ዝበላ ጽብቕቲ እያ፣ ግን ሞሳና እንታይ ክትሕብረና ጸኒሓ ኣቐድም ኣቢላ፣ እታ ዝያዳ ትሃልኽ ዘላ ተቐዳዳሚት ናይ ሃገራዊት ጋንታ ኢትዮጵያ ሓንቲ ሰብ እያ ትብለና ኣላ። ድሕሪ ብልክዕ ከምኡ ዝጻወታ ኣለዋ ኮይነን ተጻወትቲ ናይ ሃገራዊት ጋንታ ኢትዮጵያ ኣዝዩ ዘርብሐን ኩነታት እዩ። ብመሰረት ሞሳና ምናልባት ኣብ ባሕቲ መስከረም ስለ ዘላ መን እንታይ ትገብር ኣላ ብልክዕ ትከታተሎ ኣላ። ክትበና ዝጸንሐት ሓበሬታ እንኳ ሓንቲ ተቐዳዳሚት ጥሪሓ ንምሉእ ነቲ ጾታ ናይ ሃገራዊት ጋንታ ኢትዮጵያ ትቕልሶ ስለዚ ዘላ። ንድሕሪት መወዳእታ እተን ንቕጽበታዊ ብድሕሪት ውድድር ዘለዋ ሰለስተስ ኮፍ ኢለን እየን ዘለዋ፣ ተዳልየን እየን ዘለዋ ትብለና ኣላ። ስለዚ ምናልባት እውን ንሃገራዊት ጋንታ ኢትዮጵያ ዘርብሕ ኩነታት እውን ክፍጠር ይኽእል እዩ ኣብዚ ማለት እዩ። ምናልባት ግን ጽንሕ ኢሉ ኤርሚያስ ኩላ እታ ጉጅለ እንተ ደኣ ኤርሚያስ ኣብ ሓቢሩና መስመር ኣሎ መስለኒ። መን እንታይ ብቕዓት ኣለዋ? ኤርሚያስ ሰምዓኒ ኣለኻ ዶ? ሰምዓካ ኣለኹ ክብረኣብ። ጽቡቕ፣ እስከ ዝርዝራዊ ሓበሬታ ሃበና። እተን ጉጅለታት ፋሕፋሕ ኢለን ኣለዋ። ተቐዳዳሚት መን እያ ወዲቓ ዘላ ብልክዕ ኣይፈለጥናዮን። ክብረኣብ፣ ከምቲ ኣቐዲምካ ዝገለጽካዮ፣ ሕራይ፣ ክብረኣብ፣ ከምቲ ኣቐዲምካ ዝገለጽካዮ ናይ ምውዳቕ ናይ ትዕግስቲ ኣብ ከባቢ ሚኒስትሪ ዜና ማለት ኣብ ዓቐብ ናይ ፎርቶ ተዓዚብና ነርና። በዚ ድማ ትዕግስቲ ምስ ክልተ ደቡብ ኣፍሪቃውያን ተቐዳደምቲ ኣብ ዳሕረወይቲ ጉጅለ ይርከባ ኣለዋ። ኣብ ቅድሚት ዝርከባ ሰለስተ ኣባላት ሃገራዊት ጋንታ ኤርትራ፣ ከምኡ ድማ ኣርባዕተ ናይ ኢትዮጵያ፣ ክልተ ናይ ናይጄርያ፣ ሓንቲ ድማ ናይ ደቡብ ኣፍሪቃ ኣብ ቅድሚት ተገዲመን ዝርከባ ዘለዋ። እዚ ጸወታ እዚ እንተ ደኣ ከምዚ ኢሉ ክሳብ መወዳእታ ቀጺሉ ንሃገራዊት ጋንታ ደቡብ ኣፍሪቃ ኣርባሒ ኣይኮነን። ንኤርትራ ግን ብቁጽሪ ብልጫ ኣለዋ። ይኹን እምበር ኢትዮጵያውያን ኣርባዕተ ተቐዳደምቲ ስለ ዘለዋ እዚ ውድድር እዚ ናይ ምቕላስ ሓላፍነት ክህልዋ እዩ። ከምቲ ኣቐዲማ ሞሳና ዝበለቶ ሃገራዊት ጋንታ ኢትዮጵያ ብሓንቲ ተቐዳዳሚት ኣብ ቅድሚት ብምግዳም ነዚ ጸወታ እዚ ኣብ ምቕላስ ትርከብ ኣላ። እዚ ንኢትዮጵያ ረብሓ ምዃኑ ክግለጽ ይከኣል እዩ። ይኹን እምበር ኤርትራ ኣብዚ ዘለዋ ብልጫ ወይ ድማ ኣብ መሬታ ወይ ድማ ኣብ ዓዳ ኣብ ዝለመደቶ ክሊማ ምስ ምዃኑ እዚ ጸወታ እዚ እንታይ ክመስል እዩ፣ ክሳብ ናይ መወዳእታ ዙርያ እንታይ ክካየድ እዩ ትፈልጦ ነገር የብልካ። ምኽንያቱ እታ ዳሕረወይቲ ዘላ ጉጅለ ክልተ ደቡብ ኣፍሪቃውያን ሓንቲ ኤርትራዊት ማለት ትዕግስቲ ገብረህይወት ናይ ምጽንባር ተኽእሎ ከም ዘለወን ክንርዳእ ንኽእል ኢና። ምኽንያቱ እታ ቀዳመይቲ ጉጅለ ዘላ ደቂሳ ዘላ ወይ ድማ ንድሕሪት ትውጠጥ ዘላ ጉጅለ ስለ ዝኾነት። ክብራ ሕራይ ኤርሚያስ፣ ምናልባት ዘይምህላው ትዕግስቲ እንታይ ጎደሎ ክህልዋ እዩ ነዛ ሃገራዊት ጋንታ? እንታይ ኣወንታዊ ሸነኽ ኣለዋ? ሓንቲ ካብተን ዓቐበት ናይ ምድያብ ልዑል ዓቕሚ ዘለወን ተቐዳደምቲ ምዃና ሞሳና ክትገልጽ ጸኒሓ ነይራ መስለኒ። እወ፣ ብርግጽ ዘይምህላው ትዕግስቲ ኣብ ስነ ልቦና ናይ ተቐዳደምቲ ዝገድፎ ጽልዋ ክህሉ ይኽእል እዩ። ይኹን እምበር እዘን ሰለስተ ኣብ ቅድሚት ዘለዋ ተቐዳደምቲ እውን ብዙሕ ስለ ዘይሃለኻ፣ ብፍላይ ድማ ለተ ሚካኤል ምኩርቲ ስለ ዝኾነት ነዚ ጸወታ እዚ ናይ ምቕላስን ትእዛዝ ብምሃብን ኣብ ሜዳ ናታ ዕዮ ገዛ ትሰርሕ እያ ዝብል ግምት ኣለኒ። ይኹን እምበር ሕጂ እውን ኣብ መወዳእታ ዙርያ ከም ንፈልጦ ቅድሚ ናብ ቮላታ ምብጻሕካ ዓቕምኻ ናይ ምፍታን፣ ከምኡ ድማ ንእሽተይ ዓቕሚ ናይ ምሓዝን ዓቕሚ ስለ ዘሎ እታ ዳሕረወይቲ ጉጅለ ክልተ ደቡብ ኣፍሪቃውያን ከምኡ ድማ ትዕግስቲ ናይ ምልጋብ ወይ ድማ ናብ ቀዳማይ ጉጅለ ናይ ምእታው ተኽእሎ ኣለወን ዝብል ግምት ኣለኒ። ስለዚ ጉሩፖ ብሓንሳእ ተኣኪባ ናብ ቅጽበታዊ ውድድር ናይ ምምራሕ ተኽእሎ ከም ዘለወን ኣብ ግምት ከነእቱ ኣለና። ክብረኣብ ናባኻ። ኤርሚያስ፣ ምናልባት ከምዚ ቅድም ኣቢልካ ክትገልጾ ዝጸናሕካ ሓንቲ ደቡብ ኣፍሪቃዊት እያ ዘላ ኣብ ቀዳመይቲ ጉጅለ እሞ እንታይ እዩ ከምዚ ኣቐድም ኣቢሉ ክግለጽ ዝጸንሐ ቁጽሪ እኳ ዝያዳ ኣገዳሲ እንተኾነ ዓይነት ተቐዳዳማይ ከኣ ልዕሊ እቲ ቁጽሪ ኣገዳሲ እዩ፣ ወርቂ ምውሳድ ማለት እዩ። ስለዚ እታ ኣብ ቅድሚት ዘላ ተቐዳዳሚት መን ትኸውን? መን እያ እሳ? ኣቐዲምካ ዝገለጽካዮ ክልተ ደቡብ ኣፍሪቃውያን ተቐዳደምቲ ኣብ ድሕሪት ይርከባ ኣለዋ። እዘን ተቐዳደምቲ እዚአን ናይ ቮላታ ወይ ድማ ንቮላታ ንምቕራብ ባህጊ ስለ ዘለወን ኣቐዲመን እውን ስለ ዘይሃለኻ ንትዕግስቲ ሒዘን ንቕድሚት ናይ ምሕላፍ ተኽእሎ ኣለወን። ትዕግስቲ ኣብ ጥዕና ዝኾነ ጽልዋ ክሳብ ዘይሃለዎ ማለት እዩ። ተስፋልደት። መነ መን እየን ኤርሚያስ ደቡብ ኣፍሪቃውያን ኣብ ቅድሚት ዘለዋ? እታ እንኮ ዘላ ደቡብ ኣፍሪቃዊት መን እያ? ሳነት እያ ዘላ ኣብ ቅድሚት ትርከብ ዘላ። ሳነት? ሳነት እውን ናይ ቅጽበታዊ ውድድር ክኢላ እያ። ትማሊ እውን ተሸላሚት ወርቂ መዳልያ ዝኾነት ትማሊ እያ። እሳ እያ ዝያዳ ንኩሉ ቅጽበታዊ ውድድር ትማሊ ተዓዊታትሉ። ስለዚ ወርቂ ምውሳድ ኣብ ዝካየድ ቅልስ ደቡብ ኣፍሪቃ ዋላ እኳ ሰለስተ ተቐዳደምቲ ኣብ ድሕሪት እንተሃለዉ፣ ዋላ እንተዘየርከበት እውን እዚኣ ቀዳመይቲ ተወፂኣስ ንደቡብ ኣፍሪቃ እውን ሙሉእ ሙሉእ 100 ካብ 100 ዘየርብሓ ውድድር ኣይኮነን ማለት እዩ። ጽቡቕ፣ ቀጽል ኤርሚያስ፣ ተወሳኺ ሓበሬታ ኣለካ መስለኒ። ካብ ሞሳና ውፂና ናብ ወሓዚት እስከ ከነምርሕ። ወሓዚት እስከ ከመይ ነይሩ እቲ ጸወታታት? እስከ ሓፈሻዊ ትዕዝብቲ ኣብዚ እንታይ ይመስል ነይሩ? ኣብዚ ሕጂ ከምዚ ንሪኦ ዘለና ዓንተወይ ከም ዝበልናካ ማለት እዩ፣ ኣብ ውሽጢ ክልተ ላፕ ክናበባ ከም ዝኽእላ እዩ። ሕጂ ከምዚ ክሪኦን ከለና ምናልባት እናና ስቲል ነው ኣየንበባን ኣለዋ። ሳውዝ ኣፍሪቃ ኮፍ ኢለን ናይ ኮንትሮል እየን ወሲነን ዝመስላ ዘለዋ። ኢትዮጵያ ከዓኒ ከም ዘይተዋፅእ ፈሊጣ ብኸመይ መገዲ ናብ ናህና ረብሓ ቀይርኦ ኣለዋ። ዳርጋ ክልቲኤን ኮይኑ ተደጋጋሚ እውን ኣብ ፎርቶ እንድሕር ንሪኣ ኣለና፣ ኢትዮጵያ ብርሃን ትበሃል ተፃዋቲት ንሳ እያ ተውፅአን ዘላ። ዋላ ኣብቲ ክወፃ ከለኻ ብሓንሳብ ተሰሪዐን ይወፃ ከም ዘለዋ። ሕጂ ሓደ ተወሃሂደን ከም ዘለዋ ይሕብረካ። ምናልባት ሕጂ ኣብዚኣ ናይ መወዳእታ ሓደጋ ኣጋጢማትና ጸኒሓ፣ ትዕግስቲ ገብረሂወት ወዲቓ ማለት እዩ። ቅድሚ እዚኣ ላፕ ከማን ክንሕብረን ጸኒሕና ማለት እዩ። ተደጋጋሚ ኢትዮጵያ ገብራ ስለ ዘለዋ፣ ኩለን ጸኒሕን እቲኣ ለተ ሚካኤል ካፒታን ናተን ስለ ዝኾነት፣ ኢትዮጵያ ተደጋጋሚ ገብራ ስለ ዘለዋ፣ ፎርቶ ሰሪዕክን ውጽኢ ኢለያ። ኣይገብሮን፣ ብድሕሪት ጸኒሓ ትዕግስቲ፣ እታ ሓደጋ ኣጋጢማ። ኩሉ ግዜ ብድሕሪት እንድሕር ኣለኻ፣ ንሪስክ ኩሉ ግዜ ኣለኻ ማለት እዩ። ጸጋን ብርሃንን ስፕሪንተራት ናይ ኢትዮጵያ ምዃነን ትፈልጢ ኢኺ። ክሳብ ክንደይ እዘን ኣብ ቅድሚት ዘለዋ ሰለስተ ተቐዳደምቲ ክብድሀን ኢልኪ ትግምቲ? እንተ ደኣ በዛ ዘላ ጉጅለ ናብ ቅጽበታዊ ውድድር ኣምሪሐን። ሕጂ ኣነ ከም ርእይቶይ ክህብ ከለኹ፣ ትዕግስቲ ንምዚን ሳውዝ ኣፍሪቃ ክትበራረይ የዋጽኣ ነይሩ። ምኽንያቱ እዚን ናይ ሳውዝ ኣፍሪቃ ተሪእናየን እዚን ክልተ ድሕሪት ዘለዋ ተዓቢሰን ኣለዋ። ኣብ ጎልጎል ከለዋ ምስአን ተባራርያ እንተ ተርክብ ነይራ ነታ ግሩቦ ግን ኣብ ከባቢ ቁልቁል ሪካቨር ገይራ ካብ መጥቃዕቲ ተትገብር ነይራ ዝያዳ ናብ ረብሓ ትዕግስቲ ምተጠወየ ኣብ ሃገራዊት ጋንታ ማለት እዩ። እዚኣ ብርሃን ትበሃል ዘላ ስፕሪንት እንድያ፣ ግን ገለ ናይ ውሽጥን ገለ ነገር እህልዋ እዚኣ ተጻዋቲት ስፕሪንት ከይትገብር ማለት ወሲና ኣላ። ኣብ ስራሕ እያ ደላ ከምቲ ክሪኣ ከለኹ። ምናልባት ሕጂ ኣብ ናይ መወዳእታ ንጸጋ ከዕውታ ድብል ግምገም ይወስድ ማለት እዩ። ምኽንያቱ ሓንቲ ሰብ እያ ትሃልከለን ደላ። እተን ክልተ ሰለስተ ስፕሪንተራት ከዓ ኮፍ ኢለን ኣለዋ። እታ ቀንዲ ስጋኢት ከዓ ትበሃል ከዓ ጸጋ ትበሃል ኣላ ኣብ ውሽጢ ማለት እዩ። ኣብታ ናይ ላስት ዝሰዓረት ማለት እዩ፣ ናይ ኢትዮጵያዊት ኣብ ናይ ትማሊ ዝነበረት ኮርሶ፣ እታ ናይ መወዳእታ ዝሰዓረታ ኢዳ ፊትና ዝኣተወት። ንዓ ሰርሓላ ከይትህሉ ማለት ኣብ ጽቡቕ የላን ማለት እዩ፣ ስፕሪንት ከም ግምተይ ማለት እዩ። ሕራይ ወሓዚ ተመስግነኪ። ተጠርኒፈን። ሕራይ ክብረኣብ ናብ ጸወታ ክመልሰልካ ናብ ስቱድዮ ክቡራት ተዓዘብቲ እያ። ሕራይ ኤርምያስ፣ ድሮ ከምዚ ንከታተሎ ዘለና፣ ተቐዳዳሚት ኣቐዲማ ሓደጋ መውደቕቲ ኣጓኒፍዋ ዝጸንሐ ተቐዳዳሚት ትዕግስቲ ገብረሂወት ናብዛ ጉጅለ እዚኣ ምስተን ደቡብ ኣፍሪቃውያን ተቐዳደምቲ ተጸንቢራተን ኣላ። ስለዚ መውደቕቲ ናይ ትዕግስቲ ድሮ ናብ ቦትኡ ተመሊሱ ኣሎ ማለት እዩ። እንተኾነ ግን መውደቕቲ ንባዕሉ ካብ ዜሮ ናህሪ ምብጋስ ንባዕሉ እቲ ምልሕጻጽ ዝገድፈልካ ኣሉታዊ ስምብራት እውን ክህሉ ስለ ዝኽእል መውደቕቲ በቲ ኮይኑ በቲ ፍቱው ኣይኮነን። ብፍላይ ንተቐዳደምቲ፣ ንታሪኽ ህይወት ናይ ተቐዳደምቲ እውን ኣብ ብዙሕ ኣጋጣሚታት ከም ኣብነት ከነልዕሎ እቲ ጉጅለ ስለ ዝተጠርነፈ እየ። ዋላ ኣብ ታሪኽ እንድሕር ርኢና ብመውደቕቲ ዘይተጸልወ ተቐዳዳማይ ዳርጋ ኣብ ታሪኽ ዋላ ኣብዚ ሃገርና ዋላ ብደረጃ ዓለም ምናልባት ኣብነታት እናምጻና እውን ክንዕለሉ ንኽእል ኢና ክሳብ ዝኾነ ፍጻመ ኣብቲ ቅድድም ብሽክለታ ዘጋጥም። 50 ሳንቲም ዘይብሉ ተቐዳዳማይ እኮ ኣይትረክብን ኢኻ። 50 ሳንቲም እዮም ዝብልዋ ተቐዳደምቲ። ነቲ ልሕጻጽ፣ ነቲ በሰላ ድዩ? ኣብዚ፣ እወ። ኣብዚ እንታይ እዩ ዝበሃል እዚ? ጎሎ። ጎሎ። ክውድቁ ከለዉስ መብዛሕትኡ ግዜ ኣብኣ ሕጂ ከባብ በሰላ ዘይብሉ ተቐዳዳማይስ እንዲ 98% ክህልዎ እዩ እቲ ትጽቢት። መውደቕትን ቅድድም ብሽክለታን መኻይድቲ እዮም። ማለት ኣብ ሓንጎሎምስ ተቐቢሎም እዮም ዝመጹ። እቲ ዝገርመካ ኣብ ምውዳቕ ንዓይ ዝገርመኒ ዝፈለጥክዎ ደሓር ማለት እዩ። ብልዑል ፍጥነት እናኸደት ከላ ክትወድቕ ይሓይሽ። ይሓይሽ። ካብ እታ ብሽክለታ ቀስ ኢላ። ቀስ ኢላ ክትከይድ ከላ። እንድር ቀስ ኢላ እንዳኸደት ከላ ወዲቓስ እቲ ሓደጋ ቁሩብ ብርትዕ ይብል። ይኸብድ። ንኣብነት ኣብ ቱር ደ ፍራንስ ንዝክሮ እንድሕር ኮይና ዳርጋ ፍርቂ ግሩፖ ብሓንሳብ ከባቢ 55 57 ኪሎ ሜተር ኣብ ሰዓት እናኸደት ከላ፣ ዳንኤል ከማን ምስኦም ወዲቑ ነይሩ። ዳርጋ ካብታ ጉጅለ እቲኣ እቲ መውደቕቲ ኣዝዩ ዘሰንብድ እዩ ነይሩ፣ ግን ዝተሃስየ ተቐዳዳማይ ኣይነበረን። መብዛሕትኡ ግዜ ከኣ ዝኸበደ መውደቕቲ እንድሕር ርኢኻ ከኣ ፍሬኖ ሒዞም ኣንጎሎ ክጥወዩ ከለዉ ዝወድቅዎ ዓይነት መውደቕቲ ብብዝሒ ዝያዳ ሃስያ የስዕብ። ምናልባት ሓደ ናይ ቀረባ ኣብነት ኣሎ፣ መሳርሕትና ፍስሃየ ዝበሃል ቀደም ተቐዳዳማይ እዩ ነይሩ፣ ኣብ ግዜ ደርግ ማለት እዩ። ሕጂ ናይ ካልኣይ ዲቪዥን ከማን ኣብ ውጽኢታት ይኣቱ ነይሩ። ሕጂ ብመንጉዳ ናይ መውደቕቲ ሓደጋ ኣጋጢምዎ። ደሓር ናይ መውደቕቲ ሓደጋ ምስ ኣጋጠሞ ሆስፒታል ተወሲዱ። ኣብ ሆስፒታል ኩሉ ተቐዳዳማይ ከኣ ዝበጽሐካ ክስቶ ወዲቑ ተባሂሉ ተሃስዩ። ሕጂ ኩሎም ክበጽሕዎ ከይዶም። ሽዑ ዘረጋብር ክበጽሖ ምስ ከደ፣ ዘረጋብር ኦሎምፒካዊ ተቐዳዳማይ እዩ ኣብቲ እዋን እቲ ንኢትዮጵያ ወኪሉ እውን ወዳደር ነይሩ እዩ። ክበጽሖ ምስ ከደ እንታይ ኢልዎ? ኦሎምፒካዊ ክትከውንሲ ከምዚአን ሽዱሽተ መውደቕቲ ተሪፈናኻ ኣለዋ። ሕጂ መውደቕቲሲ ኣካል ናይ ብሽክለታ እዩ። መብዛሕትኡ ግዜ ግን ዘሐጉሰካ ነገር ብሰንኪ መውደቕቲ ካብ ብሽክለታ ዝግለል ተቐዳዳማይ ኣዝዩ ውሑድ እዩ። ነቲ ዓውዲ ስፖርት ከማን ዝያዳ ተፈታዊ ዝገብሮ ከኣ ንሱ ይመስለኒ። ተስፋ ትውስኾ ህልወካ እዩ። እሱ ልክዕ እዩ። ናብ ጸወታ ጥራሕ እየ ክመልሰካ። ንትዕግስቲ እንታይ ክጸልዋ ክእል ኢልና ክንዛረብ ማለት እዩ። ሕጂ ሓንቲ ዙርያ እዩ ተሪፍዎ እንደሎ ተደይ ተጋግየ። እወ፣ ሓደ ዙርያ እዩ ዘሎ። ትቃጨል እያ። ትቃጨል እያ። ስለዚ ትዕግስት ምውዳቕ ማለት ከኣ ምህራም ማለት እዩ። ኣብ ርእሳ ሕጂ ምናልባት ደይሕማ ክኸውን ይኽእል እዩ። ትዕግስቲ ኣብ ረስኒ ኣለላ፣ ድሌት ኣሎ ናይ ምዕዋት፣ ገለ ደይ ክሕማ ክእል ይኸውን። ኣነ በይ ከይጸልዋ እየ ዝፈርሕ መስለካ። ዳሕራይ ከምዚ ኢላ እንተ ደኣ ተኣኪባ እታ ጉጅለ፣ ኣብ ቅጽበታዊ ውድድር ፍርሒ ኣሎ። ግድን። እታ ስምዒት እኮ ሓንሳእ ርኢኻ ኢኻ። ወዲቕካ ኣሕ ኣቢላትካ እያ ዘላ። ሕጂ ኣብቲ ቅጽበታዊ ውድድር ሓሞት ሂብካ ብምሉእ ሓይልኻ ንኸይትጎይ ይዕንቅጸካ እዩ፣ ፍርሒ ይሕድረልካ። ዝወደቐ ዝፈተኖ ኣለዉ እንዶ ንፈልጦም ብዙሓት ተቐዳደምቲ ብሰንኪ ፍርሒ ቅጽበታዊ ውድድር ዘይገብሩ። ብርግጽ። ዋላ ኣብ ኩዕሶ እግሪ ንኺድ፣ ሳላሕ ንኺድ ዶ ናይ ሊቨርፑል ተጻዋታይ፣ ድሕሪ ማህረምቲ ናይ ራሞስ ከምቲ ቀደም ዝነበሮ ኣይኮነን። ሕጂ ምስ ተጻወትቲ ድጋጮን ኩዕሶ ሒዙ ድኹም ክብን ኣይኮነን ዘሎ። እታ ናይ ራሞስ ቃንዛ ክሳብ ሕጂ ካብ ርእሱ ኣይወጸትሉን ዘላ። ከምኡ ስለ ዝኾነ ከኣ ብፍርሒ እዩ ዝጻወት ዘሎ። ሕጂ እውን ከቢድ ናይ መጥቃዕትን መልሰ መጥቃዕትን ኩነታት ኣብ ከባቢ ፎርቶ፣ ዓቐበት ፎርቶ ኢና ክንከታተል። ዝኸበርኩም ተዓዘብቲ፣ ሕጂ እውን ተቐዳደምቲ ሃገራዊት ጋንታ ኢትዮጵያ ከምዚ ንከታተሎ ዘለና፣ ነዛ ዓቐበት እዚኣ ብናህሪ ንምቕላስ ኣብ ቅድሚት ኣለዋ። ተቐዳደምቲ ሃገራዊት ጋንታ ኤርትራ ድማ ካብ ዝኾነ ይኹን ሓደጋ ንምክልኻል እዩ ዝመስል፣ ካብ እግረን ኣይተፈልያን። ኩሉ ኣንፈቱ ሒዙ፣ ዋላ እቲ ፍልልይ እንድሕር ርኢኻዮ እውን ንዝኾነ ይኹን ሓደጋ ንምክልኻል ብዝጥዕም ዓይነት እዩ እቲ ምፍልላይ ዝረአ ዘሎ። ሰለስተ ተቐዳደምቲ ሃገራዊት ጋንታ ኢትዮጵያ ምስ ክልተ ተቐዳደምቲ ሃገራዊት ጋንታ ኤርትራ ኣለዋ። ናይጀርያዊት ተቐዳዳሚት ትከታተልዋ ኣለኹም። ማዕርየን ዓቐበት ናይ ምድያብ ብቕዓት ተርኢ ኣላ። ኣዝዩ ብሉጽ ቁመና እዩ። ብፍላይ ተደጋጋሚ ምስዛ ጉጅለ እዚኣ ትድይብ ዘላ ናይጀርያዊት እያ። ወላ ኣተሓሕዛ ኣብ ዓቐበት እውን ዝድነቕ እዩ። ስለዚ እዛ ዓቐበት እዚኣ ናይ መወዳእታ ክትከውን ትኽእል ድያ ንምፍልላይ ተቐዳደምቲ? ምኽንያቱ ሓንሳእ ክምለሳ እየን። እዋ፣ ማለት ከባድ እያ። ተመሊሰን ክእከባ እየን ማለት እዩ። ኢትዮጵያዊ ተቐዳዳማይ እንታይ እያ፣ ተቐዳዳሚት እንታይ እያ ትገብር ዘላ? መጥቃዕቲ ንኸይፍጸም፣ መጥቃዕቲ ዝፍጸመሉ ቦታ እዩ እዚ ቦታ እዚ። መጥቃዕቲ ንኸይፍጸም ግን ኣብ ቅድሚት ኮይና ባዕላ ካብ መጀመርያ እሳ እያ ተደይበን ዘላ። እዚ መጥቃዕቲ ዝፍጸመሉ ቦታ ኣብ ቅድሚት ኮይና ሒዛተን እያ ትድይብ ዘላ እምበር መጥቃዕቲ ኣይኮነትን ትፍጽም ዘላ እዛ ኢትዮጵያዊት። ስለዚ እታ ናይ መወዳእታ ዙርያ ኣፍሪቃዊት ብምቾት እያ ትድይብ ዘላ፣ ሳነት እንድሕር ንሪኣ ኣለና ኮይና። ኣተሓሕዛኣን ኣዘዋውራኣን ብዙሕ ጸቕጢ ዘለዎ ዓይነት ኣዘዋውራ ኣይኮነትን ትዝውር ዘላ። ሰለስተ ኢትዮጵያ፣ ክልተ ኤርትራ፣ ሓንቲ ደቡብ ኣፍሪቃ፣ ሓንቲ ናይጀርያ እየን ዓቐበት ደይበን ዘለዋ። ምናልባት ተቐዳደምቲ ሃገራዊት ጋንታ ኢትዮጵያ ነዛ ጉጅለ እዚኣ ብምሉእ ሓይሊ ናይ ምስሓብ ውሳነ ክወስና ይኽእላ መስለኒ። ምኽንያቱ ድሮ ተቐዳደምቲ ሃገራዊት ጋንታ ደቡብ ኣፍሪቃ እቲ ፍልልይ ገፊሑ ስለ ዘሎ። እዘን ተሪፈን ዘለዋ እዚኣ እታ ዝዓበየት ምዝርዛር እያ። ካብዘን ዝረኣናየን ዓቐበታት ኣቐዲምና ዝረኣናየን እዚኣ ክትእከብ ትኽእል እያ ዝብል ገምጋም የብለይን ኣነ። ተወዲኡሉ እቲ ዙርያ ንባዕሉ እተን ተቐዳደምቲ እውን እኮ ንምንታይ ኢና ክነርክብ ዝብል ኩነተ ኣእምሮ ኣለወን። ሕጂ ዙርያ ተወዲኡ ስለ ዝኾነ ኣየርክባን እየን። ኣተሓሕዛ ተቐዳደምቲ ሃገራዊት ጋንታ ኢትዮጵያ ሕጂ ነታ ትስዕብ ኪሎ ሜተር ወይ ነታ ትስዕብ ዙርያ ዝውስን ክኸውን እዩ። ከምዚ እንሪኦ ዘለና ይጠማመታ እየን ዘለዋ። መን ተሪፉ መን ኣሎ፣ የርብሓና ዶ ኣየርብሓናን ነቲ ኩነታት ኣብ ምግምጋም እየን ዘለዋ። ምናልባት ከቢድ መስዋእቲ እዩ። ምኽንያቱ ተቐዳዳሚት ሃገራዊት ጋንታ ደቡብ ኣፍሪቃ ሒዘን እየን ዝጓዓዛ ዘለዋ። ካብ እግረን ኣይተፈልየትን። ኣካይዳኣ ኸኣ ናይ ምቾት እዩ። ስለዚ መስዋእቲ ክኸፍላ ኣለዋ። ካብተን ሰለስተ ክልተ ነቲ ውድድር እቲ ንምቕላስ ድልዋት ኮይነን ንሪኣ ኣለና። ድሮ ትዕግስቲ ገብረሂወት ናይቲ ናይ መውደቕቲ ጽልዋ እዩ ዝመስል። ንሳ ድሮ ካብቲ ውድድር ከም ዝተኣልየት ንሪኣ ኣለና። መራሕቲ ዘለዋ ተቐዳደምቲ ዘካይድኦ ዘለዋ ህልኽ ግን ናይ ብሓቂ ነዚ ውድድር እዚ ተወሳኺ መቐረት ሂብዎ ኣሎ። እቲ ፍልልይ ገፊሕ እዩ። ስለዚ እዛ ጉጅለ እዚኣ እያ ብዝተኻእለ መጠን ኣብ ፍጻመ ክትበጽሕ። ብድሕሪት እውን ንርኢ ኣለና ሓንቲ ደቡብ ኣፍሪቃዊት፣ ሓንቲ ኤርትራዊት ተቐዳዳሚት ነዛ ጉጅለ እዚኣ ንምርካብ መስለኒ። ሓንቲ ኤርትራዊት፣ ሓንቲ ኢትዮጵያዊት። ኢትዮጵያዊት እያ? ኦኬ፣ ተጋግየ ኣለኹ ማለት እዩ። ደቡብ ኣፍሪቃ ንድሕሪት ኣቢለን ኣለዋ። ኩለን እተን ዝተረፋ ሰለስተ ወዲአን እየን፣ ገዲፈን እየን። ስለዚ እዛ ጉጅለ እዚኣ እያ ነዚ ውድድር እዚ ክሳብ መዕረፊኡ ከተብጽሖ። ኣርባዕተ ኢትዮጵያ፣ ሰለስተ ኤርትራ፣ ሓንቲ ደቡብ ኣፍሪቃ፣ ሓንቲ ናይጀርያ ኣብ ቀዳመይቲ ጉጅለ ዘለዋ ተቐዳደምቲ እየን። ዝኸበርኩም ተዓዘብቲ፣ ኣዝዩ ሓያል ውድድር እዩ። ከምቲ ዝበልናዮ ኣብ መወዳእታ ክልተ ዙርያታት ክሕይል ይኽእል እዩ ዝብል ገምጋም ነይሩና እዩ። እዚ ንሪኦ ዘለና እውን ናቱ ውጽኢት ይመስለኒ። ፍጥነቱን ወሲኻ ትዕግስቲ ዝወደቐትሉ ዙርያ፣ እታ ዝፈኾሰት ዙርያ እያ ነይራ። ትዕግስቲ ዝወደቐትላ ኣብ ዓቐብ ናይ ፎርቶ፣ እታ ዝፈኾሰት ዙርያ እያ ነይራ። 23 ደቂቕን 20 ካልኢትን ወሲዳትላ ነታ ዙርያ ትዕግስቲ ዝወደቐትላ። ሕጂ ክሕዛ ዝጸናሕና ግን ክንደይ በጺሕና ኣላ መስለካ? ሕጂ እታ ትዕግስቲ ዝወደቐትላ ግዜ ሕጂ በጺሕና ኣለዋ። ብ22 ደቂቐን ደይበንኦ ሕጂ። እዛ ላፕ እዚኣ ወይ እዛ ዙርያ እዚኣ እታ ቅልጥፍቲ ዙርያ ነይራ ክንብላ ንኽእል ኢና። ክቡራት ተኸታተልቲ፣ ዋንጫ ቅድድም ብሽክለታ ኣፍሪቃ ናይ ጽርግያ ውድድሩ ሎሚ ሰንበት ኣብ ቀንዲ ጎደናታት ኣስመራ እዩ ዝካየድ ዘሎ። ናይ ደቂ ኣንስትዮ ውድድር ከምዚ ንከታተሎ ዘለና ንክዛዘም ኣስታት 15 ወይ 16 ኪሎ ሜተር እውን ተሪፍዎ ክኸውን ይኽእል እዩ። ኣብዛ ሕጂ ኣብ ከባቢ ሜዳ ባሕቲ መስከረም ኣብ ዝበጽሓሉ እዋን ክትቃጨለለን እያ። ብድሕሪኡ እውን 10 ኪሎ ሜተር ድሕሪ ምኻድ ኣብ ፍጻመ ሓያል ምርብራብ ክንርኢ ኢና ማለት እዩ። ወዳት ተቐዳደምቲ። እወ፣ ተቐዳደምቲ ሃገራዊት ጋንታ ኤርትራ ናብ ናይ ውድድር መድረኽ ኣብ ምኻድ እዮም ዝርከቡ ዘለዉ። እዞም ብርሑቕ ክንከታተሎም ዝጸናሕና ተቐዳደምቲ ደቂ ተባዕትዮ ሃገራዊት ጋንታ ኤርትራ እዮም። ስለዚ ትኹረት ተቐዳደምቲ ኣብዘን ተሪፈን ዘለዋ 10፣ 15 ኪሎ ሜተር ከመይ ክኸውን እዩ ዝብል ገምጋም ኣለና። ሕጂ እዘን ሰለስተ ሳውዝ ኣፍሪቃ ንድሕሪት ተሪፈን ስለ ዘለዋ፣ እታ እንኮ ተሪፋተን ዘላ ወላ ስፕሪንተር ትኹን፣ ስፕሪንተር ብዘይ ሓጋዚ ከኣ ቁሩብ ጸገም ኣሎ። ሕጂ ኣብታ ቅድሚት በይና ምስ ምህላዋ፣ እንተ ደኣ ጎሪሐን እተን ካልኦት ተቐዳደምቲ ምስኣ ዘለዋ፣ ነቲ ናይ ቦላታ ክቐርብ ከሎ ማለት እዩ፣ ኣርሒቐን እንተ ደኣ ብክልተ ሰለስተ ፈቲነንኣ፣ ምስ ክልተ ሰለስተ ብሓንሳብ ክትስእ፣ ወላ 1000 ግዜ ስፕሪንተር ትኹን ካብአን ትበልጽ ትኹን ደኣ እምበር፣ ምስ ክልተ ሰለስተ ብሓንሳብ ክትስእ ኣይትኽእልን እያ፣ ሰብ እያ። ስለዚ ሓገዝቲ የድልዋ እዮም ናይ ሳውዝ ኣፍሪካ፣ እሰን ከኣ ተሪፈናላ ኣለዋ። ስለዚ እታ ዓወት ናይ ሳውዝ ኣፍሪካ ቁሩብ ተሸርፈ እዛ በይና ዘላ ተቐዳዳሚት ናይ ምምካን ተኽእሎ ኣሎ ማለት እዩ። ምኽንያቱ በይና ንሰለስተ ኣርባዕተ መጥቃዕትታት ክትጻወር ኣይትኽእልን እያ። ንሓንቲ ክትቆጻጸር፣ ንሓንቲ ተቐዳዳሚት ክትቆጻጸር ትኽእል ትኸውን። ኣብ ርእሲ ርእሲ መጥቃዕትታት እንተ ደኣ ውሒዙ ግን ንሳ እውን ከም ሰባ ንኹሉ እቲ መጥቃዕትታት ናይ ዘይምጽዋር ዓቕሚ ክመጽእ ስለ ዝኽእል፣ እዚ እውን ልዑል መኽሰብ ክርከበሉ ይከኣል እዩ። ምናልባት ነቲ ፍልልይ ኣግፊሕካ ምስ ሓዝካዮ፣ እተን ብድሕሪት ዘለዋ ከም ዘይመጻ ምስ ፈለጥካ፣ ሽዑ ናትካ ናይ ጸወታ ኣገባብ እውን ክትቅይር ትኽእል ኢኻ። መጥቃዕትታት ትጅምረሉ ግዜ እውን እቲ እንታይ ኢና ክንብሎ ዝጸናሕና፣ ናይ ምቾት ዞባ ዝጸንሐቶ ትቕይሮ ማለት እዩ። ሕጂ ኣብዚኣ ጸወታ እዚኣ እንታይ ኢና ክንርኢ ጸኒሕና? ሳውዝ ኣፍሪካ ክልተ ሰለስተ ግዜ ኣብታ ናይ ፎርቶ ዓቐብ ክተርፋ ርእየን እየ። ግን ከኣ ይኣትዋ። ሕጂ እቲ ጸገም ዘሎ ኣበይ ዝስምዓኒ ንዓይ፣ ኣይቅጽሎን ኣለዋ። ደሓር እቲ ጎልጎል ይነውሐን ግዲ ኣሎ ኮይኑ፣ ኣብ መንጎ ኮፍ ይብላ ኣለዋ። ብድሕሪት ዝጸንሐት ናይ ሳውዝ ኣፍሪካ ተጻዋቲት ከኣ ከይተሸገረት ትኣትወን ኣላ። ሕጂ ከኣ ከምኡ ከየጋጥም፣ እዚኣ ተፈጢራ ዘላ ጋብ ንጥቕመን ኮይና ትስምዓኒ ንዓይ። ንጥቕመን እንድሕር ኮይና፣ እዘን ሰለስተ ናይ ደቡብ ኣፍሪቃ ተጻወቶት ሕጂ ክሕወሳ የብለንን ማለት እዩ። እንተ ተሓዊሰን ኣቐድም ኣቢለን ገይረንኦ ነይረን እንተዝኾና እውን እኮ፣ እቲ መጥቃዕቲ ኣቐድም ኣቢለን ወሲነንኦ ነይራ እንተዝኾና፣ 10 ኪሎ ሜትር ተጸሚመን ካልኣይቲ ዓቐበት ደይበን ነቲ ፍልልይ ኣግፊሐን ክቐስና ምኸኣላ። እዋ፣ እዋ። ተስፋልደት። ንሱ እዩ ምናልባት ሕጂ ድሕወስ ጉጅለ ዘሎ ኮይኑ ይረኣየካን እዩ። እታ ሃዲማ ዘላ ጉጅለ ንሳ እያ ክትውድኦም። ኤርትራ ሒዛተን ዘላ ተቐዳደምቲ መነ መን እየን እንተኢልናስ፣ ትዕግስቲ እታ መውደቐት ተረፈት እያ፣ ኣድያም ከኣ ተሪፋ ኣላ። ኣድያም ከኣ ዕውቲ ናይ ክሮኖሜተር ማለት እዩ ተሪፋ ኣላ። ስለዚ ኤርትራ ድሮ ግን እታ ሰለስቲኤን ኤርትራውያን ተቐዳደምቲ ምስዛ ቀዳመይቲ ጉጅለ እየን ዘለዋ። ንምንታይ፣ ስለምንታይ፣ እንታይ ዓይነት ውሳነ እዩ ክንከታተሎ ኢና። ዳርጋ ከምዛ ኣቐድም ኣቢልና ክንገልጾ ጸናሕና፣ ሰለስተ ኢትዮጵያ፣ ሰለስተ ኤርትራ ኣባላት እዛ ቀዳመይቲ ጉጅለ እየን ዘለዋ መስለኒ። ሰለስተ ኤርትራ፣ ሰለስተ ኢትዮጵያ፣ ሓንቲ ናይጄርያ፣ ሓንቲ ደቡብ ኣፍሪቃ። እየን ናብ ቀዳመይቲ ጉጅለ ዝርከባ ተቐዳደምቲ። ተቓጭላትለን ድያ ተቓጨለትለን ብልክዕ ርግጸኛ ክንከውን ኣይከኣልናን። ምናልባት ኤርምያስ እንድሕር ኣብ ከባቢ ፍጻመ ኮይኑ ይከታተለና ኣሎ፣ ገለ ሓበሬታ ካብ ከባቢ ሜዳ ባሕቲ መስከረም እንተዝውስኸና እውን ጽቡቕ ነይሩ። ካብዚኤን እያ ኣትያ፣ ካብ ዝገርመካ፣ እታ ኢትዮጵያዊት። ኣድያም። ምስተን ደቡብ ኣፍሪቃ ዝነበረት ኣድያም እያ። ካብዚኤን እያ ኣትያ ዘላ፣ ሳልሰይቲ ኤርትራዊት ተሓዊሳ ዘላ። ከቢድ ምትህልላኽ ዘለዎ ውድድር እዩ። ምናልባት ምስቲ ትማሊ ዝረኣናዮ ቁሩብ ጽብብ ዝበለ ናይ ተወዳዳርነት መንፈስ ዝረኣናሉ ውድድር ዝተለወጠ ዓይነት ናይ ውድድር ነገራት ኢና ንርኢ ዘለና መስለኒ። እዚ ናይዚአን ናይ ደቂ ኣንስትዮ ውድድር ጽቡቕ ዝገብሮ እንታይ እዩ? እቲ ጸወተንሲ ስፒድ ኣይኮነን ዝድለ እኮ ኣብ ብሽክለታ። 45 ተዘዊሩ ኩሎም ድሕሪ ብሓንሳብ ይኸዱ ኣለዉ። ትሪኦ ተወዳዳርነት ስለ ዘየለ እቲ መቐረት ናይቲ ውድድር ይጎድል እዩ። ኣብዚ ግን እቲ ሓንቲ ነቲ ሓንቲ ከተሸግራ፣ እቲ ሓንቲ ነቲ ሓንቲ ከተሸግራ ትርእየሉ ውድድር ስለ ዝኾነ ኣዝዩ ናይ ደቂ ኣንስትዮ ክስታይ መሳጢ ይኾን ማለት እዩ። ናይ ብሓቂ ከምዚ ንሪኦ ዘለና ተቐዳዳሚት ትዕግስቲ ገብረሂወት ምስታ ኣቐድም ኣቢላ ተሪፋ ዝነበረት ተቐዳዳሚት ናይ ሃገራዊት ጋንታ ኢትዮጵያ እየን ኣብ ድሕሪት ዝርከባ። ምናልባት እዛ ተቐዳዳሚት ናይ ሃገራዊት ጋንታ ኢትዮጵያ ብሽክለታ ኣባላሽያ ክትከውን ክትክእል ኣለዋ እምበር ንኻልኣይቲ ጉጅለ ምስ ኣድያም ተቋምት ዝነበረት ተቐዳዳሚት እያ። ስለዚ ናይ ምብልሻው ናይ ብሽክለታ ግዳይ ገይርዋ ክኸውን ይኽእል እዩ። በቲ ኮይኑ በቲ ኣብ ቅድሚት ከምዚ ክንከታተሎ ዝጸናሕና ዝኸበርኩም ተዓዘብቲ፣ ሰለስተ ካብ ሃገራዊት ጋንታ ኤርትራ፣ ሰለስተ ካብ ሃገራዊት ጋንታ ኢትዮጵያ፣ ካብ ሃገራዊት ጋንታ ናይጄርያ ሓንቲ፣ ካብ ሃገራዊት ጋንታ ደቡብ ኣፍሪቃ ድማ ሓንቲ። ስለዚ ብዛዕባ ተቐዳዳሚት ሃገራዊት ጋንታ ናይጄርያ ንስከፈሉ ግዜ ዝመጸ መስለኒ። እዋ። እዚኣ ናይ ናይጄርያ ብጣዕሚ በቃ ሰብ ኣገሪማ ዘላ። ብዛዕባ ዝኾነ ነገር ኣይተዛረብናን። ኣይተዛረብናን ብልክዕ። ስለዚ ውዒላ ከኣ ኣላ ኣብቲ ጉጅለ። እንታይ ዓቕማ እውን ብዙሕ ንጹር ክሳብ ክንድዚ ምውዓል ግን በዓልቲ ዓቕሚ ምዃናስ መረጋገጺ እዩ። እዋ፣ እዋ። ረብሓ እዚ ዓይነት መጥቃዕትታት፣ ብፍላይ ኣብዚ ዓቐበታት እዚ ዝወዓለ መጥቃዕትታት፣ ወላ ነተን ኤርትራውያን ተቐዳደምቲ ነዚ ዓቐበት እዚ ብልክዕ ዝፈልጥኦ እውን ኣብ ምልክት ሕቶ ከእትወን ብተደጋጋሚ ርኢና ኢና። ንዕኡ ተጻዊራ፣ ኣተሓሕዝኣ ከይተረፈ፣ ኣብ ዓቐበት ኣወጻጽኣ እውን ኣብቲ ኣንጎሎ እውን ክንሪኣ ጸኒሕና ነይርና። እዚ እውን እቲ ታክቲካዊ ኣተሓሳስባን ብስለትን እውን ብዝግባእ ዝረኣናላ ስለ ዝኾነት ሓደጋ ናይ ምፍጣር ተኽእሎ ኣለዋ። ኣለዋ። ኩሉ ግዜ ብሽክለታ ከኣ ሓደጋ ካብ መን ይመጽእ ኣይትፈልጦን ኢኻ። ምናልባት ኣብ ኩለን ዝተፈጥራ ቀዳመይቲ ጉጅለ ከኣ ርእየያ እየ። ብልክዕ። ሚካኤል እውን ዓንተቦይ ጠቒስዋ ነይሩ። ሮዝሜሪ ኢሉ ጠቒስዋ ነይሩ። ሮዝሜሪ ከኣ ትማሊ ተዓዊታ ነይራ እያ። ነጥቢ ኣምጺኣ ነይራ እያ ኣብታ ናይ ክሪተርዮም ትማሊ። እታ እንኮ ናይጀርያዊት ነጥቢ ዘምጽእት እያ። ስለዚ እቲ ናታ ብቕዓት ቀሊል ከም ዘይኮነስ ኣብ ክልቲኡ ውድድራት እውን ንዕዘቦ ኣለና ማለት እዩ። ኩሉ ግዜ ብፍላይ ከምዚ ካብ ታሕተዎት ዝበሃላ ማለት ትሑት ግምት ዝወሃበን ጋንታታት ሓደጋ ክፍጠር ኣብ ብሽክለታ ንቡር እዩ። ምክንያቱ መብዛሕትኡ ግዜ ብሽክለታ ብመዓልቲ እውን ይጽሎ እዩ። ኣብታ መዓልቲ እቲኣ ዘውዕለካ ኣጋጣሚታት፣ ፍጻሜታት ንብቕዓትካ ንቁመናኻ ናይ ምጽላው ተኽእሎ ኣለዎም። ውልቃዊ እውን ምስ ምዃኑ ንኣብነት ሓንቲ ጋንታ ተኣምራታዊ ዝኾነ ብቕዓት ሃንደበት ከተርእየካ ዘሎ ተኽእሎ ጸቢብ እዩ። ኣብ ብሽክለታ ግን ከምዚ ዓይነት ሃንደበታዊ ፍሉይ ብቕዓት ክመጽእ ከም ንቡር እውን ትርእየሉ ኣጋጣሚታት ስለ ዘሎ ናይ ሃገራዊት ጋንታ ናይጀርያ ሓደጋ ክህሉ ከም ዝኽእል እውን ፍሉጥ እዩ። ነዚ ግምት እቲና ምክትታልና ከነተኩር ጽቡቕ እዩ። ክቡራት ተዓዘብቲ፣ ከምዚ ኣቐድም ኣቢልና ክንገልጾ ዝጸናሕና ተቐዳደምቲ ኣብ ሓንቲ ጉጅለ ብፍላይ እተን ኣብ ቅድሚት ዘለዋ ተቐዳደምቲ ሸሞንተ ተቐዳደምቲ እየን ዘለዋ። ሰለስተ ካብ ሃገራዊት ጋንታ ኤርትራ፣ ሰለስተ ካብ ሃገራዊት ጋንታ ኢትዮጵያ፣ ሓንቲ ካብ ሃገራዊት ጋንታ ናይጀርያ፣ ከምኡ ድማ ሓንቲ ካብ ሃገራዊት ጋንታ ደቡብ ኣፍሪቃ። ኤርምያስ ኣብ መስመር ኣሎ። እንታይ ተወሳኺ ሓበሬታ ትህበና ኤርምያስ? ሕራይ ክብረኣብ፣ ከምቲ ኣቐዲምካ ዝገለጽካዮ ሰለስተ ተቐዳደምቲ ኢትዮጵያ፣ ሰለስተ ተቐዳደምቲ ኤርትራ፣ ከምኡ ድማ ሓደ ናይ ደቡብ ኣፍሪቃን ሓንቲ ናይ ናይጀርያን ኣብ ቅድሚት ይርከቡ ኣለዉ። ሰለስተ ናይ ደቡብ ኣፍሪቃ ተቐዳደምቲ ኣብ ቅድሚት፣ ኣብ ዳሕራይ ጉጅለ፣ ከምኡ ድማ ሓደ ናይ ናይጀርያ ኣብ ድሕሪት ትርከብ ኣላ፣ ኣብታ ዳሕረይቲ ጉጅለ ማለት እዩ። ኣብ ናይ መወዳእታ ጉጅለ ድማ ናይ ኢትዮጵያ ኤደን፣ ከምኡ ድማ ናይ ኤርትራ ኣድያም፣ እተን ናይ መወዳእታ ጉጅለ ክልተ ተቐዳደምቲ ዘለዋ እየን። ስለዚ ክረአ እንከሎ ኣብ ቅድሚት ኢትዮጵያን ኤርትራን ሰሰለስተ ተቐዳደምቲ ኣለወን። ደቡብ ኣፍሪቃን ናይጀርያን ድማ ሓሓደ ኣገዲመን ኣለዋ። ይኹን እምበር እተን ክልተ፣ እተን ሰለስተ ናይ ደቡብ ኣፍሪቃ ተቐዳደምቲ ምስታ ናይጀርያዊት ኣብ ዳሕረይቲ ጉጅለ ምህላወን እንታይ ዓይነት ናይ ጸወታ ስልቲ ኣብ መወዳእታ ክህሉ እዩ ክንዕዘቦ ኢና። ሕራይ ኤርምያስ፣ ኣዚና ነመስግን። እቲ ጸወታ ቀጻሊ ስለ ዘሎ እውን ክንምለሰኩም ኢና ጸኒሕና። ሚካኤለ ኣብ ከባቢ ባርኪት፣ ኣብ ከባቢ ከረን ሆቴል ኣብ ዘሎ ግዝያዊ ስቱድዮና እውን ንርከብ ኣሎ። ንሱ እውን ምስ ተዳለወ ናቱ ኩርናዕ ጠመተ እውን ክንጥምት ኢና። ሓንቲ ዙርያ እያ ተሪፋ ዘላ መስለኒ ብመሰረት ዝተዋህበና ሓበሬታ። ስለዚ ትኩርነት ጋንታታት ከመይ ክኸውን እዩ ዝብል ገምጋም ኣሎ። ኩለን ሓሓንቲ ኣለወን ደዳኣምናሎም። ተኸልከል። ናባኻ ደሓን። ኣማራጺ ኣይህብን እዩ ዘሎ እዚ ውድድር። እታ ሳውዝ ኣፍሪካዊት ክሳብ ዘላ እቲ ከምቲ ዓንተቦይ ሞሳና ደበሳይ ዝበለቶ ረባሺ ዝኾነ መጥቃዕቲ ኣብዛ ናይ መጨረሻ ላፕ ክህሉ ኣለዎ። ተዘይኮነ እቲያ ሳውዝ ኣፍሪካዊት ነዚ ውድድር እዚ ክትዕወተሉ ዝለዓለ ተኽእሎ ኣሎ ክሳብ ሕጂ። ስለዚ ኢትዮጵያ፣ ኤርትራ ነዚ ናታ ብልጫ ከይትጥቀመሉ ንሳ ኣብቲ ናታ ድኹም ጎኒ ከጥቅዓ ክፍትና ጥራሕ እዩ ዘለወን። ካብቲ ዓንተቦይ ዝበልናዮ ናይ ምቾት ዞባ ከም ትወጽእ ክገብራ ጥራሕ እዩ ዘለወን። እዚ እንተዘይኮይኑ ወርቂ ማዳልያ ናይታ ሳውዝ ኣፍሪካ ክኸውን። ብፍላይ ኣደሃይባ እውን እታ ሳውዝ ኣፍሪካ እውን እኮ ማለት ተጨኒቓ ተሸጊራ ኣይኮነትን ትድይብ ዘላ። ከምዚ ንሪኣ ዘለና ከዓ ጉልብት እያ። ሕጂ ብዙሕ ግዜ ምስቲ ብተለምዶ ዝለመድናዮ ጉልቡታት ተቐዳደምቲ ዓቐበት ኣይድይቡን እዮም ዓይነት ፍልስፍና፣ እዚ ብልምዲ ንብሎ ነገር እዩ። ስለዚ እንታይ እቲ ኣገባብ ኣደያይባ ዓቐበት? ናይ ብሓቂ ድዩ ክብደት ኩሉ ግዜ ንድሕሪት ዝመልሰካ? ወይ ክብደት ከ ናይ ብሓቂ ናይ ጎልጎል ጥራይ ድዩ? ኣብ ጎልጎል ኣዝዩ ብሉፅ ብቕዓት ዘርእዩ ብተዛማዲ ደሓን ዝኾነ ትሕት ዝበለ ክብደት ዘለዎም ተቐዳደምቲ እውን ኣለዉ። ስለዚ በዚ መንፅር ክንፈልጦ ዘለና እንታይ ኣሎ ትኽእሉ? እዚኣ ፎርቶ ዓቐብ ኣይኮን ማቴስ፣ ናይ ዓቐብ ተቐዳዳማይ እዩ ኣይኮነን። ተፈትን ቦታስ ኣይኮነትን። ስታይ ኣይኮነትን። እቲ ቁመት ናይታ ስታይ ሓፂር ስለ ዝኾነ እምበር ዓቐብ እያ። ሕጂ እዚኣ ከምዚ ዓይነት መወዳደሪ ዓቐብ ኣብ መንጎ እቲ ክስታይ እንድሕር ኣሎ፣ ንመን እዩ ዝያዳ ዘርብሕ? ነቶም ኣብ ናይ 2 ደቂቕ፣ ናይ 1 ደቂቕ ገለመለ ፅቡቕ ፓወር ካብ እግሮም ከውፅኡ ዝኽእሉ ተቐዳደምቲ፣ ወላ ኣብ ጎልጎል ማለት እዩ። ከምዚ ዓይነት ውድድር ሲ ነቶም ኣለዉ ናይ መጥቃዕቲ ሰባት ንዕኦም ዝሰማማዕ ውድድር እዩ እዚ ተሰሪሑ ዘሎ ናይ ፎርቶ ማለት እዩ። እዛ ጓል እዚኣ ከም ትሪኣ ዘለና ሚዛን ኣለዋ። ናይ ዓቐበት ድያ ናይ ዓቐበት ኣይኮነትን ኣገዳሲ ኣይኮነን። ኣጥቂዓ ትኽእል ድያ ኣይትኽእልን እያ። ሓያል ዝኾነ ስሕበት ንክትፃወር ንደቂቕ ን2 ደቂቕ ሲ ዓቕሚ ኣለዋ ድዩ የብላን እዩ እቲ ወሳኒ ነገር። ስለዚ እዛ ተቐዳዳሚ እዚኣ ኣብዚ ከምዚ ዝሪኣ ዘለኹ ኣብዚ ናይ ፎርቶ ዓቐብ ንዝግበር ዘሎ መጥቃዕቲ ተረጋጊኣ ክትዝውሮ ዘኽእላ ዘሎ ሓደ ካብቲ ምኽንያት እዚ እዩ። ከምዚ ክንዘራረቦ ዝፀናሕና ምናልባት እንተ ተቐዳዳሚት ሃገራዊት ጋንታ ናይጄርያ ኣትሒትና ክንጥምታ የብልናን ክንብሎ ፀናሕና። ናቱ ውፅኢት ይመስለኒ እዚ። ድሮ እውን ነቲ ዝፀንሐ ኩነታት ናይቲ ናይ ፀወታ ኩነታት ኣንቢባ ንሳ እውን መጥቃዕቲ ክትፍትን ርኢና ኣለና። ነዚ መጥቃዕቲ እዚ ተቐዳዳሚት ሃገራዊት ጋንታ ኤርትራ ኣፍሺላቶ። ምናልባት እታ ብድሕሪት ዘላ ድያ እዚኣ ብቅድሚት ተሓዊሳ። ተሓዊሳ ድያ ተሓዊሳ። ፀኒሓ? ምናልባት ተሪፋ ዝነበረት ከይትኸውን። ግን ኣብዚኣ እንታይ ክምልኣልካ ኣነ ክብረኣብ፣ ኩሉ ግዜ ካብቲ ተመክሮ ዘለዎ ተቐዳዳማይ ኢኻ ብዙሕ ትመሃርን ትምኮርን። ምናልባት ብቐዳማይ ኣብ ሓደ እዋን ምስ መርሃዊ ቅዱስ የዕልል ነይረ። መርሃዊ ቅዱስ እንታይ ኢሉኒ ነይሩ ነዛ ውድድር፣ ነዛ ናይ ፎርቶ መስለካ? ልክዕ ነዛ ተኽሉ ዝበላ ክድርዓላ ዝተደለኹ እየ። ዓቐብ ኣይኮነትን እዚኣ። ዓቐብ ኣይኮነትን ማለት ባህሪ ናይ ዓቐብ ኣለዋ። ተሪር ዓቐብ ግን ኣይኮነን እዚ። ንመን እዩ ዝያዳ ደርብሕ እንተልካኒ እዚ ኢልኒ ከረድኣኒ ከሎ በቲ ናቱ ስነ ፍልጠት ገይሩ ማለት እዩ። ንፉዕ ናይ ቅጽበታዊ ውድድር ተቐዳዳማይ እንተ ደኣ ኮይኑ ነዛ ናይ ፎርቶ ዓቐብ እዚኣ ክረብሓላ ይኽእል እዩ። ንፉዕ ናይ ቅጽበታዊ ውድድር ተቐዳዳማይ ኢልኒ። ንፉዕ ቅጽበታዊ ውድድር ቀልጢፉ ክንደይ እያ ትወስደልካ ኢልኒ። 30 ካልኢት እያ ትወስድ ንኽድይባ። ንኽድይባ። እዚኣ ኸዓ እቲ ሓደ ናይ ቅጽበታዊ ውድድር ተቐዳዳማይ ዝኸዳ ዝኸደን ግዜ እዩ። ዝኸዳ እዩ። ሕጂ እዛ ተቐዳዳሚት ናይ ደቡብ ኣፍሪቃ ከ እንታይ እያ ንብላ ኣለና? ናይ ቅጽበታዊ ውድድር ክኢላ እያ ሳነት ከኣ ትማሊ ርኢና እያ ተሸላሚት ወርቂ መዳልያ ኮይና ሓያል ናይ ቅጽበታዊ ውድድር እያ። ስለዚ ተረጋጊኣ ትድይቦ ዘላ ነዚ ናይ ፎርቶ ዓቐብ ንፍዕቲ ናይ ቅጽበታዊ ውድድር ተቐዳዳሚ ስለ ዝኾነት እያ። ክዕቅነን ጸኒሐ 50 ካልኢት ትወስደለን ጸኒሓ። ኣብ ገለ እዋን 54 ኣብ ገለ እዋን 50 ካልኢት ትወስደለን ኣላ እዛ ናይ ፎርቶ ዓቐብ። ስለዚ ናይ ቅጽበታዊ ውድድር ተቐዳዳሚት ክሳብ ዝኾነት እዛ ዓቐብ እዚኣ ኣይተሸግራን ክትጽመማ ትኽእል ኣላ ርሕቀት ማለት እዩ። ብመንጽር እታ መርሃዊ ዝበለኒ ኣተሓሳስባ እየ ዝገልጻ ዘለኹ እዚኣ ማለት እዩ። ንፍጥነት ሲ ኣብ ብሽክለታ ኣብ ሰለስተ ክፍሊ እሞ ንርኣዮ። ቀዳማይ ደረጃ ፍጥነት ቶፕ ላዕሊ፣ ካልኣይ ደረጃ ፍጥነት ከኣ እዚ ንምጥቃዕ ገለ መለ ትጥቀመሉ፣ ሳልሳይ ደረጃ ፍጥነት ከኣ ምስ ሃደምካ ትዝውሮ ኣዘዋውራ ኢልና ኣብ ሰለስተ ንኽፈሎ። ሓደ ተቐዳዳማይ ምስ ሃደመሲ ንፍርቂ ሰዓት ወይ ከኣ ብክሮኖሜትር ዝዝወር ፍጥነት ንሱ እታ ሳልሰይቲ ደረጃ ንሕሰቦ። ሕጂ ነቲ ቀዳማይ ደረጃ ፍጥነት ክበጽሕዎ ዝኽእሉ ተቐዳደምቲ እቶም ናይ ስፕሪንት ወይ ከኣ ናይ ቮላታ ክኢላታት ተቐዳደምቲ እዮም ንበል። ነቲ ካልኣይ ደረጃ ዝበሃል ፍጥነት ከኣ ንደቂቕ ን2 ደቂቕ ክሕዝዎ ዝኽእሉ ተቐዳደምቲ ሕራይ ምናልባት ተኽሉ ይቕሬታ ክሓተካ ዝኸበርኩም ተዓዘብቲ ንኣሰልጣን ሃገራዊት ጋንታ ቅድድም ብሽክለታ ኤርትራ ዮናስ ዘካርያስ ብቴሌፎን ምሳና ኣሕቢርና ኣለና። ትሰምዓና ኣለኻ ዮናስ? ሃሎ ዮናስ? ሃሎ ዮናስ? ደሓን ጸኒሕና ክንምለሶ ንኽእል ኢና። ዮናስ ሰምዓኒ ኣለኻ? ኣዎ፣ ደሓን ጸኒሕና ክንምለሶ ንኽእል ኢና። ክንቅጽል ንኽእል ኢና ተኽሉ ኣብቲ ዘለዓልናዮ ዛዕባ። ሕጂ መብዛሕትኡ ግዜ ኣብ ከምዚ ኣብ መወዳእታ ንቀጽል። ውድድር ኣብ ክውዳእ 5 ኪሎ ሜተር፣ 6 ኪሎ ሜተር ክተርፎ ከሎ ንቀጽል። እንታይ ኢኻ ትርኢ? እቶም ካልኣይ ደረጃ ፍጥነት ክቆጻጸሩ ዝኽእሉ ተቐዳደምቲ ኣብቲ 6 7 ኪሎ ሜተር ክተርፍ ከሎ ሽዑ እዮም ነቲ ናቶም መጥቃዕቲ ዘምጽዎ። እሶም ነቲ መጥቃዕቲ ፈንዮሞ እንተተዓዊቶምሉ ክዕወትሉ እዮም። እንተዘይኮይኑ ግን እቶም ቀዳማይ ደረጃ ፍጥነት ክበጽሑ ዝኽእሉ ዝበልኩኻ እሳቶም ኣብ መወዳእታ ነቲ ጸወታ ይዕወትሉ። ሕጂ እዚ ቦታ እዚ፣ እዚ ናይ ፎርቶ ንብሎ ዘለና ቦታ፣ እቶም ቀዳማይ ደረጃን ካልኣይ ደረጃ ፍጥነት ዝቆጻጸሩ ተቐዳደምቲ ከም ድላዮም ዝድይብዎ ቦታ እዩ። ሕራይ ክቡራት ተዓዘብቲ፣ ሻብዐይቲ ዓቐበት እዛ ንከታተላ ዘለና እያ። ተቐዳደምቲ ሃገራዊት ጋንታ ደቡብ ኣፍሪቃ ከይተረፋ ነዛ ውድድር እዚኣ፣ ነዛ ዓቐበት እዚኣ ብብቕዓት ንምድያብ ከምዚ ንርእየን ዘለና ናተን ኣንፈት ሒዘን ኣብ ምዝዋር እየን ዝርከባ ዘለዋ። ስለዚ በዚ ናህሪ እዚ ክድይብኦ እውን ልዑል ተኽእሎ ኣለወን። ድሮ እውን ነዚ ውድድር እዚ፣ ነዚ መድረኽ እዚ ትመርሕ ዘላ ደቡብ ኣፍሪቃዊት ተቐዳዳሚት እያ። ይርእዮ ኣለዋ፣ ውድድር ኣብ ምውድኡ ገጹ ይመጽእ ኣሎ። ስለዚ ብዝተኻእለ መጠን ኩሉ ግዜ ኣብ ቀዳማይ ጉጅለ ናይ ምጽናሕ ስራሕ እየን ዝሰርሓ ዘለዋ መስለኒ። ብርግጽ፣ 17 ደቂቕ ወሲድለን ሕጂ ነዛ ዙርያ እዚኣ። እዛ ናይ መወዳእታ ዙርያ እታ ዝቐልጠፈት፣ ዓንተወይታ ዝቐልጠፈት 22 ኢልናያ ነይርና። ሕጂ ዜረን ንኽመጻ 17 ደቂቕ ጥራሕ እዩ ወሲድለን። ክሳብ ክንደይ ብፍጥነት ተጓዒዘን እዩ ዘርእየና እዚ ማለት እዩ። ዓንተወይ ንኣብነት 26 ኪሎ ሜተር ኣብ ሰዓት እየን ተጓዒዘንኦ። እታ ድኽመት ክንብላ ከለና። መጥቃዕቲ መጺኡ፣ ብዛ ዓቐበት እዚ መጥቃዕቲ እውን ግድን እዩ ክስዕብ። ምኽንያቱ እዛ ዓቐበት እዚኣ ስጋብ ሕጂ ዝኾነ ይኹን ውጽኢት ዘይተራእየላ ዓቐበት እያ። ምኽንያቱ ዘዚ ቆሪጹ ዘዚ ደየበ ተቐዳዳማይ ኣብቲ ጎላጉል ነቲ ናህሪ እቲ ክዕቅቦ እውን ስለ ዘይረኣና። ስቲል ስለዚ ሕጂ ሳነት እያ እውን ኩሎም ትኸይድ ዘላ ተቐዳደምቲ ምሳ። ኩለን ጉጅለታት ብሓንሳብ እየን ነዛ ዓቐበት እዚኣ ዝድይባ ዘለዋ ኢልና ክንዛረብ ንኽእል ኢና። ክልተ ደቡብ ኣፍሪቃ፣ ክልተ ኤርትራ፣ ሰለስተ ኢትዮጵያ ብሓንሳብ ደይበን ኣለዋ ምስ ሓንቲ ናይጄርያ። ሕጂ እውን እቲ ምትእኽኻብ ኣብ ላዕሊ ክህሉ ምዃኑ ፍሉጥ እዩ። ክልተ ደቡብ ኣፍሪቃውያን፣ ሓንቲ ተቐዳዳሚት ሃገራዊት ጋንታ ኤርትራ እውን ከምዚ እንከታተለን ዘለና ተቖሪጸን ንድሕሪት ተሪፈን ኣለዋ። ስለዚ እቲ ዝዓበየ ፍልልይ ናይ ምቁርራጽ ናይ ተቐዳደምቲ እቲ ኣቐዲምና ዝረኣናዮ እዩ። ሕጂ ምእካበን ዝተርፈን ኣይመስልን። ሕጂ እውን ዝተርፍ ኣይመስልን። ድሕሪ እታ ደቡብ ኣፍሪቃ ከማን ቀሊሳቶ ደይባቶ ነቲ ውድድር። ብልክዕ፣ ምኽንያቱ እዚኣ ከኣ እታ ክትድይብ ዝወዓለት ኣይኮነትን። ምስአን ክትድይብ ዝወዓለት ዘይኮነት ካልእ ብድሕሪት ዝመጸት መሪሓ እንተ ደኣ ደይባ ብዝተኻእለ መጠን ተወሓደ ፍርቂ ነቲ ዓቐበት ጉልበታ ንክትጥቀመሉ ብምባል እያ ቀዲማ ናብቲ መሪሕነት። ሕራይ፣ ክቡራት ተኸታተልቲ፣ ዮናስ ዘካርያስ ኣብ መስመር ኣለና መስለኒ። ሃሎ ዮናስ። ሃሎ ክብራት። ከመይ ውዒልካ ዮናስ? እግዚኣብሔር ይመስገን ሰላም እዩ። ውድድር ከምዚ ንሪኦ ዘለና ካብ ሰዓት ናብ ሰዓት፣ ካብ ደቂቕ ናብ ደቂቕ እናኸበደ ይኸይድ ኣሎ። ምሕደርኡ ከመይ ይኸደልኩም ኣሎ? እዋ፣ እዛ ሕጂ እቲ እዘን ጋንታታት ኣብ ሓይለን ተመዛዚነን ኣለዋ። ክሳቶ ክገብራ ከለዋ ካልእ ኩሉ ኮንትሮል፣ ኣብ ኮንትሮል እየን ዝፃወታ ዘለዋ። ስለዚ ሕጂ እታ ናይ መጨረሻ ላፕ በፂሕና ኣለና። ሰለስተ ኢትዮጵያውያን፣ ሰለስተ ኤርትራውያን ዝርከበን ከኣ ናብቲ ናይ ቅጽበታዊ ውድድር ይኸዳ ኣለዋ። ምስ ኣርባዕተ ናይ ሳውዝ ኣፍሪቃ ተቐዳደምቲ ማለት እዩ። ስለዚ እዚ ንዓና ሓደጋ ይመስለኒ። ምኽንያቱ ኩለን ደቡብ ኣፍሪቃውያን ተቐዳደምቲ ናይ ቅጽበታዊ ውድድር ብቕዓት ዘለወን ምዃነን ኣብ ናይ ትማሊ ውድድር ርኢናየን ኢና። እወ፣ እወ፣ ሕጂ ዋላ እሱ እዩ እቲ ዘስግኣካ። ሳውዝ ኣፍሪቃ እስካዕ መጨረሻ ስለ ዝወዓላ ኣብዚ ናይ ስፕሪንት ቦታ ከዓ በፂሕና ኣላ። ኦልሬዲ 2 ኪሎ ሜተር ተሪፎምና ኣሎ ክውዳእ። እቲ ዝለዓለ ግደ ናይ ሳውዝ ኣፍሪቃ እየ ክብል እኽእል ኣነ። እንታይ ኢና ዘይሰራሕና? ስለምንታይ ኢና ኣብቲ ቅድሚኡ ዝነበረ ፀወታታት ዝያዳ ኣሐይልና ነቲ ናህሪ ኣብ ዓቐበት ፎርቶ ስለ ዝወደቐት ካብታ ግሩፕ ተፈልያ ኣላ። እወ፣ ሕጂ ስለምንታይ ኢና ንሕና ነቲ ውድድር ኣቐዲምና ካብ ቀዳማይ ካብ ካልኣይ ዙርያ ጀሚርና ብናህሪ ከም ዝኸይድ ብምግባር ንደቡብ ኣፍሪቃውያን ክንቆርጽ ዘይከኣልና? ኩሉ ዝፈተናዮ ኮንትሮል ገብርኦ ስለ ዘለዋ ዋላ ሓንቲ ክንገብር ኣይከኣልና። በንጻሩ ከማን መሊሰንሰን ኣታ ኮንትሮል ገብራልና ኣለዋ። ስለዚ ዘውዓለ ይኸውዕለና ኣብ ቅጽበታዊ ውድድር። ስለዚ ሕጂ ናብ ቅጽበታዊ ውድድር ንኸይድ ኣለና። እታ ጸወታ ብቅጽበታዊ ውድድር እያ ክትፈላለ እዩ ማለት። ዝሓሸ ናይ ቅጽበታዊ ውድድር ብቕዓት ዘለዋ ተቐዳዳሚት ኣላትና ዳያናስ፣ ንስኻ ኢኻ ኣብ ትሬን ምስአን ቀኒኻ እሞ መን ኢኻ ዝያዳ ተስፋ ትገብረላ? ሰለስተ ተቐዳደምቲ ወፊርካ ኣለኻ ኣብ ቅድሚት። በቃ ዝናብ ለቲሽ ብስራቴ እንደለዋ እቲ ዝሓሸ ኣብቲ ናይ ስፕሪንት ዝናብ እያ ካብዘን ኣብ ዘለዋ እቲ ዝሓሸ። እንተዘይኮነ ግን ከምቲ ትማሊ ኣብቲ ኢንተርሚዲየት ንሪኦ ዝነበርና ጸወታ እቲ ዓብላልነት ኣብ ስፕሪንት ናይ ሳውዝ ኣፍሪቃ ከይኮነ ይተርፍ። ሕራይ ዮናስ፣ ስለቲ ዝሃብካና ሓበሬታ ኣዚና ነመስግን። ክቡራት ተዓዘብቲ፣ ከምዚ ክትከታተልዎ ዝጸናሕኩም ኣሰልጣኒ ሃገራዊት ጋንታ ቅድድም ብሽክለታ ደቂ ኣንስትዮ ኤርትራ ዮናስ ዘካርያስ ካብ ማእከል ናይ ውድድር ቦታ ዝሃበና መብርሂ ኣብ ህሉው ኩነታት ናይዚ ውድድር እዚ፣ እዚ ክትከታተልዎ ዝጸናሕኩም እዩ። ተቐዳደምቲ ሃገራዊት ጋንታ ኢትዮጵያ ሰለስተ፣ ሃገራዊት ጋንታ ኤርትራ ሰለስተ፣ ሃገራዊት ጋንታ ደቡብ ኣፍሪቃ ኣርባዕተ ናብ ናይ ቅጽበታዊ ውድድር ቦታ በጺሐን ኣለዋ። ሓንቲ ካብ ሃገራዊት ጋንታ ናይጀርያ ድማ ምስአን ኣላ። እዘን ተቐዳደምቲ እዚኣተን 14 ተቐዳደምቲ ይኾና ኣለዋ ማለት እዩ ኩሉ ምለን። ስለዚ ኣብዚ ኣብ ከባቢ ሜዳ ባሕቲ መስከረም ዝካየድ ውድድር መን ዋንጫ ቅድድም ብሽክለታ ኣፍሪቃ ኣብዚ ፋላሚ ውድድር ኣብ ሜዳ ባሕቲ መስከረም ጎብለል ትኸውን ጸኒሕና ክንሪኦ ኢና ድሕሪ ውሑዳት ደቃይቕ። ኣብዚ እዋን እዚ ንከባቢ ኢንሹራንስ ሰጊረን ብቦቸፊልያ ወሪደን ናብ ጎደና ሓርነት ክኣትዋ እየን ድሕሪ ውሑዳት ደቃይቕ። ኣዝዩ ከቢድ ቅጽበታዊ ውድድር ክኸውን ምዃኑ ብኣግኡ ዝተፈልጠ መስለኒ። ቅጽበታዊ ውድድር እንታይ ሓሳብ ኣለኩም? እንታይ ትውስኽዎ ነገር ኣሎ? ድሮ ደቡብ ኣፍሪቃውያን ኣባላት ናይ ዲፕሎማት ናይ ደቡብ ኣፍሪቃ ከምዚ ንሪኦም ዘለና እቲ ውድድር ናብ ረብሓኦም ከም ዝተለወጠ ገይሮም እዮም ዝወስድዎ ዘለዉ መስለኒ። ምኽንያቱ ድሕሪ እዚ ኩሉ ቅልውላው ዝወዓለ ኣርባዕተ ተቐዳደምቶም ኣብ ቅድሚት ኣለዋ። ስግኣቶም ተቐንጢጡ እዩ። ማለተይ እቲ ዝነበረ ስግኣቶም እቲ መጥቃዕቲ ብርእሲ መጥቃዕቲ ኮይኑ እቲ ጉጅለ ተኣኪባ ከይትውዳእ እዩ ነይሩ ስግኣቶም። ስለዚ ስግኣቶም ተቐንጢጡሎም እዩ። ተኣኪባ ኣላ ጉጅለ። ዝተርፍ ሕጂ ዓቕሚ ናይቶም ተቐዳደምቲ እዩ። ሳነት እንታይ እያ ክትገብር፣ እታ ሓንቲ እንታይ እያ ክትገብር ሓቢርካ ስለዚ ናይ ጋንታ ቅጽበታዊ ውድድር ክንርኢ ኢና ማለት እዩ። ክንርኢ ኢና። እቲ ብልምዲ ማለት ሲ በበይንኻ ዘይኮነ ሕጂ ሃገራዊት ጋንታ ደቡብ ኣፍሪቃ ተቐዳደምታ ሰሪዓ መውፅኢ መበገሲ ፈላልያ ልክዕ ከምቲ ኣብ ቱር ደ ፍራንስ ንሪኦ ዓይነት ኣገባብ ክትጥቀም ትኽእል እያ። ብልሒ ዘለወን ተቐዳደምቲ እየን። ተቐዳደምቲ ደቡብ ኣፍሪቃ ኩለን ካብ ዕድመ ዓበይቲ እየን። እኹል ናይ ቅድድም ብሽክለታ ተመክሮ ዘለወን ተቐዳደምቲ እየን። ስለዚ ከምዚ ዓይነት ኣገባብ ናይ ቅጽበታዊ ውድድር ክሳብ ክንደይ በዳሂ እዩ ንኣንጻር ጋንታ ተሰሪዕካ ብሓንሳብ ነቲ ዕዉት ከተውጽእ? ነቲ ሊድ ኣውት ማለት ነቲ ነቲ ናይ ቅጽበታዊ ውድድር ተቐዳዳማይ ከተበግስ። ብጣዕሚ በቃ ናይ ዘለካ ትዝውረሉ ኩነታት ስለ ዝኾነ ዳርጋ ከምቲ ኣብ መወዳእታ ዋላ እታ ክገድፍ ትጽበዮ ዘለኻ ዳርጋ ክንድኡ ሃሊኽካ ኢኻ ንስኻ ንቕድሚት ክተውፅኦ ዘለኻ። ክቡራት ተኸታተልቲ፣ ከምዚ ትከታተልዎ ዘለኹም ድሮ ቅጽበታዊ ውድድር ካብ ከባቢ ካቴድራል እዩ ጀሚሩ ዘሎ። ኩለን ተቐዳደምቲ ሓደ ነታ ሓንቲ ክፈታተና ኢና ንከታተለን ዘለና። ደቡብ ኣፍሪቃዊት ተቐዳዳሚት ሓያል መጥቃዕቲ ፈጺማ ነቲ ቅጽበታዊ ውድድር እውን ክትጽበ ኣይመረጸትን። ከምዚ ንከታተሎ ዘለና ካብ ርሑቕ በይና ክትሃድም ኢና ንሪኣ ዘለና። እስከ ኩላህና ብሓባር ነስተማቕሮ ምስ ድምፂ ናብ ሜዳ ባሕቲ መስከረም ገድፈኩም። ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም ቅጽበታዊ ውድድር ዋንጫ ቅድድም ብሽክለታ ደቂ ኣንስትዮ ኣፍሪቃ ተዛዚሙ ኣሎ። ደቡብ ኣፍሪቃዊት ተቐዳዳሚት ቀዳመይቲ ክትከውን እንከላ፣ ካልኣይቲ ናይጄርያዊት፣ ሳልሰይቲ ድማ ኢትዮጵያዊት ብምዃን ንቀዳማይ ሰለስተ ናይ ክብሪ ቦታታት ሓዚኦም ኣለዋ። ናይ ብሓቂ ወላ ዘይተጸበናዮ ናይ ቅጽበታዊ ኣገባብ ኢና ርኢና ኣብዚ ሜዳ እዚ። ንሕና ዝተጸበናዮ ተቐዳደምቲ ደቡብ ኣፍሪቃ ብሓንሳብ ኮይኖም ቅጽበታዊ ውድድር ከካይዳ እንተኾነ ግን ነቲ ዝነበረ ስምረት ንምብትታን ይመስለኒ መጀመርያ መጥቃዕቲ፣ ካልኣይ መጥቃዕቲ ብምግባር ድማ ካብ ድሕሪት ዝመጸ ተቐዳዳሚት ተዓዋቲት ክትኮነሉ ክኢላ ኣላ። ርእይቶኹም? ናይጀርያዊት ከዓ ካልኣይቲ ወፂኣ። ኢልና ረሲዕናዮ ደኣ ባዕልና ሕጂ ተሓሳሲቡና። እዚኣ ናይጀርያዊት ቶቦ ገሊፅዎ ነይሩ እዩ። ስግኣት ትኾነሉ ግዜስ እናቐረበ መፅእ ኣሎ ኢሉ ተዛሪቡ ነይሩ። ናይ ብሓቂ ከዓ ስግኣት ክትከውን ስግኣት ኣይኮነትን፣ ጎብለል እውን እያ። ጎብለል። ናይጀርያ ካብ ግምትና ንላዕሊ ኮይኖም ፀኒሖም። ብጣዕሚ ዝገርም እዩ። መቸም ዓስቢ ናይ ተፃዋርነታ እዩ እዚ። ምክንያቱ ከቢድ ውድድር እዩ። ምስ ተመክሮኣ ከተነፃፅሮ ከለካ ኣብ ከምዚ ዓብዪ ኣህጉራዊ ውድድር ከምዚ ዓይነት ውፅኢት እሞ ከምዚ ዓይነት ብቕዓት ካብ መጀመርያ ስጋብ መወዳእታ እሞ ንዝነበረ መጥቃዕትታት ኣብ ዓቐበት ጥራይ ዘይኮነ፣ ኣብ ከባቢ ፎርቶ ጥራይ ኣይኮነን ውዒሉ መጥቃዕትታት። ኣብ ዝተፈላለዩ ቦታታት ንሕና ክንሪኦ ዘይከኣልና ብከባቢ ማይጨወት እውን ብዙሕ መጥቃዕትታት ነይሩ ክኸውን ይኽእል እዩ። ምክንያቱ ጎላጉል ስለ ዝኾነ ነዚ ኩሉ ተጻዊራ። ተጻዊራ። ካልኣይ ተርታ ምሓዛ። ማለት እዚ ግማዕ ካብ ጉጅለ ንድሕሪት ዘልሓጥ ክትብል እኮ ራእናዮ። ጉጅለ ከም ትፍጠር ንሳ ዘላ። ደቡብ ኣፍሪቃ እንተ ኢልና ዳሕራይ እየን ደኣ ክተርፋ ክሕወሳ ርኢናየን ደኣ እምበር ኣማሚቐን እየን ውዕለን እኮ ንሳለት። ኤርትራ እንተ ኢልና ብተመሳሳሊ ብሓንሳእ ጸኒሐን እየን። ኢትዮጵያ እንተ ኢልና ኣርባዕቲኤን ብሓንሳእ ጸኒሐን እየን። በይና ናይጀርያዊት እያ ምስአን ተኣኪባ ውዒላ። ንባዕሉ እዚ እኮ ቆሪራ ዝነበረት ተቐዳዳሚት እያ እኮ። በይና ቆሪራ ውዒላስ ኣብ መወዳእትኡ ግን ደቂ ጋንታ ኣማሚቓቶም። እቲ ቅጽበታዊ ውድድር ካበይ ከም ዝተጀመረ እሞ ንርኣዮ ኣብ ሜዳ ባሕቲ መስከረም ንዘሎ ሕንጻጽሲ ካበይ እያ ድሮ እቲ ፍልልይ ገና ሕጂ እያ ትኣቱ ዘላ ሜዳ ባሕቲ መስከረም ክንሪኦ ከለና በቲ ኣቃውማ ናይቲ ጎደና ማለት እዩ። ናይጀርያዊት ኣብዚ ተበሊጻ እያ ዘላ ንርኣያ። ሳልሳይ ተርታ እያ ሒዛ ዘላ። ኣበይ እያ ሓሊፋታ ማለት እዩ? ኢትዮጵያዊት ተበሊጻ ነይራ። እዎ፣ ተበሊጻ እያ ነይራ። ኣብታ ፍጻመ ኣብ ዘላ 50 ሜትሮ እያ ክትሓልፋ ክኢላ ማለት እዩ። ኣዝዩ ከቢድ ቅጽበታዊ ውድድር እዩ። ምውሓደን ከኣ ዝያዳ ነቲ ቅጽበታዊ ውድድር መሊሱ እዩ ኣኽቢድዎ መስለኒ። ብምሉእ ጎማ እያ ከማን ቀዲማታ ዘላ። ቀሊል ኣቀዳድማ ኣይኮነትን። ምሉእ ወላ ብሽክለታ እያ ዝተጠቐመትሉ ሜላ ከኣሲ ዝገርም። ኣብቲ ሮታ ናይታ ኢትዮጵያዊት እያ ትጸንሕ ዘላ። ካብቲ ናይ ኢትዮጵያዊት ክስታይ ካልኣይቲ እያ ነይራ እታ ኢትዮጵያ። ካብኡ ወጺኣ ነቲ ቦታ ትሽፍኖ ዘላ። ብጣዕሚ ሓያል ተቐዳዳሚት። ናብ ተቐዳደምትና ንምጻእ። ምናልባት ኣብ ቅጽበታዊ ውድድር ዝናብ ፍጹም እያ ክትከውን ትኽእል፣ ኣብ ቅድሚት ክትረባረብ ርኢናያ ነይርና። ኣብኡ እውን ሓደ ስትራቴጂ ምሓዝ ምሓሸ። ምኽንያቱ ተተኺኢልካስ ቅጽበታዊ ውድድር ክሳብ ከባቢ እቲ ብተለምዶ ባርኡጎ ንብሎ ሒዝካዮ ትመጽእ፣ ኣብኡ ዕድልካ ትርኢ። ምኽንያቱ ከምዚ ዓይነት ፋሕ ጭንግራሕ ንዓኻ እውን ኣየርብሓካን ይመስለኒ። እዎ፣ ጠቕላላ እኮ እዮም ቦታ ዘይሓዛ። እሞ ኤርትራውያን የለዋን እኮ ኣብዚ ኣይንርእየንን ኣለና። ስለዚ ቦታ ናይ ምሓዝ ሽግር ነይርወን ክኸውን ይኽእል እዩ ብል ኣነ ማለት እዩ። ዋላ እቲ ዘለዎ ቦታ ንርኣዮ ንተዓዘቦ። ኣብዚ ቀስ ኢላ ትኸይድ ኣላ እዛ ክልቲኤን ኤርትራውያን ኣብ ድሕሪ መን ኣለዋ ረኣየን። እታ ሓንቲ ድሕሪ ሰለስተ ተቐዳደምቲ፣ እታ ሓንቲ ከዓ ድሕሪ ክልተ ተቐዳደምቲ እያ ዘላ። ናይ መን ሮታ ሒዝካ ኢኻ ቮላታ? ኣብ ማእኸል ኢኻ ዘለኻ ከዓ በየን ኢኻ ክትወፅእ ከ ቦታ ሽዑ? እዚ ቮላታ ኣይ ብየማን ክስራዓ ኣይ ብፀጋም ኢኻ ዘለኻ፣ ኣብ ማእኸል ዘሎ። ክልተ ጥበብ እኮ እዩ ዘሎ። ወይ ተሰሪዐን ጥራሕ እየን ዝኸዳ ዘለዋ። ክልተ ጥበብ እዩ ዘሎ። ወይ እንድሕር ነብስኻ ትኣምን ኮንካ ተረጋጊእኻ መስርዕ ሰሪዕካ ባዕልኻ ትፍትን፣ ኣይከኣልካን ከኣ እግርተን ቅጽበታዊ ውድድር ክገብራ ክእላ እየን ትብለን ተቐዳደምቲ ትሕዝ። ንኣብነት ሓንቲ ነዛ ደቡብ ኣፍሪቃዊት ካብ እግራ ኣይፍለን እየ ኢላ በቲ ስትራቴጂ ምስኣ ቮላታ ግበሪ እንተትበሃል እኮ ካልኣይ ተርታ ምሓዘት ማለት እዩ። ብርግጽ። ሕጂ መዓስ ኢኻ ነብስኻ ትኣምን? መዓስ ኢኻ ነብስኻ ኣሚንካ ቅጽበታዊ ውድድር ትገብር? ኣብኡ ወሳኒ እዩ ኣብቲ ኩነተ-ኣእምሮ። ምኽንያቱ ንስኻ ምሉእ ብምሉእ ደቡብ ኣፍሪቃውያን ክስዕር ኣይክእልን እየ እንድሕር ዓይነት ኣተሓሳስባ ኣለካ፣ ኩሉ ግዜ ካብ እግረን ከይተፈለኻ ቅጽበታዊ ውድድር ከተካይድ ትኽእል ኢኻ። ኤርምያስ፣ ምናልባት ንዕውቲ ቃለ መጠይቕ ዘካይደሉ ግዜ ኣኺሉ ኣሎ። እቲ መድረኽ ናባኻ እዩ ኤርምያስ፣ ቀጽል። ሓራይ ክብረኣብ፣ ከምቲ ኣቐዲምካ ዝገለጽካዮ ኣብ ናይ ደቂ ኣንስትዮ ውድድር ተዛዚሙ ኣሎ። ቀዳመይቲ ደቡብ ኣፍሪቃ ማሬስካ ቀዳመይቲ ክትከውን ከላ፣ ኤልሳ ሎቪያ ካብ ናይጄርያ ካልኣይቲ፣ ከምኡ ድማ ኢትዮጵያዊት ጸጋ ገብሩ ሳልሰይቲ፣ ጸጋ ገብረ ሳልሰይቲ ኮይና ኣላ። ኣብ ጥቓይ ደቡብ ኣፍሪቃዊት ዕውቲ ናይዚ ናይ ንፈለማ ግዜኡ ኣብ ኣህጉር ኣፍሪቃ ዝእንገድ ዘሎ ውድድር ዋንጫ ኣፍሪቃ ዕውቲ ዝኾነ ደቡብ ኣፍሪቃዊት ምሳይ ኣላ። First, congratulations. Today's, how was your impression? How was the race today? Give me a little bit about brief. Yeah, thank you so much. I just want to give honor to God for giving me the talent and protecting my lungs that I've been struggling with this week. The race started off very negative in the beginning, which suited me, just because I'm struggling with a bit of breathing and so on. But yeah, we tried to keep the pace going. We were kind of wary about the climb. Yeah, we knew the Ethiopians and Eritreans will really make it hard up there. Yeah, soon our plan changed when one of our stronger riders crashed on the climb. So we just had to take it as it come, yeah. What was the challenge today's race? Definitely the climb. It was really hard going up there. I personally thought they would make it harder, but I think it was too short. If it was longer, we would have been in trouble, but luckily, yeah, short and steep. What was the technique and tactic of the national team of South Africa? So we were working for our climber, Zanri Rousseau. In the end, the climb was just too short for her. She didn't have the power to go over. So on the first and second lap, we kind of saw that the two strong riders could make it over. I was really surprised with myself that I actually could make it over all the time with the front bunch. So soon our tactic changed quick. Any final word or your impression in this country? Yes, it's awesome. People are friendly, so welcoming. Everything's so clean. It's really, South Africa can learn from the Eritreans, definitely. Thank you. Congratulations again. Thank you so much. ሓራይ ዝኸበርኩም ተዓዘብቲ፣ ከምዚ ኣቐዲማ ዝገለጸቶ ሃገራዊት ጋንታ ደቡብ ኣፍሪቃ ወርቂ መዳልያ ወሲዳ ኣላ። ካልኣይቲ ናይጄርያ ወሲዳ ኣላ። ናይጄርያ ብዙሕ ግምት ዘይሃብናያ ሃገራዊት ጋንታ፣ ይኹን እምበር ኣብ ብሩር መዳልያ በጺሓ ኣላ። ከምኡ ድማ ኢትዮጵያዊት ጸጋ ገብረ ሳልሰይቲ ብምዃን፣ እዚ ንመጀመርታ ግዜኡ ኣብ ኣፍሪቃ ዝእንገድ ዘሎ ዋንጫ ኣፍሪቃ ሰለስተ ናይ ደገ ሃገራት ዋንጫ ወይ ድማ ሜዳልያ ዝወሰዳሉ ኣጋጣሚ ኮይኑ ኣሎ። ክብረኣብ፣ ናባኻ ስቱድዮ። ሕራይ ኤርምያስ፣ ምለሰካ ኢና ከዓ ጸኒሕና። እቲ ውድድር ተዛዚሙ እዩ። ከምዚ ክንከታተሎ ዝጸናሕና ኣዝዩ ሓያል ቅጽበታዊ ውድድር ኢና ንርኢ ዘለና። ካብዚ ብዙሕ ነገር ጎድለና ከም ዘሎ ርኢና ኣለና። እቲ ውድድር ምእንጋድ ጥራይ ኣይኮነን። ትምህርቲ ምቕሳም፣ ዕዮ ገዛ ምውሳድ ከዓ ኣካል ናይቲ ስራሕ ክኸውን ኣለዎ ማለት እዩ። ማለት እቲ ውድድር እንጊድና ክንድዚ ባጀት ወፂኡ፣ ክስቶ ክንድዚ መዳልያ ዓቲራ፣ ክስቶ ከምዚ ኮይና፣ እዚ ሕጂ ኣብ ምዝዛም ገፁ እዩ። ኩሉ ሰብ ክመሃርን ዕዮ ገዝኡን ከልዕል ኣለዎ። ከም ስድራ ቤት ስፖርት ነቒሕና ከነተኩረሎም ዘለና ነጥብታት እንታይ እዮም? ተስፋ ኣለካ ብኣኻ ጅምር። ምናልባት ከምቲ ትማሊ ንገልፆ ዝነበርና እዩ። እቲ ኣብ ደቂ ኣንስትዮ ተወኪልና ክንሰርሕ ከም ዘለና ብተደጋጋሚ ዝግለፅ ነገር እዩ። እዚ ከዓ እቲ ብጋንታ ክጥርነፋ ከም ዘለወን እተን ደቂ ኣንስትዮ፣ እንታይ ኮይኖም ደቂ ተባዕትዮ ይነፍዑ ኣለዉ እንተ ደኣ ኢልናስ፣ እቲ ክግበር ዝከኣል ነገር ይግበረሎም ስለ ዘሎ ብዓቕሚ ማለት እዩ። ስለዚ ልክዕ ከምቲ ንደቂ ተባዕትዮ ዝግበረሎም ዘሎ ወፍሪ ነተን ደቂ ኣንስትዮ ከዓ ወፍሪ እንተ ደኣ ተኻይድለን ከዓ እዘን ተቐዳደምቲ እዚአን ናብ ከምዚ ደረጃ ዘይበፅሓሉ ኣብነት የለን ማለት እዩ። በዓል ሞሳና ዘይብሉ ውድድር ኢና ኣካይድና፣ ኣይተሰርሐን ማለት ኣይኮንኩን። ምናልባት ሞሳና ዘለዋ ብቕዓት ንፈልጥ ኢና፣ ፕሮፌሽናል ተቐዳዳሚት እያ። ምናልባት ኣብዚ ውድድር እዚ እንተትህሉ ነይራ ኸ እቲ ውፅኢት ምተቐየረ ዶ ነይሩ ኢልና ክንዛረብ ንኽእል ኢና። ክልተ ኣዝየን ብሉፃት ተቐዳደምቲ ኣለዋና። ጓል ጸጋይ ኣላትና፣ ተደመሮ ደሴት ኣላትና። ዳናይት ጸጋይን ዳናይት ጸጋይን ደሴትን ኣለዋ። ኣብዚ ውድድር እዚ ኣይተሳተፋን። እሰን እንተዝሳተፋ ነይረን ከ እዚ ውፅኢት እዚ ምተቐየረ ዶ ነይሩ? ክቕየር ተኽእሎ ክህልዎ እዩ። ኣዝየን ብሉፃት ተቐዳደምትና ኣብዚ ኣይተሳተፋን። ግን እሰን ስለ ዝተዓወታ ከዓ ደሴት ሃልያ፣ ዳናይት ሃልያ፣ ሞሳና ሃልያ፣ ወሓዚት ሃልያ ኤርትራ ተትዕወት ነይራ ከዓ ሰሪሕና ኢልና ክንዛረብ ከዓ ኣይንደፍርን። ምክንያቱ ድሕሪ ዘን ተፃወትስ መን እዩ ዘለና ኢና ክንርኢ ዘለና። እዚአን ኢና ተን ተካእቲ ዘለዋ። እዘን ተካእቲ እዚአን ከዓ ኣንፃር ሰለስተ ሃገራውያን ጋንታታት ገጢመን ኣብቲ ፅርግያ ከምቲ ዝድለ ውፅኢት ከምፅኣ ኣይከኣላን ዘለዋ። ስለዚ ኣበርቲዕና ክንሰርሕ ከም ዘለና እዩ ዝምህረና ኩሉ ኣካል ማለት እዩ። ብዓብዪ መሰረት ናይ ኩሉ ጋንታ እዩ። ጋንታ ኣብዚ ናይ ጋንታ ዘለዓልካዮ ነጥቢ ምናልባት ትማሊ እውን ትንክፍ ኣቢልናዮ ነርና። ሕጂ ብስፍሓት እውን ክንዛረበሉ ፅቡቅ ኮይኑ ይስማዓኒ። ትማሊ ኣብ ልዕሊ ኤሪተል፣ ኣስቤኮ፣ ሰምበል ዘለና ኣኽብሮት ብፍላይ ኣብ ቅድድም ብሽክለታ ኤርትራ ዝፃወትኦ ዘለዋ ተራ ገሊፅናዮ ኢና ብሰፊሑ። እንተኾነ ግን ኣብዚ እዋን እዚ ክንደይ ጋንታታት እየን፣ ክንደይ ደቂ ኣንስትዮ ኣብ ጋንታታት ኣለዋ ወይ ክንደይ ደቂ ኣንስትዮ ይወዳደራ ኣለዋ እንድሕር ኢልና ካብ 20 እውን ዘይበዝሓ እየን። እተን ንኣብነት እተን ክልተ ጋንታታት ዘለወን ጋላ ነፍሕን ዓራግን እንተ ደኣ ኮይነን ንምንታይ ኤሪተል ክልተ ደቂ ኣንስትዮ ክትውስኽ ዘይትኽእል? ንምንታይ ኣስቤኮ ክልተ ክትውስኽ ዘይትኽእል? ሰምበል ክልተ ክሕዛ ዘይክእላ? ድሕር ርኢናዮ ኤሪተል ሲ ኪኖ ቀዳማይ ዲቪዥን፣ ካልኣይ ዲቪዥን፣ ኣብ ሳልሳይ ዲቪዥን እንከለዉ ትምግቦም፣ ትኩስኩሶም፣ ተዕብዮም ተቐዳደምቲ ኣለውዋ። ማለት ሲ ወላ ደሞዝ ኣይትኽፈሎም ግን ትምግቦምን ትኩስኩሶምን ንካልኣይ ዲቪዥን ክኾኑን እናበለት ትሕዞም ተቐዳደምቲ ኣለውዋ። ንምንታይ እዘን ደቂ ኣንስትዮ ከምአን ዘይረኣያ? ኣስቤኮ ከምኡ እንድሕር ትገብር ኮይና ንምንታይ ክልተ ወላ ክልተ ሰለስተ ተቐዳደምቲ መሓሲ ከም ዓቢ ጸገም ንወስዶ? ተረዳዲእና? ሕጂ ብዛዕባ እዛ ርእሲ እዚኣ ምናልባት ጸኒሕና እውን ክንምለስ ንኽእል ኢና። ኤርምያስ ጋሻ ኣለዎ መስለኒ። ኤርምያስ ኣብ ከባቢ ሜዳ ባሕቲ መስከረም ተዳሊኻ ኣለኻ መስለኒ። ክትቅጽል ትኽእል ኢኻ ኤርምያስ። ሕራይ ክብረኣብ፣ ከምቲ ኣቐዲምካ ዝገለጽካዮ ናይ ደቂ ኣንስትዮ ውድድር ተዛዚሙ ኣሎ። ኣብ ጥቓይ ድማ ኣካይዲ ስራሕ ናይ ፌደሬሽን ቅድድም ብሽክለታ ኢትዮጵያ ኣሎ። ኣብ መራኸቢ ብዙሃን ብፍላይ ድማ ኣብ ማሕበራዊ ሜድያታት ትማሊ ናይ ኢትዮጵያ ተቐዳዳማይ ሳልሳይ ሬድዋን ሽልማት ዘይወሰደሉ ምኽንያት እንታይ እዩ? ካብ ብዙሓት ብመንገዲ ፌስቡክን ካልእን ክበጽሓና ጸኒሑ ኣሎ እሞ ሓፈሻዊ እንታይ ነይሩ ክገልጸልና እዩ። በመጀመሪያ አመሰግናለሁ። ትናንትና የነበረው ፍጻሜ እስኪ እንዴት ነበር? ወደ ኋላ ትንሽ መለስ ብለን እስኪ እናስታውስ። የትላንት ፍጻሜው በጣም ደስ ይል ነበር። በሴት ያው ከ23 ዓመት በታች አንደኛ ወጥተናል። በወንዶቹ ደግሞ በማናውቀው ከውጤት አራተኛ ነበርን እኛ የምናውቀውና ልጁ ደግሞ ተወዳድሮ ጠየቀ። ድካም ነው፣ ፀሐይ አለ፣ ውጤት ላይ የለህም ስለተባለ ወደ ቤት ሄደ። በመጨረሻው ላይ ግን ፋይናል ውጤቱ ሲወጣ ሶስተኛ የወጣው ልጅ ናትናኤል የተሰረዘበት ፍጻሜ ማለት ነው። አዎ፣ ናትናኤል ስለተሰረዘ ሬድዋን ተፈለገ። ሬድዋን ደግሞ በዛን ወቅት ያው ወደ ሆቴል የሄደ ስለነበረ በዛ ምክንያት፣ ሌሎቻችን ግን እዚሁ ነበርን እስከ መጨረሻው። ለምን ተወካይ ለምን ፖዲየም ላይ ሊወጣ አልቻለም? አይቻልም ስለተባልን እንጂ ጠይቀናል። እሱንም አይቻልም ስለተባለ ነው። እሱ ካልሆነ ሌላ መግባት አይችልም ስለተባለ ነው እንጂ ጠይቀናል እሱንም። ስለዚህ የቴክኒክ ችግር ነው እንጂ ሌላ ምንም ነገር ቴንደንሲ የለውም ማለት ይቻላል። ምንም አይነት ሌላ እንትን የለውም። በቃ ይሄ ሁኔታ ነው አሳስቶን። እርግጥ በውድድሩ ሲያልቅ ሁሉም ተወዳዳሪ እዚህ መሆን አለበት። ግን የነበረው ፀሐይ ከድካም ስለመጣ በዛ ምክንያት እኛ አለን በሚል ነው እሱን የላክነው እንጂ ሌላ እንትን፣ ሌላ አመለካከት ወይም ሌላ እንትን ኖሮት አይደለም። እሺ፣ አመሰግናለሁ። እፈልጋለሁ። እሺ፣ አመሰግናለሁ። ሓራይ ዝኸበርኩም ተዓዘብቲ፣ ከምዚ ትከታተልዎ ዘለኹም ናይ ደቂ ተባዕትዮ ውድድር ማለት 161 ኪሎ ሜትር ዝሽፍን ውድድር ዳርጋ ኣብ ምጅማር እዩ። ኣብ ጥቓይ ኣሰልጣኒ ዝነበረ ኣቶ ሙሴ ኣስሄል ኣብ ጥቓይ ይርከብ ኣሎ። እስከ ሓፈሻዊ ጦብላሕቱ እንታይ ክመስል እዩ? ናይ ደቂ ኣንስትዮ እውን ድሮ ተዛዚሙ ኣሎ። ንሱ እውን ኣብ ገለ እዋን ደቂ ኣንስትዮ ዓሊሙ ነይሩ ሞኒ። እስከ ሙሴ፣ ኣይተራኸብናን ኣብ ሜድያ ነዊሕ ግዜ ሞኒ፣ ከመይ ኣለኻ? ብጣዕሚ ጽቡቕ፣ ከመይ ኣለኻ ኤርምያስ? ኣራይ ሙሴ፣ እዚ ዝካየድ ዘሎ ውድድር ዋንጫ ኣፍሪቃ ትዕዝብትኻ እስከ ግለጽለይ። ሓደ፣ መጀመርያ እንኳዕ ሓጎሰና ፐርኬ፣ ንመጀመሪኡ ዝካየድ ዘሎ ኣብ ኣህጉር ኣፍሪቃ እዩ እዚ ናባና ዝካየድ ዘሎ። ንዓና እዚ ዕድል እዚ ምሃቡ ናይ ብሓቂ ደስ ዘብል እዩ ማለት እዩ። እዚ ውድድር ከም ንሪኦ ዘለና ኣብ ትማሊ ትሒዝና ዋላ ኣብ ክሮኖሜትሮ ክንሪኦ ከለና፣ ሓፈሻዊ ክሪኦ ከለኹ ጠቕሊልካ ክትሪኦ ከለኻ እቲ ዓቕሚ ናትና ከምቲ ትደልዮ ኣሎ ማለት እዩ። ምኽንያቱ ኩሉ ግዜ ሕልሚ ናተይ እንታይ እዩ፣ ተካእቲ ኣለዉ ዶ እንድዩ? እዚ ሕቶ እዚ ኸኣ ስለ ዝተመለሰ ኣብ ጽቡቕ ኣለና እየ ዝብል ኣነ። ሕራይ ናይ ደቂ ኣንስትዮ ውጽኢት ርኢኻ ኣለኻ። ናትካ ግምትን ትጽቢትን ኣብ ባይታ ከመይ ነይሩ? ኣሕጽር ኣቢልካ። ደቂ ኣንስትዮ ምናልባሽ ክሮኖሜትሮ ርኢናዮ እንዲና እቲ ውጽኢታት። ሎማዓንቲ ትማሊ ምናልባት ምስዓር ክትብሎ ኣይትኽእልን ኢኻ፣ ክትሰዓር ትኽእል ኢኻ። ግን ካብቲ ቅድሚ ሕጂ ዝፈልጠን ደቂ ኣንስትዮ ቁሩብ ልውስ ዝበላ ምስ ተመክሮ ክኸውን ይኽእል እዩ፣ ምስቲ ብቕዓት ክኸውን ይኽእል እዩ፣ ምስቲ ኣህጉራዊ ናይ ምቅድዳም ተኽእሎታት ክኸውን ይኽእል እዩ። እዘን ምሳና ዘለዋ ደቂ ኣንስትዮ እንታይ ዓይነት ምቅርራባት ገይረን ካልእ ኣርእስቲ እዩ። ግን ኣብቲ ባይታ ክርእዮ ከለኹ ካብተን ዝነበራ ተቐዳደምቲ ቁሩብ ዝቐነሳ ኮይነን ተራእየን ረኺበና። ሕጂ ውድድር ናይ ደቂ ተባዕትዮ ኣብ ምጅማር ርከብ ኣሎ። ኣሮን ደብረጽዮን ካብ ሃገራዊ ጋንታ ኤርትራ ማለት እዩ። ሄኖክ ሙሉብርሃን፣ ዳዊት የማነ፣ ከምኡ ድማ ሲራክ ተስፎም፣ ዳንኤል ሃብተ ሚካኤልን ሮቤል ተወልደን እቶም ኣሰልጣኒ ሳምሶም ሰለሙን ተመሪጾም ዘለዉ። እስከ ኣብዞም ተቐዳደምቲ ዘለካ ጦብላሕታ፣ እዚ ጾታ ኸ ከመይ ክኸውን ኢልካ ምስ ናይ ትማሊ ናይ ክራይተርየን ብምንጻር ናትካ ግምታት ክንሰምዕ። ጽቡቕ ኣላ። እዞም ተመሪጾም ዘለዉ ተቐዳደምቲ ፐርፌክት ተቐዳደምቲ እዮም። ነዚ ውድድር ዝኾኑ ተቐዳደምቲ እዮም። ካልኣይ፣ እቲ ዘለናዮ እቲ ምቅርራባትና ርዱእ እዩ። ምኽንያቱ እቲ ዘሎ ኣቃውማ ሰማይን መሬትን እዩ። ንሕና ተቐሪብናሉ ዘለና፣ ተቐሪብናዮ ዝጸናሕና ማለት እዩ። እዞም ዘለዉ መጺኦምና ዘለዉ ተቐዳደምቲ ከተነጻጽሮ ከለኻ ሰማይን መሬትን እዩ። ኩሉ ግዜ ኣብዚ ጉዳይ እዚ ክንሪኦ ከለና ንሕና ማዕረ ክንደይ ንሕና ብሽክለታ ተኸታቲልና ንሕዞ ኣለና ዘርእየካ ማለት እዩ። ኣብቶም ተቐዳደምቲ ክትሪኦም ከለኻ ኩሉ ግዜ እንደልዮ እዚ እዩ። ሓደሽቲ ተቐዳደምቲ ተካእቲ ከም ዘለዉኻ ምርኣይ ማለት እዩ። እስከ ብሮቤል ተወልደ ንጀምር። ሮቤል ተወልደ ንእሽተይ ተስፋ ዘለዎ ተቐዳዳማይ ናይ ሰምበል እዩ። እዚ ተጻዋታይ እዚ ዘለካ ጦብላሕታ ወይ እስከ ኣብ ልምምድ እውን ብቐጻሊ ከም ትዕዘቦም እፈልጥ እየ እሞኒ እስከ ናትካ ውልቃዊ ርእይቶ ኣብዚ ተቐዳዳማይ እዚ ከመይ ይመስል? ሓደ እቲ ካብቲ ድበልኩኻ እሱ እዩ። ሕጂ እዚ ተቐዳዳማይ እዚ ንእሽተይ እዩ። ምናልባሽ ኣብ ምንታይ እዩ ኣነ እንታይ ክብል ዝደሊ፣ ከምቲ ዘለዎ ኣኽእሎትን ከምቲ ዘለዎ ብቕዓትን ድሮ ሕጂ ኣብ ናሽናል ቲም ምእታዉ ንዕኡ እቲ ዝዓበየ ኣድቫንቴጅ ማለት እዩ። ኣብ ናሽናል ቲም ምእታው ማለት ቀሊል ነገር ኣይኮነን። ኣብ ናሽናል ቲም ምእታው ኣሰልጣኒ ክትረክብ ኢኻ፣ ደይትፈልጦ ኣሰልጣኒ ክትረክብ ኢኻ፣ ደይትፈልጦ ፋሲሊቲ ክትረክብ ኢኻ። ኣብዚ ሰዓት እዚ ጠመተ ጌርካሉ እዚ ሰብ እዚ ኣብ ናሽናል ቲም ካብ ኣተወ ንጽባሕ ንጎ ተካኢ ከም ምዃኑ ኣርእዩ ተኣሚኑሉ እዩ መጺኡ ዘሎ። ሓደ ንዕኡ ሞራል እዩ፣ ነታ ሃገር ከኣ ሓደ ኣበርክቶ ማለት እዩ ኣለኹ ዝብል ዘሎ ስለ ዝኾነ፣ ሓፈሻዊ ንዕኡ ጥራሕ ክትሪኦ ከለኻ ደይኮነ፣ ሓፈሻዊ እዞም መጺኦም ዘለዉ ከም ናሽናል ቲም ዘሰክፍ የለን ንምትካእ እየ ድብል ኣነ። ሕራይ፣ ከምቲ ናይ ትማሊ ስሑው ዝበለ ውድድር ኣይኮነን። ኤርትራን ኢትዮጵያን ሸሽዱሽተ ተቐዳደምቲ ኣለወን። ሩዋንዳ ኣርባዕተ፣ ግብጽን ናይጄርያን ሰሰለስተ፣ ቤኒን ኣርባዕተ ኣለዋ። ሲሸልስ ሓሙሽተ፣ ኡጋንዳ ድማ ክልተ ተቐዳደምቲ ድሕሮም ዝመጹ ኡጋንዳ ክልተ ኣትዮም ኣለዉ። ስለዚ ቅዲ ናይ ሃገራዊት ጋንታ ኤርትራ ኣብዚ ጸወታ እዚ ከመይ ኢልካ ትግምት? ምኽንያቱ ምስ ነፍሲ ወከፍ መጥቃዕቲ ዋላ ምስተን ሃገራውያን ጋንታታት ብምዕዛብ ምስ ናይ ቅድም ናይ ቻምፒዮን ኣፍሪቃ ብምንጻር። እወ፣ ሃገራዊት ጋንታ ኤርትራ ዝደለየት ቅዲ ጌራ ክትጻወት እየ ድብል ሕጂ ኣነ። ዝደለየት ክትከስበሉ ትኽእል ቦታ ኣየናይ ኢልካ ትግምት? ዋላ ጎልጎል ክትከስብ ትኽእል እያ ሃገራዊት ጋንታ ኤርትራ፣ ምስዚ ዘለዎ ኣቃውማ፣ ምስቶም ዘለዉ ተቐዳደምቲ ማለት እዩ። ፎርቶ ካልእ ንብል ንኸውን፣ ንመን እዩ ኣብ ናይ ውሽጢ ሪጅናል ሬስ ክንገብር ከለና ማለት እዩ። ምኽንያቱ ኩሎም ሓያላት እዮም፣ ካልኦት ኩሎም ፕሮፌሽናል ጻወቲ እዮም ዝመጹ። ኣብዚ ንሪኦም ዘለና ተቐዳደምቲ ዋላ ደኣ ሲዝን ኦፍ ዝነበሩ እዮም። ሩዋንዳ እንድሕር ኣምጺኻ ግን እቲ ዓቕሚ ክህሉ ክኽእል ይኸውን። ምስቲ ዓቕሚ ምስቲ ናትና ምድላዎት መጺኻ ግን ሃገራዊት ጋንታ ኤርትራ ምስዚ ዘለቶ ዓቕሚ፣ እዝን እዝን ሜላ የገድሰኒ እዩ ኢላ ትውድኦ ነገር ኣይኮነን። ብዝኾነ መንገዲ ብዝኾነ ሜላ ተጠቂማ ክትዕወተሉ ትኽእል ባይታ እዩ እዚ። ሲራክ ተስፎም እንትትስፉ ወይ ድማ ኣብዘን ጾታታት እዚኣ ዝረኣናዮ ብቕዓት ኣዝዩ ኣዘራቢ ተቐዳዳማይ እዩ። ጎኒ ጎን ድማ ኣሮን ደብረጽዮን ምኩር ተቐዳዳማይ እዩ። ስለዚ ናይዚ ናይ ኣሮን ብፍላይ ኣብ ምቕላስ ኣብ ሜዳ እንታይ ርድኢት ወይ እንታይ ዓይነት ርኢቶ ክትበና ትኽእል? ንስኻ እውን ዓሊምካ ምስ ምንባርካ። ኣሮን ሓደ ካብቶም ገዳይም ተቐዳደምቲ እዩ። በዓል ሲራክ ከኣ ንኣሽቱ ተቐዳደምቲ እዮም። ኣሮን ክኣሊ እኽእል ዶ ኣይክእልን? ክኣሊ ይኽእል እዩ። ምስቲ ዘለዎ ተመክሮ፣ ምስቲ ዝገበሮ ውድድራት፣ ምስቲ ዝገበሮ ናይ ደገ ውድድራት ክኣሊ ይኽእል እዩ። ግን ሲራክ ከምዚ ዝበልካዮ ርኢና ኢና እቲ ዓቕምታቱ። ማዕረ ክንደይ ኣብ ጎልጎል እንታይ ዓይነት ሰባት ኣፍሪና ኣለና ንዕዘቦ ዘለና ውድድር ማለት እዩ። ኣሮን ከም ኣብዚ ሰዓት እዚ ምስኦም ኮይኑ ምውድዳሩ እዚ ንገዛእ ርእሱ ከም ታሪኻዊ መዓልቲ ገይሩ ክወስዶ ክእል ኣለዎ እየ ዝብል። ኣሮን ማለትሲ ኣነ ከለኹ ክንደይ ዓመታት ሒዘ ገይሸ እየ። ስቲል ናው ከኣ ኣብቲ ዕድመ እቲ ዕድመይ ደፊኤ ከይበለ ኣብዚ እዋን እዚ ከም ሓለቓ ጋንታ ኮይኑ ምምርሑ ንገዛእ ርእሱ ሓደ ታሪኽ ምዕራፍ ንዑ እዩ። ጽቡቕ ዕድል እዩ። ከምዚ ትብሎ ዘለኻ ክመርሕ ይኽእል እዩ። ዓቕሙ ኸኣ ኣይደኸመን፣ ንርእዮ ኣለና። ሎሚ እውን ክንርእዮ ንኽእል። ምናልባሽ ኣሮን ሕጂ 160፣ 170 ኪሎ ሜተር ስለ ዝኾነ ሎማዓንቲ ካልኦት ሓያላት ብድሆታት ተትህሉ ክትርእዮ ትፍትን ትኸውን። እታ ሃገራዊት ጋንታኻ ኣይ ሆፕ ንሓለቓ ጋንታኣ ዝግብኦ ቦታ ክትህቦ ኣነ እጽበ። ክልተ ዓይነት ጸወታ ርኢና። ትማሊ ሃዲማ እያ ሃገራዊት ጋንታ ኤርትራ ተዓዊታ ኣብ ናይ ደቂ ተባዕትዮ ማለት እዩ። ኣብ ናይ ደቂ ኣንስትዮ እንተ ደኣ ርኢና ድማ ተኣኪብካ እንተ ደኣ ውዒልካ ነተን ስፕሪንተራት ብፍላይ ኣብ ደገ ካብ ወጻእተኛታት ክለባት ኣብ ስፕሪንተር ዝያዳ ዝሰርሖ ኮይኑ ይስምዓኒ። ሃገራዊት ጋንታ ኤርትራ እንታይ ዓይነት ቅዲ ተተኸተለት ኢልካ ትግምት ንስኻ? ንድሕሪ ሕጂ ኣብዛ ናይ 161 ኪሎ ሜተር ጸወታስ እንታይ ዓይነት፣ እስኻ ከም ኣሰልጣንስ እንታይ ዓይነት ንድፊ መውጻእካ ነይርካ? እወ፣ ኤርምያስ፣ እዚኣ እቲ ንዐን ዝተዋህበ ሰልጣኒ ኣሎ እንዶ? ኣሎ። እስኻ ከም ኣሰልጣኒ መጠንሲ እስከ ዘለካ ንድፍስ እንታይ ምኾነ ነይሩ? ከምዚ ዓይነት ውድድር ንዓመታ ክግበርኒ እንታይ ዓይነት ስልቲ ሒዝካ ክትኣቱ ኢልካ ተተሓተኒ ምሓሸት። እወ። እንታይ ኣሎ መስለካ? ኣብ ሲዝን ስለ ዝቐነኻ ብዙሕ ትምህርቲ ኢኻ ወሲድካ ዘለኻ እሞኒ፣ በዞም ተቐዳደምትስ እንታይ ዓይነት ቅዲ ምሰራሕካ? ኣነ ብትረኒን ምጸቐጥኩ እየ ድብል። ኣብ ትረኒን ኢኻ ትጸቅጥ፣ ብነብሰይ ማለት። ሳብ ትማሊ እየን ጋንታታት ክኣትዋ ነይረን። ስለዚ ናይ ምቅያር ተኽእሎ ኣሎ። ኣብ ሎም ለይቲ እውን፣ ናብ ሎም ዘውጋሕ ለይቲ እውን መደብ ክሰርዕ ትኽእል ኢኻ። ስለዚ ንስኻ ከም ኣሰልጣኒስ እንታይ ዓይነት ወይ እንታይ እንታይ ዕዮ ገዛ ምሃብካዮም? ኣሕጽር ኣቢልካ። ኩሉ ግዜ ናይ ደገ ተቐዳደምቲ፣ ብፍላይ ደቂ ኣንስትዮ ኣብ ስፕሪንት ሓያላት እየን። ብፍላይ ናይጀርያ ኣብ ታይም ትራያል ከመይ ገይረን ሪዛልተን ድሒሩ ገርመኒ እዩ። ሳውዝ ኣፍሪካ ኸኣ ኩሉ ግዜ እታ ንኣሰሲ ክንደይ ዕድሚያ ርኢኻ ኢኻ፣ እታ ዝሰዓረት ከኣ ጓል ክንደይ ዕድሚያ። ኩሉ ግዜ ዓባይ እንድሕር ኮይና ጓል ኣንስተይቲ ተራ ኣለዎ። እዘን ናትና ንኣሽቱ እየን። ግን ኣብዚ ውድድር እዚ እንታይ ክኸውን ነይርዎ እንድሕር ኢልካኒ፣ በዚ ቁሩብትለይ ጻንሖት ክትሓስበላ፣ ምኽንያቱ ጎቦ ጎቦ ኢኻ ትብል ኣለኻ እሞኒ። ዝኸበርኩም ተዓዘብቲ፣ ከምዚ ንዕዘቦ ዘለና ናይ ደቂ ተባዕትዮ ውድድር ኣብ ምጅማር ይርከብ ኣሎ። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንተቐዳደምቲ መሪቑ ከፋንወልና እዩ። ክሳብ ንሙሴ ኣሴል ደጊመ ዝረኽቦ ናብ ስእሊ፣ ናብ ስቱድዮ፣ ናብ ግዜያዊ ስቱድዮ ከመራሕኩም። ሕራይ፣ ኤርምያስ፣ ክቡራት ተኸታተልቲ፣ ከምዚ እንዕዘቦ ዘለና ናይ ደቂ ኣንስትዮ ውድድር ኣቐድም ኣቢሉ ተዛዚሙ፣ ናይ ደቂ ተባዕትዮ ውድድር ንምጅማር፣ ኩሎም ተሳተፍቲ ናይ ዋንጫ ቅድድም ብሽክለታ ኣፍሪቃ ዝኾኑ ተወዳደርቲ ኣብ ሜዳ ባሕቲ መስከረም ይርከቡ ኣለዉ። ከምዚ ኤርምያስ ኣቐድም ኣቢሉ ዝገለጾ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ድማ ነዞም ተቐዳደምቲ እዚኣቶም መሪቑ ንምፍናው ይዳሎ ኣሎ። ከም ኤርምያስ ገሊጽዎም ጸኒሑ፣ ንሃገራዊት ጋንታ ኤርትራ ዝውክሉ ኣሮን ደብረጽዮን፣ ሄኖክ ሙሉብርሃን፣ ዳዊት የማነ፣ ሲራክ ተስፎም፣ ዳንኤል ሃብተሚካኤል፣ ሮቤል ተወልደን። ንሃገራዊት ጋንታ ሩዋንዳ ዝውክሉ ሳሙኤል ሙጌሻ፣ ዲዴር ሙኒያሜዛ፣ ሞይሰ ሙጊሻ፣ ኤሪክ ማንዚባዮ። ንሃገራዊት ጋንታ ኢትዮጵያ ዝውክሉ ተመስገን መብራህቱ፣ ሬድዋን ሳልሕ፣ ኣለማየሁ ጥበቡ፣ ኣክረም ከድር፣ ሙሉ ክንፈ። ንሃገራዊት ጋንታ ግብጺ ዝውክሉ መሓመድ ማሕሙድ፣ ሓሰን ኤልሰፊ፣ ኣሕመድ ታውፊቅ። ንሃገራዊት ጋንታ ናይጄርያ ኩትሩሚ ኣባካ፣ ፋቱ ሻኒ ኣባላጁ፣ ሸምሸዲን ኣልሓሰን። ንሃገራዊት ጋንታ ቤኒን ዓብዱል ባጪቂ እድሪሱ፣ ኢማኑኤል ሳግቦ፣ ረሚ ሰዉ፣ ኣካቦ ኣጉስቲን። ንሃገራዊት ጋንታ ሲሸልስ፣ ሲሸልስ ደንጉያ ናብዚ ውድድር እዚ ዝተጸንበረት ሃገራዊት ጋንታ እያ። ሓሙሽተ ተቐዳደምቲ እያ ወኪላ ዘላ። ክሪስቶፈር ጀሪ፣ ስቴፈን በል፣ ኣሕመድ ያቬስ ሶያንም። ሃገራዊት ጋንታ ዩጋንዳ ድማ ክልተ ተቐዳደምቲ ልኢኻ ኣላ ትማሊ፣ ሳሙኤል ሳባዋጋና፣ ኤድዋርድስ ቡኬንያ። ስለዚ ኣዝዩ ብርክት ዝበለ ቁጽሪ ናይ ተቐዳደምቲ ኣብዚ ናይ ደቂ ተባዕትዮ ውድድር ክንርኢ ኢና። ምሙቕ ዝበለ ናይ ውድድር መንፈስ ኢና ናይ ደቂ ተባዕትዮ ክንርኢ መስለኒ፣ ወላ እቲ ብዝሒ ናይ ተቐዳደምቲ ዘዕግብ እዩ። ብርግጽ እወ፣ ኣብዚ ሕጂ እቲ ተወዳዳርነት ከኣ ኣሎ እንድዩ። ኢትዮጵያ ሓያል ጋንታ እያ፣ ሩዋንዳ ሓያል ጋንታ እያ፣ ኤርትራ ሓያል ጋንታ እያ። ናይ ሰለስቲኤን ምውድዳር ርእየን ከኣ እተን ካልኦት ጋንታታት ናተን ውጥናት ከተግብራ ክፍትና እየን። ስለዚ ውድድር ተጀሚሩ ኣሎ። ሰናይ መዓልቲ ይውዕለና። እወ፣ ኮሚሽነር ባህልን ስፖርትን ኤርትራ ናይጀርያ እውን ጥቐሶም ኢኻ ማለት እዩ። ኣብ ደቂ ኣንስትዮ ተሸለምቲ ብሩር መዳልያ እዮም ኮይኖም፣ ኣብዚ ከዓ ሰሊፋ ኣላ ኣርባዕተ ተቐዳደምቲ። ስለዚ ታሪክ ናይ ምስራሕ ተኽእሎ እውን ኣብ ደቂ ተባዕትዮ እውን ክህሉ ይኽእል እዩ። ክቡራት ተዓዘብቲ፣ ከምዚ ትከታተልዎ ምስቶም ዘለኹም ኣርባዕተ ማለት ከዓ ድዮም ክኾኑ እምበር፣ እንታይ እየ ዝብል ዘለኹ፣ እቶም ሰለስተ ዓበይቲ ጋንታታት ኣብ ዝገብርዎ ምውድዳር፣ እቲኦም ከዓ ውጥናቶም ከተግብሩ እዮም። እወ። እቶም ናይጀርያ ሕጂ ብሩር ስለ ዝወሰደት ኣብ ሕጂ ደቂ ምስተን ኣንስትዮ ኣርባዕተ ትኹን። ምስተን ክፍርሓ ዝኽእላ ተቐዳደምቲ እውን ከነስግራ ኣለና። ክነስግራ ትኽእል ኣለካ። ኣራይ ክቡራት ተዓዘብቲ፣ ከምዚ ክንገልጾ ጸናሕና፣ ዋንጫ ቅድድም ብሽክለታ ኣፍሪቃ ንፈለማ እዋን ኣብ ኣስመራ ዝተኣንገደ ዋንጫ ቅድድም ብሽክለታ ኣፍሪቃ 2018 ናይ ደቂ ተባዕትዮ ናይ ጽርግያ ውድድር እዚ ክንከታተሎ ዝጸናሕና ብምረቓ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ተኸፊቱ ኣሎ። ተቐዳደምቲ 160 ኪሎ ሜተር ኣዝዩ ከቢድ፣ 160 ኪሎ ሜተር ጎላጉል ዓቐበት፣ ቁልቁለት ዘለዎ ውድድር ከካይዱ እዮም። ሃገራዊት ጋንታ ኤርትራ ሽዱሽተ ተቐዳደምቲ እያ ኣሰሊፋ ዘላ። ከቢድ ብድሆ ክገጥማ ምዃኑ ካብ ኣንጻር ጋንታታት ፍሉጥ እዩ። ብፍላይ ዝበዝሑ ካብዞም ኣብዚ ውድድር እዚ ዘለዉ ተቐዳደምቲ ኣብ ብዙሕ ናይ ኣፍሪቃ ውድድራት ብዝግባእ ዝፋለጡ እዮም መስለኒ። ብፍላይ ናይ ኤርትራ፣ ናይ ኢትዮጵያ፣ ናይ ሩዋንዳ ተቐዳደምቲ። ብዛዕባ እዚ ኣልዒልና ክንገልጾ ንኽእል ነገራት እንታይ ኣሎ? ተስፋለት ወይ ተኽሉ? ይፋለጡ እዮም፣ ተራኺቦም ይፋለጡ እዮም። ትማሊ እኳ ገለ ትንክፍ ኣቢልናዮም ነርና። ብፍላይ ሕጂ ንኣብነት ኣብ ሃገራዊት ጋንታ ሩዋንዳ እንተ ደኣ መጺእና፣ ሳሙኤል ሞጉሻ ኣለና፣ ተሸላሚ ነሓስ መዳልያ ዝኾነ ትማሊ ኣብ ውድድር ክሪተርዮም ማለት እዩ። እዚ ተቐዳዳማይ እዚ ምስ ከም በዓል ሄኖክ ዝኣመሰሉ ተቐዳደምቲ ብዝተደጋጋሚ ተራኺቡ እዩ። ንኣብነት ኣብ ቱር ዲ ኣቨኒር፣ ይቕሬታ፣ ኣብ ፈረንሳ ተራኺቦም ነይሮም እዮም። ኣብ ካሜሮን ብሓንሳእ ተወዳዲሮም ነይሮም እዮም። ኣብ ኣሚሳ ማንጎ ብሓንሳብ ተወዳዲሮም ነይሮም እዮም። ስለዚ ብሓንሳእ ዝፋለጡ ተቐዳደምቲ እዮም። ብፍላይ ሳሙኤል ሞጉሻ ማለት እዩ፣ ካብ ሃገራዊት ጋንታ ሩዋንዳ። ኣብ ሃገራዊት ጋንታ ኢትዮጵያ እንተ ደኣ መጺና ከኣ ተመስገን ብሩ ኣለና፣ ምስኦም ብተደጋጋሚ ይራኸብ እዩ። ሬድዋን ሳልሕ እውን ብተመሳሳሊ ምስ ተጻወትቲ ሃገራዊት ጋንታ ኤርትራ ኣብዘን ክጠቕሰን ዝጸናሕኩ ዝተፈላለያ መድረኻት ተራኺቦም እዮም። ቀረባ እዋን ከኣ ንባዕሉ ሬድዋን ሳልሕ እውን ልክዕ ከም በዓል ሄኖክ ሙሉብርሃን ኣብ መሰልጠኒ ማእከል ናይ UCI ከይዱ ትምህርቱ ዝቐሰመ ተምሃራይ ስለ ዝኾነ፣ ብሓንሳብ ኣጸቢቖም ዝፋለጡ ተቐዳደምቲ፣ ዳርጋ ተመሳሳሊ ብቕዓት ዝነበሮም ተቐዳደምቲ እዮም። ጽቡቕ፣ ክቡራት ተኸታተልቲ፣ ኤርምያስ ገብረልኡል ምስ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ዝነበረ ሙሴ ኣስሄል ዝጀመርክዎ ዕላል ኣይወዳእኩን እብል ኣሎ እሞ፣ ናብ ሜዳ ባሕቲ መስከረም፣ ኤርምያስ ናባኻ እዩ። ሕራይ ክብረኣብ፣ ከምቲ ኣቐዲምና ዝሓበርናዮ ናይ ደቂ ተባዕትዮ ውድድር ናይ ቀዳማይ ዙርያ ንምፍጻም ሕጂ ናብ ከባቢ ማይጨወት ተጓዒዞም ኣለዉ። ኣቐዲመ ንኣሰልጣኒ ሃገራዊት ጋንታ ኤርትራ ዝነበረ ሙሴ ኣስሄል ሕቶታት ኣቕሪበሉ ነይረ። ንኣሮን ደብረጽዮን፣ ሄኖክ ሙሉብርሃን፣ ዳዊት የማነ፣ ሲራክ ተስፎም፣ ዳንኤል ሃብተሚካኤል ከምኡ ድማ ሮቤል ተወልደ ተቐዳደምቲ እንተ ትወሃብ ነይርካስ እንታይ ዓይነት ናይ ጸወታ ቅዲ ምሰራዕኻ ወይ ድማ ምሓንጸጽካ ዝብል ነይሩ። ሙሴ ጎቦ ጎቦ እዩ ዝብለና ዘሎ። ኣክቹዋሊ ክምልሰለይ ተስፋ እገብር። ኣየነይቲ ሕቶ? እዚኣ፣ እዘን ተጻወትቲ እዚአን እንተተዋሃብሲ ከመይ ዓይነት ቅዲ ምሃንጸጽካ ኣብዚ ሓደ እቲ ውድድር ኣብዚ ልክዕ ዘ ሴም ተቐዳደምቲ ድዮም? ሓደ እቶም ኣገነስት ናተይ እየ ክርኢ። እዞም ዘለዉ ተቐዳደምቲ እንድሕር ኮይኖም፣ ካብዚ ክርእዮ ዝቐነኹ ቅዲ ዝተፈለየ ምተጠቐምኩ። ስለዚ እንታይ ክኸውን ነይሩ ኢልካ ትግምት? ከምዚ ዘለዎ ክኸውን ኣለዎ። ሕራይ፣ እስከ ናይዞም ተቐዳደምቲ ዘለዎም ብልጫን ክጥንቀቑ ዝግብኦን ነገራት እንታይ ትምዕድ ሙሴ? ብኣሮን ክንጅምር። ኣሮን ዘለዎ ብልጫ እንታይ እዩ? ኣሮን፣ ሓደ፣ እቲ ተጻዋርነት ኣብ ቦትኡ ኣሎ። ካልኣይ፣ ምኩር ተጻዋታይ እዩ። ነዊሕ ዓመታት ምስ ሃገራዊት ጋንታ ዝኸደ፣ ኣብ ጋንትኡ ኸኣ ነዊሕ ዓመታት ምስ ሓንቲ ጋንታ ዝኸደ ከም ምዃኑ መጠን፣ ክጋገ ኢልካ ኣይትሓስብን። ከዋህድ እንድሕር ሓቲትካ ግን ልዕሊ ትጽበዮ እውን ከዋህደልካ ክእል እዩ ማለት እዩ። ኣሮን ኣብዚ ውድድር እዚ ከም ንሪኦ ዘለና ኣብ ክሮኖሜትሮ እሞ ኸኣ ካልኣይ ክኣቱ ከሎ ርኢና ኢና። እቲ ተመክሮ ማዕረ ክንደይ ይጠቕሞ፣ ሓይሊ ስለ ዘለዎ ጥራይ ኣይኮነን ኣትዩ። ኣብ ምንታይ እንታይ ይሃርም፣ እንታይ ይገብር፣ ካብ ዝተፈላለዩ ኣሰልጠንቲ ዝወስዶ ከም ሃገራዊት ጋንታ ምስ ዝተፈላለዩ ተቐዳደምቲ ከይዱ እዩ። ምስ ዝተፈላለዩ ኣሰልጠንቲ ከኣ ከይዱ እዩ። እዚ ኩሉ እኩብ ድምር ብቕዓት ርኢናዮ። ንእሽተይ ስለ ዝኾንካ፣ ሓይሊ ስለ ዘለካ ጥራሕ ኣይኮንካን። እቲ ተመክሮ እውን ወሳኒ ስለ ዝኾነ፣ ኣሮን ግድን እቲ ዝግብኦ ካብኡ ንላዕሊ እገብር ኣሎ። ሄኖክ ሙሉብርሃን። ሄኖክ ሙሉብርሃን ንእሽተይ እዩ፣ ንፉዕ እዩ። ገይን ኣብ ሰንተር ዝመሃር ዘሎ እዩ። ምስኡ ዝነበሮ መጺኡ ከሎ፣ ኣብዚ መጺኡ ከሎ እውን እቲ ብቕዓቱ ይረኣየካ ኣሎ። ምኽንያቱ ብቕዓት ሄኖክ ካልእ እዩ። ኣብ ምንታይ ስለ ዘሎ እዩ እዚ ዓይነት ብቕዓት ሒዙ ዘሎ ኸኣ ካልእ እዩ ማለት እዩ። ሄኖክ ካብዚ ንላዕሊ ክውላዕ ከም ምዃኑ ክንፈልጥ ኣለና። ኣብዚ ሰዓት እዚ ኣብ ድኻምን ኣብ ካልእን ስለ ዘሎ እቲ ዓቕሚ እውን ይረአ ኣሎ። ግን ንምንታይ እዩ ከምዚ ኮይኑ ዘሎ እንድሕር ኢልና ኮይንና፣ ንጽባሕ ንግሆ ተወሊዑ ክኸይድ ዝኽእል ተቐዳዳማይ እዩ። ስቲል ናው እውን ኣብዚ ውድድር እዚ ቀላሲ እዩ። ካልኣይ እቲ ዝለዓለ ተውህቦ ናቱ ኣስተብሂልካ ምኻድ ኣለዎ። ዳዊት የማነ? ዝጎድሎ ዶ ይብሉ ተቐዳዳማይ? ሕራይ፣ ከምዚ ዝረኣናዮ ሮቤል ኣቐዲምና እውን ዝገለጽናዮ፣ ሮቤል ውልዶ ተቐዳዳማይ እዩ፣ ብዙሕ ሓላፍነቱን ክስከም ይኽእል እዩ ዝብል ግምት ኣለና። ብሓፈሻ ትንፋስ ዘይህብ ጸወታ ምዃኑ ብዙሓት ተንተንቲ ይገልጹ ኣለዉ። ምኽንያቱ ኩሎም ፓርቴንሳ ናይ ምህራም ተኽእሎ ዘለዎም፣ ብፍላይ እተን ናይ ደገ በቲ ዝረኣናዮ ናይ ትማሊ ማለት እዩ፣ ግምታት ኣለዎም። ስለዚ ሃገራዊት ጋንታ ኤርትራ ኣብ ምጥቃዕ ዘድሃበ ጸወታ ክትክተል ክሳብ ክንደይ ኣድማዒ ኢልካ ትግምት? ኣብዚ ሰዓት እዚ ከምቲ ዝበልኩኻ፣ ልዕለይ ደኣ ሳምሶን ከኣ እዩ ደኣልዮ ዘሎ ነቲ ውድድር። ሕጂ ከም ሙሴ ኣስሄል ኢኻ ትዛረብ። እወ። ካብዚ ንላዕሊ ስልቲ ጸወታ ሒዝካ ከም ድላይካ ትገብሮ ጸወታ እዩ እዚ። ከም ድላይካ ትገብሮ ጸወታ ማለት እንታይ ማለት እዩ? ሕማቓት ማለት ኣይኮኑን፣ ደሓን እቲ ብቕዓቶም ሲዝን ኦፍ ስለ ዝነበሩ ክኾኑ ይኽእሉ። ክግበር ዝግብኦ እቲ ብቕዓት ግን፣ እቲ መጥቃዕትታት ክግበር ዝግብኦ ግን ንሱ እዩ። ምኽንያቱ ኣብ ድላይካ ክትገብሮም ትኽእል ኢኻ ድብለካ ዘለኹ፣ ልዕሊ ዝኾነ ነገር እቲ ዓቕሚ ናይ ሃገራዊት ጋንታ ኤርትራ ዘለዎ ብቕዓት እኹል ስለ ዝኾነ እዩ። ሕራይ፣ ሙሴ ኣስሄለ፣ ደጊምና ክንረኽበካ ተስፋ እገብር። የቐንየለይ። ዝኸበርኩም ተዓዘብቲ፣ ሕጂ ድማ ኣብ ጥቓይ ንሓላፊ ናይ ካክ ከምኡ ድማ ምክትል ፕሬዚደንት ናይ UCI ዶክተር ዓዛም ኣብ ጥቓይ ይርከብ ኣሎ። ዝያዳ ናይ ቋንቋ ናይ ዓረብ ዓብደልዋሃብ እውን ኣብ ጥቓይ ስለ ዘሎ፣ ዓብደልዋሃብ ናባኻ። ንዓ በዚ ኹን ዓብደላ። تفضل سيدنا. يا هلا. أهلا وسهلا. تتكلم عربي ولا انجليزي؟ بالعربي. العربي سهل. الانجليزي سهل. اللي انت عايز تقوله. أغد؟ متابعي ومشاهدي الفضائية الإريترية في كل مكان، نتشرف باستضافة رئيس الكونفدرالية الإفريقية لألعاب الدراجات الهوائية المصري وجيه عزام، الذي حضر خصيصا لحضور الفعاليات والتي تستضيفها إريتريا، وهي ممثلة في كأس إفريقيا للعبة. سعادة الرئيس، مرحبا بك في إريتريا. أهلا وسهلا في بلدي. إريتريا تستضيف كأس الأمم الإفريقية، انطباعاتك الأولية وذلك الجهد الذي ظلت تبذله. أولا أنا بوجه الشكر والتحية لكل القائمين في إريتريا، وعلى رأسهم السيد الرئيس أفورقي، على دائما دعمهم واستضافتهم للفعاليات الأفريقية للدراجات. اليوم، بعد سنوات قلائل، إريتريا هي الدولة الأولى في الدراجات على أفريقيا. اليوم، إريتريا تعتبر هي مفرخة وتفرخ الأبطال الرياضيين في الدراجات على مستوى العالم. إريتريا الآن تمثل أفريقيا على المستوى الدولي، بطولات العالم وعلى الأولمبياد. فبالتالي نحن نهنئ أريتريا دائما بالتواجد الأفريقي والعالمي. الأمر الثاني أيضا نوجه الشكر حيث أن إريتريا هي أول دولة تنظم كأس أفريقيا. هو المعروف أن هناك البطولة الإفريقية بصفة مستمرة، ولكن الاتحاد الأفريقي والكونفدرالية الأفريقية، احنا أنشأنا حديثا كأس أفريقيا، وخدنا اعتماد من الاتحاد الدولي بتنظيم الكأس، ويوضع هذا الكأس في الجدول العالمي، موضوع الآن في الجدول العالمي، وعليه نقاط تؤهل إلى الأولمبياد وتؤهل إلى بطولة العالم. وعلى ذلك نهنئ إريتريا كل التهنئة بأنها هي الدولة الأولى التي تقدمت بتنظيم الكأس الأول لأفريقيا للدراجات. ماذا يعني انطلاقة النسخة الأولى من كأس أفريقيا وأنتم ظللتم تبذلون جهودا ومساعي حثيثة في هذا الجانب؟ أولا يعني أن أفريقيا تضيف مجالات كثيرة وجديدة لنشاط الدراجة، يعني أنك بتعطي فرصة أكبر للدراجين واللاعبين الأفارقة والإريتريا وفي كل القارة الأفريقية، تعطيهم فرصة للمشاركة والحصول على نقاط أكبر ليستطيعوا أن يتنافسوا مع الدول الأوروبية والدول الأخرى، لأن كلما زاد النشاط طبقا للنظام الدولي عندنا في الاتحاد الدولي، كلما زاد النشاط الدولي والرسمي، كلما كان هناك فرصة للحصول على نقاط، كلما كان هناك فرصة لتأهيل هؤلاء اللاعبين إلى بطولة العالم وإلى الأولمبياد. دكتور وجيه عزام، بما أننا اليوم في اليوم الختامي لهذه البطولة، كيف وجدتم الجوانب التنظيمية وكيف لمستم أيضا الجانب الفني أيضا لهذه البطولة؟ العمل يتحدث عن نفسه. أنت أولا التنظيم كما، يعني، أنت ترى التنظيم رائع. إريتريا تقوم بمجهود ضخم جدا في هذا الأمر. إن إحنا بيعنينا من الدرجة الأولى الأمان والأمن، وهذا ظاهر واضح بكل قوة وكل حسم. هناك أمان وتأمين لجميع اللاعبين والمشاركين والرسميين وأيضا الجمهور. النقطة الثانية وهو اختيار خط السير، كان اختيار موفق أنه في وسط المدينة، وده يدل على شعبية هذه الرياضة. الأمر الثالث أن كافة الأمور الفنية متواجدة، الأمور متواجدة بصورة يعني كبيرة جدا جدا. احنا بنعين على مستوى الاتحاد الدولي رئيس للحكام، موجود رئيس للحكام هي من أوروبا، موجود أيضا أنا بنعين كاتحاد أفريقي مجموعة من الحكام الأفارقة موجودين يديرون السباق بقوة وبدرجة عالية من الكفاءة. كل المساعدين من إريتريا على أعلى مستوى من التنظيم، أنا بشكرهم فعلا شكر جزيلا. النقطة الأخيرة واللي أحب أتكلم فيها، وهي جميلة جدا، أن عدد الجمهور فاق أي مكان في أفريقيا. كما ترى وكما تسمع، الجمهور هنا بعدد غفير جدا جدا جدا، يؤكد أن هذه الرياضة لها مستقبل كبير في إريتريا إن شاء الله. ما يخص النسخة المقبلة من البطولة، هل توجد أي تفاهمات أو ماذا تحدد حتى الآن؟ أولا عشان تبقى عارف، الكأس غير كأس أفريقيا، يختلف عن بطولة أفريقيا. بطولة أفريقيا تكون مرة واحدة في العام، ولها نسبة عالية طبعا من النقاط، وأيضا بتكون مؤهلة للأولمبياد وتكون مؤهلة لبطولة العالم. أما بالنسبة لكأس أفريقيا فممكن أن يكون هناك أكثر من نسخة في العام، فاحنا بنتمنى برضه أيضا أن تتبنى إريتريا إذا رغبت أن تنظم نسخة في العام القادم، أهلا وسهلا، نرحب بهذا. ولكن أنا عندي دولتان تقدما بتنظيم، وهي الجزائر ونيجيريا. لكن نحن تخطيط الاتحاد الأفريقي والكونفدرالية الأفريقية في العام القادم أن تكون هناك إن شاء الله أكثر من نسخة في العام الواحد يعني. كل الشكر لرئيس الكونفدرالية الإفريقية لألعاب الدراجات الهوائية المصري وجيه عزام. شكرا لكم وتمنياتي لكم بالتوفيق دائما وإلى أعلى بإذن الله. شكرا. عودة إلى استديوهاتنا الرئيسية بوزارة الإعلام، والكلمة لك ክብረኣብ ተስፋሚካኤል። ዓብደልዋሃብ፣ ጸኒሕና እውን ክንምለሰኩም ኢና። ክቡራት ተዓዘብቲ፣ ከምዚ ንከታተሎ ዘለና ናይ ደቂ ተባዕትዮ ውድድር ኣብ ዝጀመረሉ ኣብ ቀዳመይቲ ዓቐበት፣ ሃገራዊት ጋንታ ኤርትራ ሓያል መጥቃዕቲ ብመንገዲ ክልተ ተቐዳደምታ ኣካይዳ ኣላ። ሲራክ ተስፎም ከምኡውን ሮቤል ተወልደ ነዛ ዓባይ ጉጅለ ፋሕብትን ከእትውላ ተዓዚብናዮም ኣለና። ስለምንታይ ካብ ፈለማ መጥቃዕቲ? ከምኡ ድዩ ዝተጸንዐ ስትራተጂ ድዩ ዝመስል ተኽሉ? እወ፣ ሕጂ እቲ ላዕለዋይ ኢድ ምስ ሃገራዊት ጋንታ ኤርትራ እንድዩ ዘሎ። እተን ካልኦት ሃገራውያን ጋንታታት ስጉምቲ ክወስዳ ኣይክእላን እየን ኣብዚ ሰዓት እዚ። ዝኾነ ነገራት ነቲ ፔስ፣ ነቲ ቅልጣፈ ናይቲ ጸወታ ክሕግዝ ዝኽእል ነገራት ስጉምቲ ክወስዳ ኣይክእላን እየን። ንዓና ከም ሃገራዊት ጋንታ ከኣ እቲ ጸወታ ክሕይል ከሎ ኢና ዝያዳ ደሓር ክንደምቕ ንኽእል። ስለዚ ክስታይስ ክነእትወሉ ኣለና፣ መማቕርቲ ክነእትወሉ ኣለና። እቲ ጸወታ፣ እቲ ሓላፍነት ናብ ኩልና ፋሕ ክብል። ሕጂ ኣብዚ ሰዓት እዚ ክልተ ተቐዳደምቲ ናይ ሃገራዊት ጋንታ ስካቶ ፈጢሮም ከይዶም ኣለዉ። ብድሕሪኡ እውን ክስዕቦም ዝፈተኑ ተቐዳደምቲ ኣለዉ። ሕጂ እታ ኣብ ድሕሪት ዘላ ዓባይ ጉጅለ ኤርትራውያን ኣለውዋ እንተኾይኖም፣ ንሳቶም ኣብ ስራሕ የለውን። እቲ ስራሕ ነቲ ካልእ ኣባል ናይቲ ጉጅለ ይምልከተኒ እዩ ከም ዝምልከት። ስለዚ እቲ ስራሕ ሲ ከም ትማቐሎ ምግባር እዩ እቲ ክኸውን ዝኽእል። ተስፋልደት ትውስኾ? እሱ እዩ። ንምንታይ ዕላማ እዩ እቲ ምኻድ? ምናልባት እዛ ገይሮማ ዘለዉ ሲራክን ሮቤልን ክሳዕ መወዳእታ ብኣ ክንከይድ ኢና ኢሎም ፈቲኖማ ዝብል እምነትን ገምጋምን የብለይን። ልክዕ ግን እንታይ እዩ ሓደ ታክቲክ፣ ንሳቶም ኣብ ክንዲ ሙሉእ መዓልቲ ምስኦም ተታሒዞም ዝውዕሉ ክልቲኦም ከይዶም ኣለዉ። ብድሕሪኡ ንዕኦም ንምርካብ ዝካየድ ቅልስ ሩዋንዳውያን ኢትዮጵያውያን ዝያዳ ማለት እዩ። ንዕኦም ዝያዳ ኣብ ስራሕ ይጸምድዎም ኣለዉ ማለት እዩ። ካብ መጀመርያኦም ኣትሒዞም ኣብ ክንዲ ባዕሎም ሩዋንዳውያን ሃዲሞም ንጸወታ ዝቕልሱ ኤርትራውያን ባዕሎም ይሃድሙ እሞ ሩዋንዳውያን ከኣ ኣብ ስራሕ ከም ዝኣትዉ ወይ ከኣ ኢትዮጵያውያን ከኣ ኣብ ስራሕ ከም ዝኣትዉ ናይ ምግባር ተኽእሎ ግን እንታይ እዩ ዝረኣየካ? ምስኦም ግን ኣለዉ ተጻወትቲ። ናይ ኢትዮጵያ ሓደ ብድሕሪኦም ኣሎ፣ ናይ ሩዋንዳ እውን ሓደ ተቐዳዳማይ ምስኦም ኣሎ። ኣርባዕቲኦም እንተ ደኣ ተጠርኒፎም ከ እንታይ እዩ ክመጽእ ብድሕሪኡ? ዝስዕብ ሕቶ እዩ። ምክንያቱ እተን ተፈራሕቲ ዝበሃላ ሰለስተ ሃገራውያን ጋንታት ተቐዳደምተን ሰዲደን ኣለዋ። ስለዚ ብድሕሪኡ እታ ዓባይ ጉጅለ ክተስቅጥ ድያ? እንታይ እያ ክትገብር? መን እዩ ክሰርሕ? ተጻወትቲ ናይ ሃገራዊት ጋንታ ኤርትራ? ሃገራዊት ጋንታ ኤርትራ እውን ደስሕብ የብሎምን። እወ። ተጻወትቲ ናይ ሃገራዊት ጋንታ ኢትዮጵያ እቲ ዝኣምኑ ተጻዋታይ ንሱ እንተ ደኣ ኮይኑ እውን ደስሕብ የብሎምን ማለት እዩ። ሩዋንዳ ከኣ ብተመሳሳሊ እቲ ዝኣምኖ ተጻዋታይ ንሱ እንተ ደኣ ኮይኑ ደስሕብ የብሉን። ብኸምዚ እንተ ዘይኮይና ጸወታ ክሳዕ መወዳእታ ክትበጽሕ ትኽእል፣ ብኸምዚ ዘላቶ መፈተንታ እዩ ዝኸውን ዝብል እምነት እዩ ዘለኒ ንዓይ። ተጸንቢሮም እውን ኣለዉ። ብፍላይ ብሮቤልን ብሲራክን ምዃኑ ኣካል ናይቲ ዝተጸንዐ ዶ ኸውን? ናይቲ ዝተጸንዐ ጸወታ? እወ፣ ሕጂ ንዓና መጥቃዕቲ የዋጻና እዩ። ወዲ ሴል እኮ ክገልጾ ጸኒሑ። እንታይ እታ ኣርባዕተ ሃገራት ጋንታ። ወጻኢ ምስቲ ኣቐዲምና ዝረኣናዮ ናይ ጸወታ ኣገባብ ወይ ክንትንትኖ ጀሚርና ዝጸናሕና ፍልይ ዝበለ መንገዲ እዩ። ከምዚ ንሪኦ ዘለና ኣርባዕተ ተቐዳደምቲ ሃገራዊት ጋንታ ቅድድም ብሽክለታ ኤርትራ ኣሮን ደብረጽዮን ክመርሕ ርኢናዮ ጸኒሕና። ሮቤል ተወልደ ኣቐዲሙ ዝሃደመ፣ ሲራክ ተስፎም እቲ ራብዓዩ ጸኒሕና ክንሪኦ ኢና። ነዛ ጉጅለ እዚኣ እዮም ቀዲሞማ። እዛ ጉጅለ እዚኣ እያ ካልኣይቲ ጉጅለ ነይራ፣ ነቲ ኢትዮጵያውን ሩዋንዳውን ሒዛ ዝነበረት ጉጅለ እዚኣ። እዚ ካብ መጀመርያ ንሻምፒዮን፣ ንዋንጫ ቅድድም ብሽክለታ ኣፍሪቃ ፋሕብትን ዘእቱ ዓይነት ውድድር እዩ። እዚ ካብ ትጽቢት ዝኾነ ይኹን ተንታኒ ቅድድም ብሽክለታ እየ ዝብል ሰብ ወይ ቅድድም ብሽክለታ እፈልጥ እየ ዝብል ሰብ ወጻኢ ይመስለኒ። ተኽሉ። ሚዛን ናይቲ ጸወታ ከም ዘይተሓለወ ዘርእየካ እዩ። ኣብ ቀዳመይቲ ዙርያ ኣርባዕተ ተቐዳደምቲ ናይ ሓንቲ ጋንታ ንጉጅለ ገዲፎማ ክኸዱ ኢና ንርኢ ዘለና። ቁሩብ እቲ ሚዛን ኣይተሓለወን ኣሎ ኮይኑ ዝስምዓካ። ሩዋንዳ ቁሩብ ተሸጊሮም ኣለዉ፣ ወላ ኢትዮጵያ እውን ቁሩብ ነቲ ክስታይ ክቆጻጸሩ ኣይከኣሉን ኣለዉ። ዳርጋ ገዲፎማ እውን እታ ጉጅለ ምስሓብ። ከምዚ ንሪኦ ዘለና ኣርባዕተ ኤርትራውያን ሃዲሞም ክነሶም፣ ወላ ሓደ ዝስሕብ ተጻዋታይ የለን ኣብዛ ጉጅለ እዚኣ። እታ ዓባይ ጉጅለ ከተርክቦም እዮም ዝጽበይዋ ዘለዉ፣ ዳሕራይ ክተሓጋገዙ መስለኒ። ሕርቃንካ ምውጻእ ዓይነት ዶ ኮይኑ በቲ ናይ ደቂ ኣንስትዮ? ከምኡ መሲሉ ማለት ሲ፣ ምስቲ ኣቐዲሙ ኣብ ደቂ ኣንስትዮ ዘጋጠመ ውጽኢት፣ ድኹም ውጽኢት፣ ሕጂ ብምሉእ ሕርቃን ወይ ሓሪኖም ዝተበገሱ እሞ፣ ኣብ ሓደ ዙርያ ክንድዚ ዓይነት ፍልልይ ብፍጹም ተኣምር ተሓሲቡ እውን ኣይፈልጥን እዩ። ኣነ ሕጂ እውን እቲ ውድድር እኮ ግሉጽ እዩ እኮ። ኣብ ናይ ሕድሕዶም እዩ እኮ ዘሎ። ኤርትራውያን ሲ ንሓድሕዶም ክወዳደሩ ከም ዝመጹስ ኣብቲ ጸዋውትኦም ዝረአ ነገር እዩ። ወላ እንድሕር ኣብ ግምት እቲናዮ ራብዓዮም መን እዩ ደኣ ኢና ብልክዕ ዘይፈለጥና እምበር፣ ኣሮን፣ ሲራክ፣ ሮቤል እዚኦም እውን 160 ኪሎ ሜተር እናተዛነዩ እናዕለሉ ክኸዱ ዝኽእሉ፣ ቴምፖ ሓልዮም ማለት እቲ ቅልጣፈ ሓልዮም ክኸዱ ዝኽእሉ ዓይነት ተጻወትቲ እዮም። ስለዚ ቀላል ጉጅለ ኣይኮነትን፣ ውድድር ክትዛዝም ትኽእል ጉጅለ እውን እያ። እዋ፣ ዳዊት ዝበሃል ኣሎ ሕጂ ፍታ ቅድሚት ጉጅለ፣ ኣነ ብጣዕሚ ዝብርሃኒ ተጻዋታይ ስሕበት ክፈጥር ከሎ ማለት እዩ። ንሱ እዩ ኸኣ ኣብቲ ዝቕልስ ዘሎ ማለት እዩ። ሎሚ እዩ የእትይዎ ሳምሶም፣ ትማሊ ኣየእተዎን። ዳዊት ናይ ኣስቤኮ፣ ናይ ሰምበል ነይሩ፣ ኣስቤኮ፣ ሕጂ ኸኣ ምስ ሃገራዊት ጋንታ ኣብ ዝተፈላለየ ጸወታ ይጻወት ኣሎ። ምስኡ ሲራክ ኣሎ እቲ ናይ ትማሊ። ሮቤል ኣሎ ኮይኑ ተሰሚዑኒ ኣሎ ከም ዝረኣኹ። ወላ ሓንቲ ክውድኡ ኣይክእሉ እዮም። ሕራይ፣ ክቡራት ተዓዘብቲ፣ ምናልባት ንሕና ኣብዚ ኮይና፣ ኣብ ስቱድዮ ኮይና ብንሪኦ ዘለና ምስሊ መታን ከይንጋገ፣ ኤርምያስ ካብ ከባቢ ሜዳ ባሕቲ መስከረም፣ ብፍላይ ኣብ ቀዳመይቲ ጉጅለ ናይ ዘለዉ ተቐዳደምቲ ዝርዝር ከቕርበልና በዛ ክንጽበዮ ኢና፣ ከቕርበልና እዩ እውን ጸኒሑ። ስለዚ ካብ ፈለማ ከምዚ ዓይነት ስትራተጂ ሒዝካ ምእታው ን160 ኪሎ ሜትር ከ ከኺደና ክእል ድዩ? ምኽንያቱስ ጉጅለ እውን ክትጥርነፍ ትኽእል እውን ትኸውን። ብቕዓቶም ተኣማሚኖም ስለ ዘለዉ እዮም ከምዚ ዓይነት ውሳነ ወሲኖም። ምናልባት ብቕዓት ተዘይብልካ ከምዚ ክትገብር ኣብ ብሽክለታ ፍጹም ዝከኣል ኣይኮነን። ዘለዎም ህሉው ብቕዓት ኣብ ግምት ኣእትዮም ነዚ ውሳነ እዚ ወሲኖሞ ኣለዉ። ኣሰልጣኒኦም ከኣ ደጊፍዎም ኣሎ ማለት እዩ። ወይ ምናልባት እውን ኣሰልጣኒኦም እውን ከምኡ ዓይነት ስልቲ ኣዚዝዎም ክኸውን ይኽእል እዩ። ክእዝዞም ከሎ ከኣ ህሉው ብቕዓቶም ብመንጽር ናይቶም ካልኦት ሃገራውያን ጋንታት ዘሎ ብቕዓት ኣብ ግምት ኣእትዩ እዩ። ምናልባት ኣዝዩ ምስ ማዕረ ማዕረ ዝኸይድ ብቕዓት ናይተን ካልኦት ሃገራውያን ጋንታት እንተ ደኣ ኣሎ ኮይኑ፣ ካብ ሕጂ ኣትሒዝኩም ኪዱ ህደሙ ክብሎም ኣይክእልን እዩ። እንተ ደኣ ኣርኪባቶም ኣብ ድኻም እዮም ኣብ ዝኣትዉ ዘለዉ። ስለዚ ኣብ ብቕዓት ናይ ክልቲኦም፣ ናይተን ኣብኡ ዘለዋ ሃገራውያን ጋንታታትን ናይ ተጻወትቱን ኣብ ግምት ኣእትዩ እዩ። ከም እንተርከብዎ እውን ጸገም የለን። ክብድህዎ ይኽእሉ እዮም ዝብል መንፈስ ስለ ዘለዎ እዩ ኣሰልጣኒኦም ከምዚ ዓይነት ስጉምቲ ወሲኑ። ንጸወታ ግን ቁሩብ እዛ መቐረት ኣብ ዝደበረሉ ውድድር ግን ይመስል። 2015 ናትናኤል ካብ መጀመርያ ሃዲሙ ክኸይድ ርኢናዮ ኢና። ኣብ መወዳእታ ኸኣ ተዓዊቱ እዩ። ብድሕሪኡ ዳንኤል መጺኡ። ዳንኤል ሃራይ ኣብ መጀመርያ ኣይኮነን፣ ግን ዙርያታት ተሪፉ ከሎ እዩ ክሃድም ዝረኣናዮ። ብድሕሪኡ ኣማኑኤል ዝመጸ ኣማኑኤል። ድሕሪ ኣማኑኤል ዳንኤል፣ ቅድሚ ኖ፣ ኖ። 2014 እዩ። እዛ ድሕሪ ናይ ፎርቶ ዳንኤል ካብ ትጅምር በዓል ወዲ ቅዱስ ምስ ሜሮን ኣብርሃም ኤልያስ ኣፈወርቂ ዝሃደምዋ ጉጅለ እያ። እሳ እውን ኣብ መወዳእታ እያ ሕራይ። እታ ናይ መወዳእታ መርሃዊ ቅዱስ ክዕወተላ ከሎ ኸኣ ዳርጋ ሸሞንተ ዙርያ ገለ ምስ ተላዕላ እታ ውድድር በይኑ እዩ ሃዲሙ ነታ ውድድር ወዲእዋ። ስለዚ እዚኦም ፍሉይ ዝገብሮም ኣርባዕተ እዮም። ኣርባዕቲኦም ከኣ ኣብ ኣዝዩ ልዑል ቁመና ዘለዉ ተቐዳደምቲ እዮም። ጀሚሮሞ ዘለዉ ጉዕዞስ ክሳብ መወዳእታ ንኸብጽሑስ ሽግር ዘለዎም ኣይኮነን ማለት እዩ። ጽቡቕ፣ ምናልባት ኤርምያስ ኣብ ሜዳ ባሕቲ መስከረም ተዳልዩ። ሕራይ፣ ቀጽል ኤርምያስ፣ ሰማዕካ ሕራይ ኣለኹ። ክብረኣብ፣ ከምቲ ኣቐዲምካ ዝገለጽካዮ ክልተ ተቐዳደምቲ ማለት ሄኖክን ኣሮንን ዘይብላ ዳዊት የማነ፣ ሲራክ ተስፎም፣ ዳንኤል ሃብተሚካኤል ከምኡ ድማ ሮቤል ተወልደ ኣብ ቅድሚት ብምግዳም ነዛ ውድድር እዚ ኣብ ምምራሕ ዝርከቡ ዘለዉ ተቐዳደምቲ ሃገራዊ ጋንታ እዮም። ኣሮንን ሄኖክን ድማ ኣብታ ዳሕረይቲ ጉጅለ ኮይኖም በታ ናይ ሩዋንዳ፣ ብናይ ሩዋንዳ ተቐዳዳማይ ማለት ሳሙኤል ሞጉሻ እናተቐለሰት ወይ ትህደን ዘላ ጉጅለ ኣብ ምርካብ ይርከቡ ኣለዉ። ስለዚ ብሓፈሻ እቲ ስእሊ ኣርባዕተ ተቐዳደምቲ ዳዊት የማነ፣ ሲራክ ተስፎም፣ ዳንኤል ሃብተሚካኤል፣ ሮቤል ተወልደን ኣብ ቅድሚት ከም ዘለዉ ክሕብረካ እፈቱ። ጽቡቕ፣ ሕራይ፣ ምናልባት ተኽኢልካ እቲ ጋፕ ኣብ ሰሰዓቱስ እንድሕር ሒዝኩሞ ማለት እዩ፣ እቲ ኣብ መንጎ እዘን ክልተ ጉጅለ ዘሎ ጋፕ ናበይ ገጹ ይኸይድ ኣሎ ምፍላጡ ኣገዳሲ ስለ ዝኾነስ፣ ንሱ ኣብቲ ቀጺሉ ዝስዕብ ሓበሬታ ትክክል፣ ከምቲ ኣቐዲምካ ዝገለጽካዮ እቲ ጋፕ ከነምጽእ ወይ ድማ ኣብ ሓበሬታ ከነስፍሮ ኢና። ይኹን እምበር ገና ክልተ ዙርያ እተላዕለ ውድድር ስለ ዝኾነ፣ ብዙሕ ናይቲ ጋፕ ክሕቡና ዝኽእሉ ሓበሬታ እውን ኣይክህሉን እዩ። ምኽንያቱ ብሕጂ ነዊሕ ኪሎ ሜተራት፣ 161 ኪሎ ሜተር ዝሽፍን ውድድር ምስ ምዃኑ ኣብዘን ክልተ ዙርያታት እቲ ጋግ እንተ ደኣ ዓብዩ ግን ካብ ኮሚሽነር ናይዚ ውድድር ክንወስድ ምዃንና ቃል ንኣቱ። ጽቡቕ፣ ክቡራት ተዓዘብቲ፣ ከምዚ ንከታተሎ ዘለና ተቐዳደምቲ ሃገራዊት ጋንታ ኤርትራ፣ ሲራክ ተስፎም፣ ዳንኤል ሃብተሚካኤል፣ ሮቤል ተወልደ፣ ዳዊት የማነ፣ ነዛ ጉጅለ እዚኣ ብዘይ ቀልዓለም እናተሓጋገዙ ክቕልስዋ ኢና ንርኢ ዘለና። ኣዝዩ ሓያል ናህሪ እዩ። ከምዚ እትከታተልዎ ዘለኹም ከምዚ ዓይነት ናይ ምትሕግጋዝ መንፈስ ኣብ ቅድድም ብሽክለታ ኣዝዩ ወሳኒ እዩ። ኣርባዕቲኦም ተሓጋጊዞም ድማ ኣብ ውሽጢ ሓጺር ግዜ ነቲ ፍልልይ ኣዝዮም ከም ዘስፍሕዎ፣ ኣስፊሖሞ ከም ዘለዉ ዘጠራጥር ኣይኮነን። ኣጋጣሚ ከኣ እቶም ኣርባዕተ ምናልባት ኣቐድም ኣቢልና ቅድሚ ውድድር ቅድሚ ምጅማሩ ምስ ኣሰልጣኒ ሳምሶም ሰሎሞን ኣብ ዝገበርናዮ ሓበሬታ ናይ ምልውዋጥ መድረኽ፣ ሰለስተ ተቐዳደምቲ ብፍላይ ዳንኤል ሃብተሚካኤል፣ ሮቤል ተወልደ፣ ዳዊት የማነ እዚኦም ነዛ ውድድር እዚኣ ክሰርሑ፣ ነቶም ካልኦት ናይ ቅጽበታዊ ውድድር ተቐዳደምቲ ወይ ኣብ መወዳእታ ክዕወቱ ክኽእሉ እዮም ዝበሃሉ ተቐዳደምቲ ንዕኦም ክሰርሑ መጥቃዕትታት ከምክኑ ዝተመደቡ ተቐዳደምቲ እዮም ብምባል እዩ ገሊጹለይ ነይሩ። ዳንኤል ሃብተሚካኤል፣ ሮቤል ተወልደ፣ ዳዊት የማነ ሰለስቲኦም ድማ ኣባላት እዛ ቀዳመይቲ ጉጅለ ኣለዉ። ንዕኦም ራብዓዮም ተሓዊሱ ዘሎ ድማ እቲ ትማሊ ኣብ ዝተኻየደ ናይ ክራይተሪዩም ውድድር ብሉጽ ብቕዓት ዘንጸባረቐ ሲራክ ተስፎም እዩ። ስለዚ እዛ ጉጅለ እዚኣ 160 ጥራይ ዘይኮነስ 200 ኪሎ ሜተር ናይ ምኻድ ዓቕሚ ዘለዋ ጉጅለ እውን እያ መስለኒ። ክትከውን ትኽእል እያ። ማለተይ እዞም ተቐዳደምቲ እዚኣቶም ንፈልጦም ተቐዳደምቲ እዮም። እንዳዓበዩ ዝረኣናዮም ተቐዳደምቲ እዮም። ኣብዚ ሰዓት እዚ ኣብ ከመይ ብቕዓት ኣለዉ ኢልካ ክትዛረብ እንድሕር ኮይንካ ናይ ሲራክ ተስፎም ዘረባ ዘይብሉ እዩ። ምስኡ ዝዳረግ ክትብሎ ትኽእል ኣብኣ ዘሎ ኸኣ ዳንኤል ሃብተሚካኤል እዩ። ዳንኤል ከኣ ኣብዚ ሕጂ እዋን ጥርዚ ብቕዓት ዘሎ እዩ። ብፍላይ ኣብ ጋንታ ቴለ ዘለዎ ብሉጽነት እናደመቐ ኣብዚ ሕጂ መዳለዊ ብዞባ ማእከል ከማን ውድድር ተሰሪዑ ጸኒሑ ናይ ዳንኤል ብሉጽነት ብርኡይ ዝተራእየሉ ኩነታት እዩ ነይሩ ማለት እዩ። ዳዊት ኣብ ኣስቤኮ ዘሎ ተቐዳዳማይ እዩ። ክቡራት ተዓዘብቲ፣ ከምዚ ንከታተሎ ዘለና ቀዳመይቲ ጉጅለ ብከባቢ ከረን ሆቴል ክትጥወ ከላ፣ ካልኣይቲ ጉጅለ ድሕሪት ኣብ ከባቢ ሚዛን እያ በጺሓ ዘላ። ኣብ ውሽጢ ሓደ ዙርያ ክንድዚ ዝኣክል ፍልልይ፣ ኣዝዩ ሰፊሕ ኣሎ እዚ ፍልልይ ይመስለኒ። እዋ፣ ኣበይ ድምርኮስ ኣነ ኮይኑ ዝስምዕ? እዞም ተቐዳደምቲ ከምዚ ዝተኽሉ ክኸዱ ይኽእሉ እኮ እዮም። ኣበይ ድምርኮስ ግን እታ ድሕሪት ዘላ ጉጅለ እዩ። ምኻድ ኣይኮነን እቲ ጸገም። ኣብዛ ውድድር እዚኣ ኣትዩ ዘሎ ተቐዳዳማይ ክኸይድ ይኽእል እዩ። ኣበይ ዝምርኮስ ተደኣ ኢልና ግን እታ ድሕሪት ትስዕብ ዘላ ጉጅለ ክተርክቦም ትኽእል ድያ እሳ ምባል ሓይሽ መስለኒ ኣነ። እዚኣ ክትኸይድ ትኽእል እያ፣ ጸገም ኣይኮነትን። ሕጂ በዚ ዝኸድዎ ዘለዉ ናህሪ እኮ እዩ እቲ ፍልልይ ዝመጽእ ዘሎ። በዚ በቲ መን ኣብ ሓደ ዙርያ ሲ ኣብታ ሓንቲ እታ ቀዳመይቲ ጉጅለ ከረን ሆቴል ክትበጽሕ ከላ እታ ካልኣይቲ ጉጅለ ሚዛን ነይራ። እዚ ብሓደ ዙርያ እዩ። ስለዚ ኣብታ ካልኣይቲ ጉጅለ እንታይ የድሊ ዝኾነ ይኹን ምንቅስቃስ የለን፣ ብዙሕ። ስለዚ እዋ፣ ክልተ ዓበይቲ ሃገራውያን ጋንታት ኣለዋ ንብል ኣለና። እዋ። ሩዋንዳን ኢትዮጵያን ንብል ኣለና። ሩዋንዳን ኢትዮጵያን ብዘለዎም ተጻወትቲ እዚ ንዐን ዘርብሕ ኣይኮነን፣ ካብ ፖድየም ወጺአን እየን ዘለዋ እዘን ክልተ ሃገራት። ተሓጋጊዘን ነቲ ፍጥነት እንተ ደኣ ወሲኽናሉ ናይ ምርካብ ተኽእሎአን ክህሉ ይኽእል እዩ። እንተ ደኣ እዛ ጉጅለ እዚኣ ተጠማሚታ ትድቅስ ኮይና ግን ናይዚኦም ምኻድ ሕቶ የብሉን ማለት እየ። ክኸዱ ዝኽእሉ ተቐዳደምቲ እዮም። ኣብዛ ጉጅለ እዚኣ ጥራሕ እዩ ድምርኮስ። እዚኣ ከተርክቦም ድሌት ኣለዋ ድዩ? የብላን። ክትተሓጋገዝ ትኽእል ድያ? በዚ ንሪኣ ዘለና ግን ትጎይሊ ጉጅለ ኣይኮነትን ዘላ። ሕጂ ትሓይሽ ከማን ቁሩብ። ኣብ ናይጀርያ ወዲቓ ዘላ። ስለዚ ኣብ ኢትዮጵያን ኣብ ሩዋንዳን እንዳተጸበና ናይጀርያ እዮም ዝስሕቡ ዘለዉ። ኣብዚ እዩ ዝምርኮስ። ብልክዕ፣ ህሉው ኩነታት ናይተን ክልተ ጋንታታት እንድሕር ኣነጻጺርናዮ፣ እታ ሓንቲ ጉጅለ ሕጂ ከረን ሆቴል ክትጥወ ኣላ፣ እታ ካልኣይቲ ጉጅለ ብተቐዳደምቲ ናይጀርያ፣ ሩዋንዳ፣ ኢትዮጵያ። ካልኣይቲ ጉጅለ ፎርቶ ትድይብ ኣላ። ሰፊሕ ፍልልይ እዩ። እሞ ኸኣ ኣብ ሓደ ዙርያ። ፍልልይ፣ ገፊሕ። እሞ ኸኣ ኣብ ሓደ ዙርያ። ሕጂ በቃ፣ ሕጂ ልክዕ ሓንቲ ዙርያ ገይራ እታ መጥቃዕቲ ካብ ትጅምር። ልክዕ ሓንቲ ዙርያ ሕጂ። ሕጂ ኣብ ላዕሊ ምስ ትበጽሑ። እወ። ሓያልን ከቢድን መጥቃዕቲ እዩ። ምናልባት ካብታ ቀዳመይቲ ብዛ ዓቐበት እዚኣ ዝረኣናያ መጥቃዕቲ፣ እታ ካልኣይቲ ብድሕሪት ዝመጸት መጥቃዕቲ ትሕይል ኮይኑ ይስምዓኒ። ምኽንያቱ ኣብ ጎልጎል ኣብ ውሽጢ ሓጺር ግዜ ነታ ቀዳመይቲ ጉጅለ ከተርክባ ስለ ዝኸኣለት። እዋ። ናይ ዳንኤልን ናይ ሮቤልን። ክትኮን ትኽእል እያ። ሕጂ እንታይ ኣሎ? ኣብኡ ምንባብ ኣሎ፣ ሓበሬታ ምውህሃብ ኣሎ። ሕጂ እቲያ ቀዳመይቲ ጉጅለ ኣብቲ ዝጥዕማ ቦታ መጥቃዕቲ ገይራ ኣላ። እቲያ ካልኣይቲ ጉጅለ ከኣ ነቲ ኩነታት መዝሚዛ ኣብቲ ዝጥዕማ መጥቃዕቲ ገይራ ኣላ። ብድሕሪት ወዲ ጋንታኻ ይመጽእ እንድሕር ኣሎ ግን ኣብ ቅድሚት እሞ እንድሕር ርኢናዮ፣ ደድሕሪኦም፣ ድሕሪ በዓል ሲራክ ዝሓለፉሲ ሓደ ኢትዮጵያ፣ ሓደ ሩዋንዳ ተወዳደርቲ እዮም ሓሊፎም። ንዖም እኮ እቲ መጥቃዕቲ፣ እቲ ካልኣይ መጥቃዕቲ እኮ ንዖም። ክልተ መጥቃዕቲ ማለት እኮ እዩ። ካብ ድሕሪት ኣሎ፣ ካብ እንደገና ካብዞም ካልኣይቲ ጉጅለ ዝነበሩ ተቐዳደምቲ እንተላይ ኣሎ እዚ መጥቃዕቲ እዚ። ኣዝዩ ብሉጽ ስራሕ፣ ብሉጽ ናይ ውህደት ኣገባብ ናይ ሃገራዊት ጋንታ ኤርትራ እዩ ኢልካ። እንታይ ኮይኖም ዘይኮኑ እቶም ሩዋንዳን እቶም ኢትዮጵያን ምስኦም ተይልካስ ናይታ ካልኣይቲ መጥቃዕቲ ኣዝዩ ሓያል ነይሩ ማለት እዩ። ጽቡቕ፣ ክቡራት ተዓዘብቲ፣ ሕጂ እውን ናብ ካልእ መፈነዊ፣ ከምዚ ንሪኦ ዘለና እቲ ፍልልይ እውን ረጢቡ ማለት ረጊኡ እዩ ዝመስል ዘሎ። ስለዚ ናብ ካልእ ግዜያዊ ስቱድዮና ክንሰግር እሞ ኣብኡ ዘሎ ሓበሬታታት ተቐቢልና ክንምለሰኩም ኢና ናብ ግዜያዊ ስቱድዮታት። ሓራይ፣ ክብረኣብ፣ ከምቲ ኣቐዲምካ ዝገለጽካዮ፣ ዳዊት የማነ፣ ሲራክ ተስፎም፣ ዳንኤል ሃብተሚካኤል፣ ሮቤል ተወልደ ኣብ ቅድሚት ዝርከቡ ዘለዉ ኣባላት ናይ ሃገራዊ ጋንታ እዮም። እዚ ውድድር እዚ ገና ምስ ምዃኑ ብዙሓት ለውጥታት ክህሉ ይኽእል እዩ። ይኹን እምበር፣ እዛ ሃዲማ ዘላ ጉጅለ ሲራክ እንተዘይሰርሕ ዝያዳ ኣድማዓይት ምኾነ ዝብል ውልቃዊ ርድኢት ኣለኒ። ምኽንያቱ፣ ከም ዳዊት፣ ዳንኤል፣ ሮቤል ናይ ስራሕ ተቐዳደምቲ እዮም። ስለዚ፣ ሲራክ ከይሰርሐ ውዒሉ ኣብ መወዳእታ በቶም ናይ ስራሕ ተቐዳደምቲ፣ እዛ ጉጅለ እዚኣ ክሳብ መወዳእታ ወይ ጋጋ እንዳግፍሐት እንተ ደኣ ከይዳ፣ ኣድማዓይት ናይ ምዃን ተኽእሎ ኣለዋ። ይኹን እምበር፣ ሩዋንዳውያን ተቐዳደምቲ እውን ኣብ ድሕሪት ናይ ምህዳን ተኽእሎታት ኣሎ። ስለዚ ኣርባዕቲኦም ተቐዳደምቲ እንተ ደኣ ተበራርዮም፣ ብፍላይ ድማ ነቲ ናይ ስፕሪንተር ተቐዳዳማይ ሲራክ ኣብ ሓደጋ ከእትዎ ስለ ዝኽእል፣ እዚ እንግድዓ ወይ ድማ ናይ ስራሕ ምምቕቓል ኣብዞም ሰለስተ ተቐዳደምቲ ክኸውን እዩ ዝብል ግምት ኣለኒ። ክቡራት ተዓዘብትና፣ እያ ትድይብ ዘላ። እቲ ፍልልይ ሰፊሕ እዩ። ናይ ከባቢ 1 ደቂቕን 26 ካልኢትን ተቖጺሩ ኣሎ። እዚ ፍልልይ እዚ ኣብ 10 ኪሎ ሜትር ኣብ ሓደ ዙርያ ክምዝገብ ብምንም ተኣምር ተሓሲቡን ተገሚቱን ዝፈልጥ ዓይነት ፍልልይ ኣይኮነን። ኣብ ናይ ዞባ ማእከል ውድድር እውን ከምዚ ዓይነት ናይ ፍልልይ ኩነታት ክምዝገብ ኢልካ ትጽበዮ ነገር ኣይኮነን። ክሳብ ሕጂ፣ ክቡራት ተዓዘብቲ፣ ድሕሪ ምጅማር ናይዚ ውድድር እዚ፣ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰሎሙን ካብ ዳሕረወይቲ ጉጅለ፣ ማለት ምስ ተቐዳደምቲ ብቐጥታ፣ ብፍላይ ምስቶም ኣብ ቅድሚት ዘለዉ ኣርባዕተ ተቐዳደምቲ ኣይተራኸበን ዘሎ። እታ ድሕሪ እቶም ተቐዳደምቲ ኮይና ሓገዝ ክትህቦም ትኸይድ ዘላ እታ ናይ ኒውትራል ካር ወይ ናይ ኩሉ ናይ ሓገዝ መኪና ኮይና፣ ሳምሶም ሰሎሙን ካብ ሕጂ ጀሚሩ ንቕድሚት ከይዱ ነቲ ግጥም ወይ ነቲ ውድድርቲ ከመሓድር ክኽእል እዩ ማለት እዩ። ክሳብ ሕጂ ዘሎ ኩነታት ግን እዚ ክንከታተሎ ዝጸናሕና እዩ። ስለዚ፣ ሳምሶም ኣብዛ ግዜ እዚኣ ዝውስና ውሳነ እንታይ ክትከውን ትኽእል ዝብል ገምጋም ኣለና ተስፋልደት። ከምዚ እንተ ደኣ ቀጺሉ ብዘለዎ ቅጹል እዩ ክነግሮም ማለት እዩ። ምናልባት ሕጂ ደሓን ዝኾነ ምንቅስቓስ ተርኢ ዘላ ኮይኑ ይረኣየካ። ናይጀርያ ክትስሕባ ጸኒሓ፣ ሩዋንዳ እውን ዳሕራይ ትስሕባ ኣላ፣ ኢትዮጵያውያን እውን ይበራረዩ ኣለዉ። ምናልባት እዛ ፍጥነት እዚኣ እያ ንሳምሶም ትውስኖ ውሳነ ንክውስን። እዛ ዓባይ ጉጅለ እዚኣ ተበራርያ፣ እንተ ደኣ ተበራርያ ፍጥነታ ተዛይዳ ኣላ ኮይና፣ ሳምሶም ነቶም ድሕሪት ዘለዉ ክሃልኩ ከም ዘይብሎም እዩ ክሕብሮም ዘሎ። ከምቲ ኤርምያስ ዝገለጾ ዓንተወይ ነዊሕ ኪሎ ሜተር ይጽበዮም ስለ ዘሎ፣ እዚኣ ከተርክቦም ተኽእሎ እንተ ደኣ ኣሎ፣ ተተበራርያ ናይ ግድን ከተርክቦም እያ። ኣብ ዘለዉ ተቐዳደምቲ ይበዝሑ። እንተ ደኣ ዘይትበራረ ኮይና፣ ፍጥነታ ድቕንስ ኮይኑ ብዘለኹሞ ቀጽልዎ እዩ ክብሎም። ነዚ ክንገልጾ ዝጸናሕና ናይ 1 ደቂቕን 26 ካልኢትን ጋግ ከተጽብቦ እንተ ደኣ ትኽእል ኮይና እዛ ጉጅለ ኢላ ኣሚኑ ግን ነቲኦም ብዙሕ ንኸይሃልኩ ክዛረቦም እዩ ማለት እዩ። ስለዚ፣ ናይ መወዳእታ ክሳብ ሕጂ እዚ ክንሪኦ ዝጸናሕና ኣካይዳ ምናልባት ኣብ ተቐዳደምቲ ዋላ እኳ ምሉእ ብምሉእ ከምኡ ኣይኹን፣ እዚ ብምሉእ ሓይሊ ወይ እዚ ብፉል ጋዝ ዝብልዎ ዓይነት ብምሉእ ናህሪ ምዝዋር ዓይነት ኢና ክንርኢ ጸኒሕና። ምናልባት እዚ ንምንታይ ዝደፍእ እውን ክኸውን ይኽእል እዩ። መጀመርያ ኣግፊሕካ ፍልልይካ ተስፍሕ፣ ናይ 3 4 ደቂቕ ፍልልይ ተግፍሕ፣ ብድሕሪኡ ቀስ ኢልካ ህድእ ኢልካ ጸወታ እናመሓደርካ ናብ ረብሓኻ ተውዕል ዓይነት እውን ዕላማ ገይሩ ክኸውን ይኽእል እዩ። ምናልባት ክቡራት ተዓዘብቲ ኣብ ከረን ሆቴል ኣብ ዘሎ ግዜያዊ ስቱድዮና እውን ነዚ ግጥም እዚ፣ ነዚ ውድድር እዚ ይከታተሉ ኣለዉ እሞ፣ ቀጽሉ ሚካኤለ። ክብረኣብ፣ ኣብዚ ኣብ ከባቢ ከረን ሆቴል ኢና እንርከብ ዘለና። ከምዚ ክትገልጾ ዝጸናሕካ፣ ናይ ሎማዓንቲ ውድድር ናይ ጽርግያ ውድድር ዋንጫ ኣፍሪቃ ናይ ደቂ ተባዕትዮ ከምዚ ክንርእዮ ዝጸናሕና፣ ብኸምቲ ዝተገመቶ ብገፊሕ ፍልልይ ኤርትራውያን ተቐዳደምቲ ካብ ፈለማ ዙርያታት ይቕጽል ኣሎ። እዚ ድማ እቲ ዝወሃብ ግምታት ኣብ ልዕሊ ኤርትራውያን ተቐዳደምቲ ነዚ ውድድር እዚ ንኽዕወትሉ ዝያዳ ዝድርዕ ኮይኑ ኢኻ እትረኽቦ ማለት እዩ። ሕጂ ምናልባሽ ኣብዚ ጋሻ ምሳይ ሒዘ ኣለኹ። ኣብ ዋንጫ ቻምፒዮን ኣፍሪቃ ኣብ ወርሒ 2 ናይዚ ዓመት እዚ ኣብ ዝተኻየደ ቻምፒዮን ክኸውን ዝኸኣለ ተቐዳዳማይ ጋንታ ዳይሜንሽን ዳታ ፕሮፌሽናል ተቐዳዳማይ ኣማኑኤል ገብረእግዚኣብሄር እዩ ዘሎ ምሳይ። ኣማኑኤል፣ ፈለማ ንስለ ግዜኻ የመስግነካ። ናይ ሎማዓንቲ ውድድር ትሪኦ ኣለኻ። ብሓፈሻ እስኪ ጦብላሕታኻ ኣብዚ ዝቐነየ ውድድር፣ ኣብዚ ሓድሽ ውድድር ዋንጫ ኣፍሪቃ፣ ኣብዚ ዋንጫ ኣፍሪቃ ዝተሰመየ እንታይ እዩ? ብመጀመርታ የቐንየለይ ነዚ ዕድል እዚ ብምሃብኩም። ካብኡ ቀጺለ፣ ብዛዕባ እዚ ጸወታ እዚ እንተኾይኑ፣ ዋላ ቅድም ኣቢለ ቅድሚ እዚ ውድድር ቁሩብ ስክፍታታት ነይሩኒ እዩ። ምኽንያቱ ኣብ ዞባ ማእከል ኣብ ዝሪኦ ዝነበርኩ ውድድራት ማለት እዩ። ግን ድሒሩ ኣብ ዝተኻየደ ኣብ ናይ ክሮኖሜተር ናይ ውልቅን ናይ ጋንታን ኣዝዩ ኣንጸባራቒ ዓወት ነይሩ ማለት እዩ። ብፍላይ ከዓኒ በቶም ኣብቲ ውድድር ዝተሳተፉ ተቐዳደምቲ ማለት እዩ። ትማሊ እውን፣ ብትማሊ እውን ቀሊል ዓወት ኣይኮነን። ስለዚ ኣዝዩ ጽቡቕ ዓወታት እዩ ነይሩ ማለት እዩ። ናይ ሎማዓንቲ ጸወታ ከምዚ ክትሪኦ ዝጸናሕካ ብገፊሕ ፍልልይ ኤርትራውያን ተቐዳደምቲ እዩ ዝቕለስ ዘሎ። ኣብዚ ኸ፣ ኣብዚ ናይ ሎማዓንቲ ጸወታ ኸ ትጽቢትካ እንታይ እዩ? ብልክዕ እዩ። ማለት እቲ ብቕዓት ዳርጋ ከምዚ ተመጣጣኒ ኣይኮነን ኮይኑ ዝስማዓኒ። ኣዝዩ ጸብለል ኢሎም ኣለዉ ናሽናል ቲም ኤርትራ ማለት እዩ። ተወሳኺ ኣብዚ ሕጂ እውን ንሪኦ ዘለና ኣብ ናይ ሓደ ዙርያ ኣብ ዘይመልእ ዳርጋ ኣርባዕተ ተቐዳደምቲ ንቕድሚት ሓሊፎም ኣለዉ። ካብ ዝኾነ ናሽናል ቲም ደይብሎም ማለት እዩ። ስለዚ እወ ብልክዕ ነዊሕ እቲ ኪሎ ሜተር 150 ልዕሊኡን እዩ። ስለዚ ምስቲ ኪሎ ሜተራት ርኢኻ እሞ ምውሃድ ናይታ ኣብ ድሕሪት ዘላ ዓባይ ግሩፖ እንድሕር ተሓዊስዎ ገለ ለውጥታት ክመጽእ ይኽእል ይኸውን እዩ። ግን ከምዚ ፋሕፋሕ ድብል ኣካይዳ እንድሕር ኣለዋ እታ ዓባይ ግሩፖ ተጠርኒፍካ ናይ ምዝዋር ንምርካብ ናይ ናሽናል ቲም እንድሕር ደይተቢሎምሲ ቁሩብ ዓወት ናብ ናሽናል ቲም ክኸይድ እዩ ዝብል ሓሳብ ኣለኒ ማለት እዩ። ክቡራት ተዓዘብትና፣ ኣማኑኤል ገብረ እግዚኣብሄር ብካክ ማለት ብኮንፌደሬሽን ቅድድም ብሽክለታ ኣፍሪቃ ኣብ ዝወሃብ መምዘኒ ናይ ተጻወትቲ ኣብቲ ዝወጽእ ማለት እዩ ካልኣይ ደረጃ ካብ መላእ ኣፍሪቃ ሒዙ ዘሎ ተቐዳዳማይ እዩ። ኣማኑኤል ኣብ ዋንጫ ኣፍሪቃ ኣቐዲመ ክገልጾ ጸኒሐ ኣብ ወርሒ 2 ኣብ ዝተኻየደ ቻምፒዮን ክትከውን ክኢልካ ኢኻ። እስኪ ፍልልዩ እዚ ምናልባሽ ሓድሽ ውድድር ክኸውን ይኽእል እዩ። ፍልልዩ ኣብ መንጎ ዋንጫ ኣፍሪቃን እዚ ናይ ሎሚ ሓድሽ ውድድርን ቻምፒዮን ኣፍሪቃን እንታይ እዩ? ብልክዕ ናይዚ ሕጂ ተጀሚሩ ሎም ዓመት እዩ ማለት ተጀሚሩ ብኤርትራ። ስለዚ እቲ ዋላ ምድለዋትን ካብ ወርልድ ቻምፒዮን እዩ ነይሩ ብዓዛም ዝተዋሃበ ታሽሙ ማለት እዩ ዕድመ እዩ። ስለዚ ናይ ውሑዳት ኣዋርሕ እዩ ዘሎ እዚ ውድድር እዚ። ቻምፒዮን ኣፍሪቃ እንድሕር ኢልና ግን ዳርጋ ዓመት ሙሉእ ፍሉጥ እዩ እቲ ወርሑን እቲ መዓልቱን። ስለዚ ኩለን ናሽናል ቲም ከዓኒ ብሙሉእ ምድላዋት ጌረናሉ እየን ዓመት ሙሉእ ድመጻ። ስለዚ ዋላ ተሳትፎ ናይ ናሽናል ቲም እውን ብብዝሒ ኣብ ቻምፒዮን ኣፍሪቃ ኣሎ። ዋላ እውን እቲ ደሎ እዚ ዘለናዮ ሰዓትን ወቕትን ናይ ዕረፍቲ ተቐዳደምቲ ሰዓታት እዩ። ስለዚ ዋላ ተቐዳደምቲ እውን ከም ፐርፎርማንት ብቕዓቶም ዝያዳ ኣብ ቻምፒዮን ኣፍሪቃ ሙሉእ ብቕዓት ሒዞም ዝመፅሉ ኣጋጣሚ ማለት እዩ። ዝፍልልይ ኣለዎ። ኣብ ዋንጫ ኣፍሪቃን ኣብ ቻምፒዮን ኣፍሪቃን ዝሳተፉ ተቐዳደምቲ እስኪ ብቕዓቶም ኣብዚ ሕጂ ተሳቲፎም ምስ ዘለዉ ተቐዳደምቲ ብቕዓቶም ከመይ ትርእዮ? እወ ዳርጋ ኣቐድም ኣቢለ ከምቲ ዝበልኮ እዩ። ምኽንያቱ እዚ ዘለናዮ ወርሒ ናይ ዕረፍቲ፣ ኣብ ዕረፍቲ ኔርካ እሞ ናብ ትሬን ትምለሰሉ ወቕቲ እዩ። እቲ ኣብ ወርሒ 2 ደሎ ከዓኒ ዳርጋ ሙሉእ ትሬንካ ጀሚርካ ኣጻፊፍካ ትሬንካ ናብ ውድድር ፊት ኮይንካ ትኣትወሉ እዩ። ስለዚ ልክዕ ከምቲ ናይ ቻምፒዮን ኣፍሪቃ ክኸውን ኣይክእልን እዩ። ምኽንያቱ ነናቱ ከምቲ ዝተዛረብኮ ማለት እዩ። ስለዚ ቁሩብ ጉድል ክብል ናይ ግድነት እዩ። ዋላ እውን ከም ቁፅሪ እንድሕር ርኢናዮም ውሑዳት ናሽናል ቲም ኣለዋ። ግን ከዓኒ ኣቕሊልካ ዝረኣዩ ተቐዳደምቲ ከዓ ኣይኮኑን ናሽናል ቲም ማለት እዩ። ፅቡቕ ውፅኢት ዋላ ኣብቲ ክሮኖሜተር ዝተሃረመ ግዜ እውን ቀሊል ኣይኮነን። ስለዚ ብመንፅር ናሽናል ቲም ክሪኦ ከለኹ ኣዝዮም ፅቡቕ ኣለዉ። ብመንፅር ተን ካልኦት ጋንታ ናሽናል ቲም ክሪአን ከለኹ ግን ቁሩብ ካብ ትፅቢተይ ቁሩብ ጉድል ዝበሉ ኮይኑ ይስምዓኒ ማለት እዩ። እስኻ ከማኻ ዝኣመሰሉ ብጾትካን ስም ኤርትራ ኣብቲ ዓለማዊ መድረኽ ኣብ ምጽዋዕ ኢኹም እትርከቡ ዘለኹም ማለት እዩ። ብደረጃ ኣፍሪቃ ኮነ ዋላ ኣብቲ ዓለማዊ መድረኽ እስኪ መጻኢ ናይዞም ኣብዚ ንሃገርና ወኪሎም ዘለዉ ባንዴራ ሃገርና ኣብ ዝባኖም ለቢሶም ዝኸዱ ዘለዉ ተቐዳደምቲ መጻኢኦም እስኪ ከመይ ይረኣየካ? ብቕዓቶም በዚ ኣብዚ ዘንጸባርቕዎ ዘለዉ ብቕዓት። እወ፣ ማለት ዳርጋ እቲ ናይ ሳይክል ታሽሙ እንዳተተኻኸ እዩ ድኸይድ። እቲ ሓደ መጽእ፣ እቲ ሓደ ሓልፍ፣ ካብኡ ድነፍዕ ከዓ መጽእ ማለት እዩ። ስለዚ ልክዕ ብኡ መንጽር ከዓ ከምቲ ቅድሜና ነበሩ ንዓና ደረከቡና፣ ንሕና ካብ ትሕቴና ከዓ ንሪኦ ኣለና ማለት እዩ። እቲ ኩሉ ኩነታት ኣዝዩ ጽቡቕ ምውርራስ ኣሎ። ስለዚ ልክዕ ከምቲ ኣብዚ ሰዓት እዚ ኣርባዕተ ሓሙሽተ ዘለና ፕሮፌሽን ሞር ናብኡ ካብኡ ንላዕሊ ንክበዝሕ በዘም ዘለዉ ተቐዳደምቲ ማለት እዩ። እሱ ራኢ ኣለኒ ማለት እዩ። ክቡራት ተዓዘብትና፣ ቀላስነት ኤርትራውያን ተቐዳደምቲ ኣብዚ ውድድር ከምዚ ትከታተልዎ ዘለኹም ጌና ቀጻሊ እዩ ዘሎ። ሕጂ ብኣይ ወገን ኣነ ትዳልዮ ዝነበርኩ ወዲኤ ኣለኹ። ምናልባሽ ሚካኤል ሓድጉ እውን ናቱ ጋሻ ኣለዎ። ጽኒሕ ኢልና ክንምለሰኩም ኢና። ጋሽኡ ሒዙ እሱ እውን ክምለስ እዩ። ሕጂ ናብ ስቱድዮ።